ኩሉ ይነብሮ እግዚኣብሔር። እቲ ምሳኻ ምንባር እዩ ዝጠዓመ እግዚኣብሔር። እቲ ምሳኻ ምንባር ግን እቲ ዝበለጸ እዩ። መወዳደርቲ ዘይብሉ እግዚኣብሔር፣ ክነወዳድረካ ኣይንኽእልን ኢና እግዚኣብሔር። ሃሌሉያ። ንዓኻ ኣብ ሰማይ ካብ ረኸብኩስ ኣብ ምድሪ ዘድልየኒ የለን ኢሉ። እግዚኣብሔር ንዓኻ ካብ ረኸብና ዳ ኩሉ እንታይ ከመይ ከም ምስኡ ይስዕበና እግዚኣብሔር። ኢየሱስ፣ ኢየሱስ፣ ኢየሱስ። እምበር ደኣ እኮ ኩሉ እዩ ዝነብሮ፣ ዘይንስኻ ግን ከንቱ ጸልማት ሕልፈቱ። ኣነስ ፍቕርኻ ውሽጠይ ከይሓደረ፣ ቃላት ምስጋና ካብ ኣፈይ ከይወዓለ፣ ከም ሻሙ ክሓልፎ ክኽእሎ ከመይ ኢለ፣ ከም ዘይተገብረሉ ስቕ ምባልሲ ክለምዶ ከመይ ኢለ። እምበር ደኣ እኮ ኩሉ እዩ ዝነብሮ፣ ዘይንስኻ ግን ከንቱ ጸልማት ሕልፈቱ። ኣነስ ፍቕርኻ ውሽጠይ ከይሓደረ፣ ቃላት ምስጋና ካብ ኣፈይ ከይወዓለ፣ ከም ሻሙ ክሓልፎ ክኽእሎ ከመይ ኢለ፣ ከም ዘይተገብረሉ ስቕ ምባልሲ ክለምዶ ከመይ ኢለ። ኣምላኽ ያዕቆብ ተራኺብካኒ ኣብ ምኽብላለይ፣ ከለኹ ሓሳብ ርእሰይ ከፊትካለይ ደገ ሰማይ፣ ዘርጊሕካለይ ናይ እምነት መሳልል ናባኻ ዝኣትወሉ፣ ምሳይ ኣጽኒዕካዮ ኪዳንካ፣ ድኻመይ ቀይሩ ንልብኻ፣ ድኻመይ ቀይሩ ንልብኻ፣ ድኻመይ ቀይሩ ንልብኻ፣ ድኻመይ ቀይሩ ንልብኻ። እምበር ደኣ እኮ ኩሉ እዩ ዝነብሮ፣ ዘይንስኻ ግን ከንቱ ጸልማት ሕልፈቱ። ኣነስ ፍቕርኻ ውሽጠይ ከይሓደረ፣ ቃላት ምስጋና ካብ ኣፈይ ከይወዓለ፣ ከም ሻሙ ክሓልፎ ክኽእሎ ከመይ ኢለ፣ ከም ዘይተገብረሉ ስቕ ምባልሲ ክለምዶ ከመይ ኢለ። እምበር ደኣ እኮ ኩሉ እዩ ዝነብሮ፣ ዘይንስኻ ግን ከንቱ ጸልማት ሕልፈቱ። ኣነስ ፍቕርኻ ውሽጠይ ከይሓደረ፣ ቃላት ምስጋና ካብ ኣፈይ ከይወዓለ፣ ከም ሻሙ ክሓልፎ ክኽእሎ ከመይ ኢለ፣ ከም ዘይተገብረሉ ስቕ ምባልሲ ክለምዶ ከመይ ኢለ። እግዚኣብሔር ምንባርስ ኩሉ ይነብሮ እዩ እግዚኣብሔር። ምምልላስስ ኩሉ ይመላለስ እዩ እግዚኣብሔር። ብዘይካኻ ምንባር ግን ከንቱ እዩ። ሃሌሉያ፣ ሃሌሉያ። ንዓኻ ስለ ዝተረኸብና እግዚኣብሔር፣ ዝያዳ እኳ ደኣ እግዚኣብሔር ደሊኻ ንዓና ስለ ዝረኸብካና እግዚኣብሔር፣ ነመስግነካ ኣለና፣ ንባርኸካ ኣለና እግዚኣብሔር። ካብዛ ንጥፍኣት ትዳሎ ዘላ ዓለም ኣምሊጥካ እግዚኣብሔር፣ ኣብቲ ጽቡቕ ርስቲ ስለ ዘስፈርካና፣ ስለ ዝመዝገብካና እግዚኣብሔር። ሃሌሉያ። ኢየሱስ፣ ኢየሱስ፣ ስምካ ይባረክ እግዚኣብሔር። ሃሌሉያ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። እስከ ሎሚ ድማ እግዚኣብሔር ኣምላኽ ይመስገን። እግዚኣብሔር ነዚ ህዝቢ ክዛረቦ እግዚኣብሔር መንገዲ ኣሎ። እግዚኣብሔር ኣምላኽ ይመስገን። እንተ ብጸሎት ድዩ ዝዛረብ እግዚኣብሔር፣ እንተ ብቃል ኣምላኽ ድዩ፣ መዝሙር ድዩ፣ ብኻልእ እግዚኣብሔር ይመስገን። ኣምላኽ መንገዲ ኣለዎም። እግዚኣብሔር ኣምላኽ ይመስገን። ሓንቲ ነፍሲ እኳ እግዚኣብሔር ከይተዘረባ ከይትወፅእ፣ ከይተተንከፈት ከይትወፅእ እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ነፍሲ ወከፍና እንታይ ከም ዘድልየና ኣምላኽ ይፈልጥ። ስለዚ እስኪ ንዓይ ሎሚ ሒዝካዮ ዘለኻስ እንታይ እዩ? እስኪ ተዛረበኒ፣ ተንክፈኒ እስኪ እግዚኣብሔር ኣምላኽ ይመስገን። ናብዚ መምፀእየይ ምኽንያት እኮ ንዓኻ ክረክብ እግዚኣብሔር። ካልእ ነገር ጉዳይ የብለይን እግዚኣብሔር ኣምላኽ ይመስገን። ተዛረበኒ እግዚኣብሔር ኣምላኽ ይመስገን። ንስኻ እንተ ተዛሪብካኒ ጥራይ ጥዒ። ነገራት ዝተኻኸል ንስኻ ጥራይ እንተ ተዛሪብካኒ፣ ተተንኪፍካኒ እግዚኣብሔር። ሃሌሉያ። ብሽም የሱስ ክርስቶስ እግዚኣብሔር ነፍሲ ወከፍ ንህዝብኻ ክትዛረብ ብሽም የሱስ ክርስቶስ ስም ይጽሊ ኣለኹ። ሃሌሉያ። ብጎይታ ብየሱስ ክርስቶስ ስም እግዚኣብሔር ሓንቲ ነፍሲ እኳ ከይተዛረብካያ ከይትወፅእ እግዚኣብሔር ብሽም የሱስ ክርስቶስ ሕንቅል ሕንቅልተይ ትፈትሕ ንስኻ በይንኻ ኣምላኽ ኢኻ። ሕቶታት ክትፈትሕ እትኽእል፣ ክትምልስ እትኽእል እግዚኣብሔር ኣምላኽ እስኻ ኣብዚ ኣለኻ እግዚኣብሔር። ኣብ ኩሉ ትመልእ ኣምላኽ ሕጂ እውን ኣብዚ ኣለኻ። ኣብዚ ጥራይ ዘይኮነ ሰብ ውሽጥና ትነብር ኣምላኽ እግዚኣብሔር። ብየሱስ ክርስቶስ ስም እግዚኣብሔር ተዛረበና። ነፍሲ ወከፍ ሰብ እግዚኣብሔር ንዓኻ ደልዩ ዝመጽእ ብሽም የሱስ ክርስቶስ ስም ንስኻ ክትንክፎ ይጽሊ ኣለኹ። ብጎይታ ብየሱስ ክርስቶስ ስም ስንፍናና ዘውግድ እግዚኣብሔር ሓይሊ ክትበና ይጽሊ ኣለኹ። ብሽም የሱስ ክርስቶስ ስም እግዚኣብሔር ብሓይሊ ክንመልእ እሞ እግዚኣብሔር ኣምላኽ ይመስገን። እግዚኣብሔር ሆይ ከምታ ኢራብ ኣብ በረኽቲ ትነጥር እግዚኣብሔር፣ ከምኡ ድማ እግዚኣብሔር መንፈስ ቅዱስ ከዘለና ብሽም የሱስ ክርስቶስ ስም እግዚኣብሔር ንስኻ ትድግፈና፣ ንስኻ ተጽንዐና፣ ክተኽለና እግዚኣብሔር መታን እግዚኣብሔር ብሽም የሱስ ክርስቶስ ስም ክትዛረበና ይጽሊ ኣለኹ። ብጎይታ ብየሱስ ክርስቶስ ስም እግዚኣብሔር ከምቲ ከይባረካኒ ኣይለቀካን ዝበሎ እግዚኣብሔር ያዕቆብ ብሽም የሱስ ክርስቶስ ስም ሎሚ ድማ ከይተዛረብካና እግዚኣብሔር ከይንምለስ፣ ናብ ቤትና ንስኻ ከይተዛረብ፣ ከይተንከፍካና ከይንምለስ እግዚኣብሔር ብሽም የሱስ ክርስቶስ ስም ሎሚ ተዛረበና። ብሽም የሱስ ክርስቶስ ስም በቲ ክርደአና ዝኽእል መንገዲ ንስኻ ትፈልጥ ኢኻ እሞ ተንክፈና። ብሽም የሱስ ክርስቶስ ስም ተንክፈና እግዚኣብሔር ጎይታይን ኣምላኸይ። ሃሌሉያ። ሰብ ዝጥዒ እግዚኣብሔር ብሓንቲ ምትንካፍ እዩ እግዚኣብሔር። ብሓንቲ ምትንካፍ ነገራት ይቕየር እዩ እግዚኣብሔር። ሃሌሉያ። ብሽም የሱስ ክርስቶስ ጽሊ ኣለና። ጎይታይን ኣምላኸይን እግዚኣብሔር ብጎይታ ብየሱስ ክርስቶስ ስም እግዚኣብሔር ጎይታይን ኣምላኸይ ይጽሊ ኣለኹ ሎም እግዚኣብሔር ጎይታ ስራ ሓንቲ ነፍሲ እኳ እግዚኣብሔር ካባኻ ገለ ነገር ከይተቐበለት ከይትወፅእ ካባኻ እግዚኣብሔር ጎይታ ሰራዊት ብጎይታ ብየሱስ ክርስቶስ ከምቲ ደልያ ትመጽእ እግዚኣብሔር ከምቲ ንጽምኣትና ክንረዊ ማይ ንሰቲ እግዚኣብሔር ንጥምየትና ድማ መግቢ ንበልዕ እግዚኣብሔር ጎይታይን ኣምላኸይ ሃረር ክንብል እግዚኣብሔር ጎይታይን ኣምላኸይ ብሽም የሱስ ክርስቶስ ስም እግዚኣብሔር ሆይ ካባኻ ክንቅበል ነገራትና ክልውጥ ዝኽእል ዘመናትና ክልውጥ ዝኽእል እግዚኣብሔር ሓይሊ ኣለካ ንስኻ ሕጂ እውን። ኢየሱስ፣ ኢየሱስ። ብሽም የሱስ ክርስቶስ ስም ንጽሊ ኣለና ጎይታይን ኣምላኸይን። ሃሌሉያ። ኢየሱስ፣ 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 ኢየሱስ። ብሽም የሱስ ክርስቶስ። ኢየሱስ ክርስቶስ ጎይታን ኣምላኽን እዩ። እግዚኣብሔር ኣምላኽ ይመስገን። ናይ እግዚኣብሔር ቃል ኣብ ቀዳማይ ጢሞቴዎስ ምዕራፍ 2 ከምዚ ዝብል ቃል ንንብብ። እግዚኣብሔር ኣምላኽ ይመስገን። እምበኣርከ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ ስለ ነገስታት ስለ ኩሎም መኳንንትን ልማኖ ጸሎትን ምህለላን ምስጋና ክግበር ቅድሚ ኩሉ እምዕድ ኣለኹ ኢሉ። እግዚኣብሔር ኣምላኽ ይመስገን። እንታይ መታን ክንነብር? ብዘይ ህውከት ሃዲእና መታን ክንነብር። እምበኣርሲ ኩሉ ስለ ኩሉ ሰብ፣ ስለ ኩሉ ሰብ እግዚኣብሔር ኣምላኽ ይመስገን። ብኩሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብር። ስለ ነገስታት ኩሎም መኳንንትን ልማኖን ጸሎትን ምህልላን ምስጋና ክግበር ቅድሚ ኩሉ ይምዕድ ኣለኹ። እግዚኣብሔር ኣምላኽ ይመስገን። ሃሌሉያ። ምንጪ ናይ ሃዲእና ምንባርናስ እግዚኣብሔር ኣምላኽ ይመስገን። ንሶም እንተ ደኣ ከም ሓሳብ ኣምላኽ እንተ ደኣ ከይዶም ነገስታት እግዚኣብሔር ኣምላኽ ይመስገን። ምክንያቱ ንልቢ ነገስታት፣ ንርእሲ ነገስታት ናብ ድልየቱ ክጠዋውዮ ዝኽእል እግዚኣብሔር ኣምላኽ በይኑ ጥራይ። እግዚኣብሔር ኣምላኽ ይመስገን። ስለዚ ኣብዚ ኮነ ኣብ ዝተፈላለየ ኩርናዓት ናይ ዓለም እግዚኣብሔር ኣምላኽ ይመስገን። ሰብ ሃዲኡ መታን ክነብር፣ ከይተናወፀ መታን ክነብር እግዚኣብሔር ኣምላኽ ይመስገን። ብዝተፈላለየ ምኽንያት ከይተናወፀ መታን ክነብር እግዚኣብሔር ኣምላኽ ይመስገን። ቅድሚ ኩሉ ይምዕድ ኣለኹ ዝበለ ጳውሎስ እግዚኣብሔር ኣምላኽ ይመስገን። ስለ ነገስታት፣ ስለ መኳንንቲ፣ ስለ ሽሞንታት እግዚኣብሔር ኣምላኽ ይመስገን። ስለ ኣብ ኩሉ ጽፍሕታት ዘለዉ እግዚኣብሔር ብሽም የሱስ ክርስቶስ ስም እግዚኣብሔር ኣምላኽ ይመስገን። ንሕና ብህድኣት መታን ክንነብር እግዚኣብሔር ኣምላኽ ይመስገን። ስለኦም ንጽሊ ኣለና። ብየሱስ ክርስቶስ ስም ሓሳብ ኣምላኽ ጥራይ ይሕሰቡ። ብሽም የሱስ ክርስቶስ ስም እግዚኣብሔር ኣምላኽ ይመስገን። ብጎይታ ኣብ የሱስ ክርስቶስ ስም ካብ ሓሳብካ ወጻኢ እግዚኣብሔር ዘይኮነ ነገር እግዚኣብሔር ኩሉ ነገር እግዚኣብሔር ኣምላኽ ይመስገን ኣወጊዶም ብጎይታ ኣብ የሱስ ክርስቶስ ንሓሳብካ ንመንፈስካ ክግዝኡ ይጽሊ ኣለኹ። ሕብረት ኮይና እግዚኣብሔር ንጽሊ ኣለና። ሓሳብካ ይግዛእ እዮም እግዚኣብሔር፣ መንፈስካ ይግዛእ እዮም እግዚኣብሔር። ብሽም የሱስ ክርስቶስ ስም እግዚኣብሔር ንሕና ሃዲእና መታን ክንነብር እግዚኣብሔር፣ ህዝብኻ ሃዲኡ መታን ክነብር፣ ብዘይ ህውከት መታን ክንነብር፣ ብሰላም መታን ክነብር እግዚኣብሔር ብየሱስ ክርስቶስ ስም ልቢ ነገስታት ክትጠወዮ ንጽሊ ኣለና። ናብ ሓሳብካ እግዚኣብሔር ኣምላኽ ይመስገን። ናብቲ ንስኻ እትደልዮ ነገር፣ ናብቲ ንስኻ ዝመደብካሉ እግዚኣብሔር፣ ከምቲ ንስኻ ትደልዮ ጥራይ እግዚኣብሔር ኣምላኽ ይመስገን። ሃሌሉያ። ብየሱስ ክርስቶስ ስም ርእሲ ነገስታት ክግዛእ ይጽሊ ኣለኹ። ርእሲ ነገስታት ንሓሳብካ ክግዛእ ይጽሊ ኣለኹ። ብሽም የሱስ ክርስቶስ ንቃልካ ክግዛእ ይጽሊ ኣለኹ። እግዚኣብሔር ከምቲ ናቡከደነጾር እግዚኣብሔር ድሕሪ 7 ዓመት ከም ሳዕሪ፣ ከም ብዕራይ ሳዕሪ ምብላዕ ብድሕሪኡ ድማ ተነሲሑ ዝተመልሰ እግዚኣብሔር ኣምላኽ ይመስገን። እግዚኣብሔር ብየሱስ ክርስቶስ ናብ ሓሳብካ ይመለሱ። ብሽም የሱስ ክርስቶስ ናብ ሓሳብካ ይመለሱ። ብሽም የሱስ ክርስቶስ ሓሳብ ካልእ ገዚእዎም ዘሎ ብኢየሱስ ክርስቶስ ስም ቃልካ ይግዛእ እዮም። መንፈስካ ይግዛእ እዮም እግዚኣብሔር ኣምላኽ። ብሕብረት ኮይና ብሓደ መንፈስ ኮይና ንጽሊ ኣለና እግዚኣብሔር ኣምላኽ ይመስገን። ብሽም የሱስ ክርስቶስ ህዝብኻ ሃዲኡ መታን ክነብር እግዚኣብሔር ጎይታይ ኣብ ኩሉ ቦታ ዘሎ እግዚኣብሔር ብዘይ ዕግርግር እግዚኣብሔር ብሰላም መታን ክነብር፣ ብዘይ ፍርሂ ብህድኣት መታን ክነብር እግዚኣብሔር ብኢየሱስ ክርስቶስ ስም ስለ እዞም ነገስታት እዚኦም ንጽሊ ኣለና። ብጎይታ ብኢየሱስ ክርስቶስ ስም እቲ ንሰብ ዘይከኣል ንዓኻ ግን ይከኣል እግዚኣብሔር። እቲ ንሰብ ከቢድ ንዓኻ ግን ቀሊል እግዚኣብሔር ኣምላኽ ይመስገን። እግዚኣብሔር ሆይ ብኢየሱስ ክርስቶስ ስም እግዚኣብሔር ምንጪ ንሕና ናትና ህድኣት ንስኻ ንዓኣቶም ምቁጽጻር እግዚኣብሔር። ሃሌሉያ። ብሽም የሱስ ክርስቶስ ስም እግዚኣብሔር ሓሳብካ ይገዝኡ፣ ንፍቓድካ ይገዝኡ፣ ንመንፈስካ ይገዝኡ እግዚኣብሔር። ብሽም የሱስ ክርስቶስ ስም ንእምነት ይገዝኡ፣ ንእምነት ይተኣዘዙ እግዚኣብሔር። ሃሌሉያ። ምናልባት ኣብ ውሽጥና እግዚኣብሔር ከመይ ክኸውን ይኽእል ኢልና ብዛዕባኦም ሕማቕ ዝሓሰብናዮ እግዚኣብሔር ንልብና ድማ እግዚኣብሔር ብናይ ምሕረት እግዚኣብሔር ሓይሊ ክትመልኦ ይጽሊ ኣለኹ። ብሽም የሱስ ክርስቶስ ብናይ ምሕረት ሓይሊ ክትመልኦ ይጽሊ ኣለኹ። ንምሕረት ንምግባር ዘሸገረና ልቢ ድማ እግዚኣብሔር ጎይታ ሰራዊተይ ንስኻ ክትኽእለና ይጽሊ ኣለኹ። ልብና ንስኻ እግዚኣብሔር ጎይታ ሰራዊት ትቆጻጸሮ ይጽሊ ኣለኹ። እግዚኣብሔር ካብቲ ንጽልዮ ንላዕሊ፣ ካብቲ ንደልዮ ንላዕሊ እግዚኣብሔር ክትገብር እትኽእል ኣምላኽ፣ ነቶም ዝሓቱኻ ትምልስ ኣምላኽ፣ ነቶም ዝኩሕኩሑኻ ትኸፍት ኣምላኽ እግዚኣብሔር፣ ነቶም ዝደልዩኻ ድማ ትርከብ ኣምላኽካ እግዚኣብሔር። ኣብ ዘመናት ሙሉእ ከማኻ ዝበለ ኣምላኽ ስለ ዘየለ እግዚኣብሔር፣ ሃዲእና መታን ክንነብር እግዚኣብሔር ልቢ ነገስታት ስለ ትቆጻጸሮ ነመስግነካ ኣለና። ንርእሶም ስለ ትቆጻጸሮ ነመስግነካ ኣለና እግዚኣብሔር ኣምላኽ እዩ። ተባረኽ እግዚኣብሔር፣ ክትምለኽ ዝግበአካ ኣምላኽ፣ ልዕሊ ኩሉ እግዚኣብሔር፣ እግዚኣብሔር ስለ ዝገበርካ ዘይኮነስ እግዚኣብሔር ስለ ዝግበአካ እግዚኣብሔር፣ ኩሉ ነገር ስለ ዝግበአካ፣ ተኣዛዝነት፣ ኣምልኾ፣ ውዳሴ፣ መዝሙር እግዚኣብሔር ይግበአካ እሞ እግዚኣብሔር በታ ንእሽተይ ዓቕምና ንህበካ ኣለና እግዚኣብሔር። ብሽም የሱስ ክርስቶስ ነመስግነካ ኣለና። ጸሎትና እግዚኣብሔር ጎይታ ሰራዊት ኩሉ ብምድብ ግዜ ስለ ዝምለስ እግዚኣብሔር ሓንቲ እኳ ከይተረፈት እግዚኣብሔር። ሃሌሉያ። ብሽም የሱስ ክርስቶስ ስም ተመስገን። ነመስግነካ ኣለና በዚ ግዜ እዚ። ንባረኸካ ኣለና እግዚኣብሔር ጎይታይን ኣምላኸይ። ስለ ኩሎም ናይ እግዚኣብሔር፣ እግዚኣብሔር ይመስገን። ስለ ደቅና ድማ ንጽሊ። እግዚኣብሔር ብጥበብ ብቁመት ብጸጋ ክዓብዩ ድማ ንጽሊ ኣለና። በኢየሱስ ክርስቶስ ስም ኣብ ኩሉ ነገር እግዚኣብሔር ጎይታይን ኣምላኸይን ካብ ክፉእ ዘበለ ኩሉ እንዳሰወርካ ኣብ ህላውነትካ ኣብቲ መንፈስካ እግዚኣብሔር ኩሉ ግዜ ተሓቂፎም ክነብሩ ብየሱስ ክርስቶስ ስም ንጽሊ ኣለና። ሓንቲ ነብሲ እኳ ከይትጠፍእ እግዚኣብሔር ብጎይታ ብየሱስ ክርስቶስ ሓንቲ ነብሲ እኳ ከይትጠፍእ ብየሱስ ክርስቶስ ስም ሓለውካ ክበዝሐሎም ይጽሊ ኣለኹ። በኢየሱስ ክርስቶስ ስም ሓለውካ ክበዝሐሎም ይጽሊ ኣለኹ። ብጎይታ ብየሱስ ክርስቶስ ስም ንዓና ድማ እግዚኣብሔር ጎይታ ሰራዊተይ ከምቲ ንሕና ዝመስለና ዘይኮነስ ከም ሓሳብካ ጥራይ እግዚኣብሔር ክንኦም ክንዕቢ ክንክእል ድማ ሓይሊ፣ ጥበብ፣ መንፈስ ክትመልአና ይጽሊ ኣለኹ። በኢየሱስ ክርስቶስ ስም እግዚኣብሔር ጎይታ ሰራዊተይ ከምቲ ንስኻ ትደልዮ ጥራይ ክኸውን እግዚኣብሔር ከምኡ ድማ ክንገብር ክትረድና ንጽሊ ኣለና። ክፉእ ዘበለ ግን ብየሱስ ክርስቶስ ስም ካብ ህይወትና፣ ካብ ህይወቶም እግዚኣብሔር ክይለዓል ይጽሊ ኣለኹ። በኢየሱስ ክርስቶስ ስም ይለዓል። ብሕማም ዘበለ እግዚኣብሔር ብዝተፈላለየ ዓይነት ሕማም ዘሸግሮም ዘበለ በኢየሱስ ክርስቶስ ስም ካብ ህይወቶም ተነቒሉ ይኺድ። ብሽም የሱስ ክርስቶስ ስም ካብ ህይወቶም ተነቒሉ ይኺድ። ብሽም የሱስ ክርስቶስ ቅራፍ እግዚኣብሔር ሆይ ካብ ጳውሎስ እግዚኣብሔር ከም ዘረገፍከ በኢየሱስ ክርስቶስ ስም ካብ ህይወቶም ይርገፍ። ብሽም የሱስ ክርስቶስ ስም ካብ ህይወቶም ይርገፍ። እግዚኣብሔር ካብቲ ንሕና ንደቅና እንሓስበሎም ንጥንቀቐሎም ዝያዳ ንስኻ ስለ ትሓስበሎም ነመስግነካ። ዝያዳ ንስኻ እግዚኣብሔር ጎይታ ስራሕ ሓለዋኦም ኣብ ልዕሊኦም ስለ ዘለኻ ነመስግነካ ኣለና። ስለ ኩሉ ነገርካ እግዚኣብሔር ስምካ ይባረኽ። እግዚኣብሔር ሕጂ ድማ እግዚኣብሔር ጎይታይን ኣምላኸይን ስለዚ ኣብ ቅድመኻ ዝቐርብ መዝሙር እግዚኣብሔር ጎይታ ሰራዊተይ ብሽም የሱስ ክርስቶስ ንባረኸካ ኣለና። ኣብዚ ደው ኢሎም ከገልግሉ ከለዉ ድማ እግዚኣብሔር ኣምላኽ ይመስገን። እግዚኣብሔር ንስኻ ትቆጻጸሮ። ምልኣት መንፈስ ቅዱስ እግዚኣብሔር ንኩለንትኖም ክትቆጻጸር ብሽም የሱስ ክርስቶስ ስም ይጽሊ ኣለኹ። ብጎይታ ብየሱስ ክርስቶስ ስም ብሕብረት ሒዞምና ክወፁ ብየሱስ ክርስቶስ ስም መንፈስካ ይግዛእ እዩ። ህላውነትካ ይግዛእ እዩ። ህላውነትካ ይዳህስሶም። መንፈስ ቅዱስ ይዳህስሶም። እግዚኣብሔር ሆይ ክብሪ ኩሉ ንዓኻ ይኹን በኢየሱስ ክርስቶስ ስም ኣሜን። ኣታ ልዑል፣ ንግሆ ሳህልኻ፣ ለይቲ እውን እምነትካ ምውራይ፣ 10 ኣውታር ብዘለዎ በገና፣ ብጭራን ብምውቃዕ መሰንቆ ንእግዚኣብሔር ምምስጋን፣ ንስምካ ምዝማር ሰናይ እዩ። ንስምካ ምዝማር ሰናይ እዩ። ንስምካ ምዝማር ሰናይ እዩ። እዚ ጉባኤ ህያዋን ድምፂ ይሰማዕ እስኪ። ንስምካ ምዝማር እንታይ እዩ? እስኪ በልዎ። ንስምካ ምዝማር እንታይ እዩ? ንስምካ ምዝማር እንታይ እዩ? ምኽንያቱ ኣታ ልዑል ንግሆ ሳህልኻ፣ ለይቲ እውን እምነትካ ምውራይ፣ 10 ኣውታር ብዘለዎ በገና ብጭራን ብምውቃዕ መሰንቆ ንእግዚኣብሔር ምምስጋን፣ ንስምካ ምዝማር ሰናይ እዩ። ምኽንያቱ ሲ ወ እግዚኣብሔር ኢሉ ብግብርታትካ እንታይ ጌርካኒ ኢኻ? ኣሐጒስካኒ ኢኻ። ብግብርታቱ ተሓጒሰ እስኪ በሉ። እግዚኣብሔር ኣምላኸይ ብግብርታትካ ኣሐጒስካኒ ኢኻ። ብዛዕባ ተግባር ኣእዳውካ እልል ክብል እየ። ብግብርታትካ ኣሐጒስካኒ ኢኻ። ብዛዕባ ተግባር ኣእዳውካ ስቕ ክብል እየ። ኣበይ ኣሎ ዕልልታ? ወ እግዚኣብሔር ግብርኻ ከመይ ዓብዪ እዩ። ሓሳብካ ኣዝዩ ዓሚቑ። ኣሜን። ጎይታይ ንስኻ ካብ ዘለኣለም ንዘለኣለም ልዑል ኢኻ። ጎይታይ ንስኻ ግና ንዘለኣለም ልዑል ኢኻ። ኣሜን። ኣሜን። ንጻድቕ ነዊሕ ዕድመ ዘጽግብ ንሱ በይኑ። ኣሜን ዶ? ምድሓኑ ዘብዝሕ ንሱ በይኑ። ኣሜን ዶ? ኣብ ቅድሚ ጸላእትኻ ማኣዲ ዝሰርዕ ንሱ በይኑ። ኣሜን ዶ? ሃሌሉያ! ሃሌሉያ! ኢየሱስ ጎይታ እዩ። ኣብዚ ጉባኤ በይኑ ዝነግስ ንሱ ጥራይ እዩ። ንጉስ ነገስታት ንሱ በይኑ፣ ጎይታ ጎይቶት ንሱ በይኑ፣ ኣምላኽ ኣማልኽቲ ንሱ በይኑ፣ ንዓና ብኽብሪ ዝጸዋዓና ንሱ በይኑ፣ ዋጋ ከፊሉ ተበጀወና ንሱ በይኑ። ማንም ደው ኣየበለካን ደው ኣየበለክን። ኣብዚ ደው ኢልካ ደለኻ፣ ህይወት ተስተማቕሮ ደለኻ፣ ጥዒምካ ደሎ ዋጋ ዝተኸፍለልካ ስለ ዝኾንካ ኢኻ። ዋጋ ዝኸፈለልካ ኣሎ። ህይወቱ ስለኻ በጃ ዝሃበ ኣሎ። ሕጂ ብነገራት ኣይተጉረምርም። ካብ ነገራት ዝዓቢ ኣምላኽ ኣለካ። ካብ ነገራት ዝዓቢ ተገይርልካ እዩ። ካብ ነገራት ዝበልጽ ተገይርልካ እዩ። ብዓይኒ ዘይተሓስበ፣ ብልቢ ዘይተሓስበ፣ ኣዒንቲ ዘይረኣየኦ፣ ኣዎ ክቡር ነገር ተቐሚጥልካ ኣሎ። ክቡር ነገር ተሓሲብልካ ኣሎ። ሰናይ ነገር ተሓሲብልካ ኣሎ። ንዕኡ ከዳልወልኩም ኣነ ክኸይድ ይሓይሽ ኢልካ ኣሎ። እሱ ክገብረልኩም ኣነ ክኸይድ ይሓይሽ ኢልካ ኣሎ። ሃሌሉያ። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይ ንብሎ ኣለኹ። እስኪ በሉ፣ እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ። እስኪ እዚ ጉባኤ ብሓንሳብ፣ እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ። ጸላኢ ይስማዕ ዶ? እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ። ጎቦታት ይስምዑ ዶ? እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ። ናይ ዓለም ሲስተም ይስማዕ ዶ? እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ። ንድሕሪት ክጎተካ ዝደሊ ሓይሊ ይስማዕ ዶ? እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ። ኩሉ ይስማዕ። ኣሜን ዶ? ኩሉ ይስማዕ። ሃሌሉያ። ክንደይ ትዓቢ፣ ክንደይ ትዓቢ፣ ክንደይ ትዓቢ። ዓቢ ኢኻ፣ ዓቢ ኢኻ። ስልጡን ኢኻ፣ ስልጡን ኢኻ። ክቡር ኢኻ፣ ክቡር ኢኻ። ረዳኢኻ፣ ረዳኢኻ፣ ረዳኢ። ሓላዊኻ፣ ሓላዊኻ፣ ሓላዊ። ሓላዊየይ፣ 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 ሓላዊ። ረዳእየይ፣ ረዳእየይ፣ ረዳእየይ። ኣቦ ናተይ፣ ኣባ ኣቦ ዝብል ናይ ውልድነት መንፈስ። ሓጋዝየ፣ ሓጋዝየ፣ ሓጋዝየ። ጋዜዳተይ፣ ጋዜዳተይ፣ ረዳኢናተይ፣ ረዳኢናተይ፣ ኣቦ ናይ በይነይ፣ ብዘይ በይነይ ኣፍቂርካኒ ኣቦይ፣ ኣቦ ናይ በይነይ። ሓጋዚኻ ሓጋዜ፣ ሓጋዚኻ ሓጋዚኻ፣ ረዳኢኻ ረዳኤ፣ ረዳኢኻ። ኣብቲ ማንም ዘይረድእ ዝረድኣካ ንሱ በይኑ እዩ። ኣብቲ ማንም ዘይሕግዝ ዝሕግዘካ ንሱ በይኑ እዩ። ሓጋዚኻ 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 ሓጋዚ ሓጋዚ ሓጋዚ። ረዳኢ ረዳኢ ረዳኢ። ኣቦናተይ ኣቦናተይ ኣቦናተይ፣ ኣቦናተይ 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 ኣቦናተይ። ትርከበለይ ረዳኢ፣ ትርከበለይ ረዳኢ፣ ትጓስየኒ ረዳኢ፣ ትጓስየኒ ረዳኢ። ረዳኢ ረዳኢ። ኣታ ረዳኢኹም ኣብዚ ኣሎ። ኣታ ረዳኢኻ ኣብዚ ኣሎ። ረዳኢኻ ኣብዚ ኣሎ ረዳኢ። ረዳኢኻ እቲ ረዳኢ ዘይብሉ፣ እቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። ሰማዒኻ ኣብቲ ሰማዒ ዘይብሉ። ኣታ ንሱ ይሰምዓካ እዩ እብለካ ኣለኹ። ሰምዓካ እዩ ንሱ። ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ። ኣቦይኻ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ። ሃሌሉያ። ኣብቲ ሓብሓቢ ዘይብሉ፣ ነቲ ዝርኢ ኣሜን ኣሜን እግዚኣብሔር ይርኢ ኢለ ስመዮ። እሳዕ ትብል ኣገሪምካዮ። ኣሜን ኣሜን ተስፋ ኮይንካያ። ነቲ ዝርኢ ኣብ ዝርእዮ እግዚኣብሔር ርኢ ኢለ ሸይመዮ። እቲ ኣገሪምካያ ተስፋ ዘይብሎ። ተስፋ ኮይንካያ። ነቲ ዝርኢ ኣብ ዝርእዮ። እግዚኣብሔር ኣታ መገረም ኣምላኽ ኣብዚ ህያው ኢኻ ኣብዚ ጉባኤ እዚ። ተስፋ ትህብ ንስኻ በይንኻ። ሃሌሉያ። ተስፋ ትህብ ንስኻ በይንኻ። ተስፋ ትህብ ንስኻ በይንኻ። ሃሌሉያ። ተስፋ ትህብ ንስኻ በይንኻ። ተስፋና ንስኻ። ሃሌሉያ። ትሰምዕ፣ ትሰምዕ። ኣሜን፣ ኣሜን። ሻፓፓስታ። ሃሌሉያ። ትረዳኢ ኣብዚ ኣሎ። ኣሜን ዶ? ትረዳኢ ንሱ በይኑ ኣብዚ ኣሎ። እቲ ኣብ ጉድጓድ ክትኣቱ ዘይደልየካ ኩሉ ግዜ ዝረዳእካ፣ ጸልማት እንዳገፈፈ ኩሉ ግዜ ዘሳልየካ፣ እቲ ሕያዋይ ጓሳ፣ ሕያዋይ ጓሳ ንሱ በይኑ። ሕያዋይ ጓሳ ንሱ በይኑ። ኣብ ልሙዕ ሸኻ ከውዕለካ ኩሉ ግዜ ዝደሊ፣ ስለኻ ዘይድቅስ ዘይታኸስ፣ ሰላምካ ዝፈቱ፣ ደሓንካ ዝፈቱ፣ ምጥዓይካ ዝፈቱ፣ ረዳኢኻ፣ እቲ ረዳኢ ዘይብሎ፣ ኣብቲ ረዳኢ ዘይብሎ፣ ኣብቲ ረዳኢ ዘይብሎ። ኣሜን። ኣብቲ ረዳኢ ዘይብሎ። ሰማዒ፣ ኣብቲ ሰማዒ ዘይብሎ፣ ኣብቲ ሰማዒ ዘይብሎ፣ ኣብቲ ሰማዒ ዘይብሎ፣ ኣብቲ ሰማዒ ዘይብሎ። ኣቦ ኢኻ ኣብቲ ሓብሓቢ ዘይብሎ፣ ኣብቲ ሓብሓቢ ዘይብሎ። ኣሜን፣ ኣሜን። ኣብቲ ሓብሓቢ ዘይብሎ፣ ኣብቲ ሓብሓቢ ዘይብሎ። ኣቦ ኢኻ ኣብቲ ሓብሓቢ ዘይብሎ፣ ኣብቲ ሓብሓቢ፣ ሃሌሉያ። ጽውዕኻ ትርከበሎም ንስኻ፣ ትበኽ ትብለሎም መልሲ ሕቶም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን። እስኪ እንደገና ከም ብሓድሽ። ጽውዕኻ ትርከብ። ኣሜን፣ ኣሜን። ትበኽ ትብለሎም መልሲ። እንደገና ዝጽውዑኻ፣ ዝጽውዑኻ ትርከበሎም ንስኻ። ትበኽ ትብለሎም መልሲ ሕቶም ኢኻ። ተመስገን ዝብል። ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን መን ይመስል። ተመስገን የሱስ፣ ተመስገን፣ ተመስገን የሱስ። ከማኻ ዝጽውዑኻ፣ ዝጽውዑኻ ትርከበሎም ንስኻ። ትበኽ ትብለሎም መልሲ ሕቶም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን። ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን። ረዳኢኻ ኣብቲ ረዳኢ ዘይብሎ፣ ኣብቲ ረዳኢ ዘይብሎ፣ ኣብቲ ረዳኢ ዘይብሎ፣ ኣብቲ ረዳኢ ዘይብሎ። ሰማዒኻ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ። ህያው ኢኻ ንስኻ፣ ህያው፣ ህያው። ትሰምዕ ኣቦ ኢኻ ዓቢ ዘይብሎ ሓብሓቢ ዘክሮ እስኪ እግዚኣብሔር ዝሓብሓበካ ከም ድቦ ዝኾነካ እስኪ ዘክሮ ኩሉ እንዳዘከርና ውዕለታቱ እንዳዘከርና ኣቦ ኣቦ ኢኻ ሓብሓቢ ዘይብሎ ሓብሓቢ ሓብሓቢ ዘይብሎ ሓብሓቢ ዘይብሎ ነዚ ዝርኢ ኣብዚ ርእየዮ ሻቤር ርኢ ክሳዕ እትብል ኣገሪምካያ ተስፋ ዘይብሎ ተስፋ ኮይንካያ ነቲ ዝርኢ ኣብዚ ርእየዮ ክሳዕ እትብል ኣሜን ሃሌሉያ። ተስፋና ንሱ ህያው እዩ። ረድኤትና ንሱ ህያው እዩ። ኣባ ኣቦ ዝብል ክቡር መንፈስ ኣብ ውሽጥና ዘቐመጠ ውልድነት ዝሃበና ኣብዚ ጉባኤ ህያው እዩ። በረኻ ብኤርሸባ ብጽምኢ ዘሕለለወት ሞት ወዳ ከይትርኢ ኣርሒቓ ደው ዝበለ ትገብሮ ምሳሓረ ኣምሪራ በኸየ ግና ኸ ረዳኢ ከም ሰብኣይ ትርኢ ኣጋር ኢልካ ጸዊዕካ ኢልካያ ኣይትፍርሒ ኣዒንታ ኸፊትካላ ጽማታ ከተርዊ ስቒልካ ደጋጊማ ረዳኢኻ ኣንቲ ረዳኢ ዘይብሎ ኣብቲ ረዳኢ ዘይብሎ ኣብቲ ረዳኢ ዘይብሎ ረዳኢ ዘይብሎ ኣብቲ ሰማዒ ዘይብሎ ሰማዒ ዘይብሎ ኣብቲ ሰማዒ ዘይብሎ ኣብቲ ሰማዒ ዘይብሎ ኣቦ ኢኻ ኣብቲ ሓብሓቢ ዘይብሎ ኣብቲ ሓብሓቢ ዘይብሎ ሓብሓቢ ዘይብሎ ኣብቲ ሓብሓቢ ዘይብሎ ጽውዑኻ ትርከበሎም ንስኻ ትብለሎም መሲሕቶም ኢኻ ዝጽውዑኻ ትርከበሎም ንስኻ ትብለሎም መሲ ዝጽውዑኻ ዝጽውዑኻ ትርከበሎም ንስኻ ትብለሎም መሲ ዝጽውዑኻ ዝጽውዑኻ ትርከበሎም ንስኻ ትብለሎም መልሲ ተመስገን ተመስገን የሱስ ተመስገን ተመስገን የሱስ ከማኻ የለን መን ይመስለካ ተመስገን የሱስ ተመስገን ተመስገን የሱስ ዝጽውዑኻ ትርከበሎም ንስኻ። ክትብለሎም መልሲ ሕቶኦም ዝጽውዑኻ፣ ዝጽውዑኻ ትርከበሎም ንስኻ። ክትብለሎም መልሲ ሕቶኦም ዝጽውዑኻ፣ ዝጽውዑኻ ትርከበሎም ንስኻ። ክትብለሎም መልሲ ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን መን ይመስለካ። ጽውዑኻ ትርከበሎም ንስኻ። በሎም መልሲ ዝጽውዑኻ፣ ዝጽውዑኻ ትርከበሎም ንስኻ። ክትብለሎም መልሲ ዝጽውዑኻ፣ ዝጽውዑኻ ትርከበሎም ንስኻ። ክትብለሎም መልሲ ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን። የሱስ፣ ተመስገን፣ ተመስገን የሱስ። ትርኢ ንስኻ በይንኻ። ንስኻ ተልዕል። ምሕረትካ ዘይውዳእ። ጉስነትካ መወዳድርቲ ዘይብሉ። እግዚኣብሔር ጓሳይ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህዳ፣ ምእንቲ ስሙ ኢሉ መገዲ ጽድቂ ይመርሓኒ። ንሱ ንነፍስኻ የህድእ እዩ። ንሱ ንነፍስኻ የህድእ እዩ። ንሱ ኣብ ልሙዕ ሸኻ የውዕል እዩ። ንሱ ኣብ ልሙዕ ሸኻ የውዕል እዩ። ነቲ ክሰምዕ ዘይደሊ ኣእምሮ ንገርዎ፣ ንሱ ኣብ ልሙዕ ሸኻ የውዕል እዩ። ፍሉይ ኣምላኽ እዩ ንሱ። ንሱ ይጓሲ እዩ። ንሱ ሕያዋይ ጓሳ እዩ። ንሱ ጎደሎ ዝምልእ ሕያዋይ ጓሳ እዩ። ንሱ ዝጎደለ ዝምልእ ሕያዋይ ጓሳ እዩ። ናትካ ይበልጸና። ናትካ ጉስነት ይበልጸና። ናትካ ሓልዮት ይበልጸና። ናትካ ኣምላኽነት ይበልጸና። ናትካ ኣቦነት ይሕሸና ጎይታ። ዝጽውዑኻ ትርከበሎም ንስኻ፣ ትብለሎም መልሲ ሕቶኦም ኢኻ። ጽውዑኻ፣ ጽውዑኻ ትርከበሎም ንስኻ። ጸውዓዮ፣ ኣብዚ ዘመን እዚ ንሱ ጥራይ ዘድልየካ። ጸውዓዮ፣ ኣብዚ ዘመን እዚ ክትወጽእ ትኽእል፣ ብሽሙ ጥራይ ኢኻ ክትወጽእ ትኽእል። ብሓይሉ ጥራይ ኢኻ ክትወጽእ ትኽእል። ብሽሙ ጥራይ ኢኻ ክትሳገር ትኽእል። ኣብ ልዕሊ ሓዊ ከሳግረካ ዝኽእል ንሱ ጥራይ እዩ። ኣብ ልዕሊ ነገራት ከሳግረካ ዝኽእል ንሱ ጥራይ እዩ። ከም መዝሙር ደይኮነስ ማለትካ ኮይኑ ሽሙ ጸውዕ። ማለትካ ኮይኑ ኣብኡ ተዓቆብ። መዕቆብየይ ንስኻ ኢኻ በሎ። ዝጽውዑኻ ትርከበሎም ንስኻ። ሎሚ ዓው ኢልካ ጸውዕ። መልሲ ናይ ሕቶኻ ክትረክብ ዓው ኢልካ ጸውዕ ሎማዓንቲ። ሃሌሉያ። ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን። ተመስገን የሱስ፣ ተመስገን ፍቅር የሱስ ከማኻ የለን። ተመስገን የሱስ ተመስገን። ረዳእየ እስኪ በልዎ። ረዳኢ ኢልኩም እስኪ ጸውዑ። ረዳኢ በልዎ። ረዳኢ እስኪ በልዎ። ዓው ኢልኩም። ረዳኢ። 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 ጸላኢ ይስማዕ። ረዳኢ። ጸላኢ ይስማዕ። ረዳኢ በሎ። ሃሌሉያ። ሃሌሉያ። ክብሪ ካልእ ናይ እግዚኣብሔር ክወስድ ዝደሊ ረዳኢ ኣለኒ በሎ። ሓጋዚ ኣለኒ። ኣቦ ኣለኒ። ኣብ ዘመናት ሙሉእ ዘሳግረኒ ረዳኢ ኣለኒ። ኣብ ነገራት ኩሉ ዘሳግረኒ ረዳኢ ኣለኒ። ኣእዳውካ ናብ እግዚኣብሔር ኣልዕል። ኣእዳውካ ናብ እግዚኣብሔር ኣልዕል። ኣእዳውኪ ናብ እግዚኣብሔር ኣልዕል። ረዳኢ ንሱ በይኑ እዩ። ረዳኢ ንሱ በይኑ እዩ። በይንኻ ክትኮን ኣይሓድገካን እዩ፣ ንሱ ረዳኢ እዩ። በይንኻ ንጉዳይ ክትወጾ ኣይሓድገካን፣ ንሱ ረዳኢ እዩ። ጾርካ ናብኡ ክትድርቢ እዩ ዝደልየካ ንሱ። ጾርካ ናብ እግዚኣብሔር ደርቢ፣ ንሱ ከዕርፈካ እዩ። በረኻ ብኤርሸባ ብጽምኢ ዘሕለለወ ሞት ወዳ ከይትርኢ ኣርሒቓ ደው ዝበለ ትገብሮ መሳነ ኣምሪራ በኸየ። ግናኸ የሱስ ረዳኢ ከም ሰብ ኣይኮንካን ትርኢ። ኣጋር ኢልካ ጸዊዕካ ኢልካያ ኣይትፍርሂ። ኣዒንታ ኸፊትካላ ጽማታ ኸተርዊ። ስቕ ኢልካያ ሓያል ደጋጊማ ክትበኪ። ስቕ ኢሉ ኣይርእየካን እዩ ክትበኪ ንሱ። ስቕ ኢሉ ኣይርእየካን እዩ። ስቕ ኢሉ ዝርኢ ኣምላኽ ኣይኮነን ዘለካ። ስቕ ኢሉ ዝርኢ ኣምላኽ ኣይኮነን ዘለካ። ብኽያት ዝደርዝ፣ ንብዓት ዝደርዝ፣ ጓሂ ዝድምስስ ኣምላኽ እዩ ዘለካ። ዝጓሃይ ልቢ ዝዝንን ኣምላኽ እዩ ዘለካ። ጽውዑኻ ትርከበሎም ንስኻ። ክትብለሎም መልሲ ሕቶኦም ኢኻ። ጽውዑኻ፣ ጽውዑኻ ትርከበሎም ንስኻ። መልሲ ሕቶኦም ዝጽውዑኻ፣ ዝጽውዑኻ ትርከበሎም ንስኻ። ክትብለሎም መልሲ ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን። ተመስገን የሱስ፣ ተመስገን፣ ተመስገን የሱስ። ከማኻ። ኣሜን፣ ኣሜን። ሃሌሉያ። ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን መን ይመስለካ። ተመስገን የሱስ፣ ተመስገን። ተመስገን የሱስ። ከማኻ የለን። ሃሌሉያ። እስኪ ዕልልታ ዘለዎ ንጎይታ፣ ዕልልታ ምስጋና ዘለዎ። ኣብ ባህ ዘብል ቦታ ዕጫ በፂሕኒ ዝብል እስኪ። ኣሜን፣ ኣሜን፣ ኣሜን። ሃሌሉያ። ባህ ኢሉኒ ኣብ ባህ ዘብል ቦታ ዕጫ በፂሕኒ እንዳበልና ክንዝምረሉ ኢና። ኣሜን ዶ? ኣሜን፣ ኣሜን፣ ኣሜን። ሃሌሉያ። ዝተሓጎሰ ይዘምር። ኣሜን። እግዚኣብሔር ምድሓን ዝገበረሉ ይዘምር። ኣሜን። እግዚኣብሔር ኣምላኹ ዝኾነ ይዘምር። ኣሜን። ባህ ዘብል ቦታ ዕጫ በፂሑኒ፣ ኣረ ጽቡቕ ርስቲ እዩ መፂኡኒ። ፍቕሪ ኣምላኽ ንዓይ ኣዝዩ ደሚቑ፣ ኣመስግኖ እዝምር ንስሙ። ኣብ ባህ ዘብል ቦታ ዕጫ በፂሑኒ፣ ኣረ ጽቡቕ ርስቲ እዩ መፂኡኒ። ፍቕሪ ኣምላኽ ንዓይ ኣዝዩ ደሚቑ፣ ኣመስግኖ እዝምር ንስሙ። ኣብ ባህ ዘብል ቦታ ዕጫ በፂሑኒ፣ ኣረ ጽቡቕ ርስቲ እዩ መፂኡኒ። ፍቕሪ ኣምላኽ ንዓይ ኣዝዩ ደሚቑ፣ ኣመስግኖ እዝምር ንስሙ። ኣብ ባህ ዘብል ቦታ ዕጫ በፂሑኒ፣ ኣረ ጽቡቕ ርስቲ እዩ መፂኡኒ። ፍቕሪ ኣምላኽ ኣዝዩ ደሚቑ፣ ኣመስግኖ እዝምር ንስሙ። ብሓባር። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ ክዝምር። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ ብእግዚኣብሔር። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ ክዝምር። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ። ባህ ኢሉኒ ዝብል። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ ክዝምር። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ። ኣብ ባህ ዘብል ቦታ ዕጫ በፂሑኒ፣ ኣረ ጽቡቕ ርስቲ እዩ መፂኡኒ። ፍቕሪ ኣምላኽ ንዓይ ኣዝዩ ደሚቑ፣ ኣመስግኖ እዝምር ንስሙ። ኣብ ባህ ዘብል ቦታ ዕጫ በፂሑኒ፣ ኣረ ጽቡቕ ርስቲ እዩ መፂኡኒ። ፍቕሪ ኣምላኽ ንዓይ ኣዝዩ ደሚቑ። ባህ ዝበሎ እስኪ ብሓባር ኩላትና። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ ክዝምር። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ ብእግዚኣብሔር። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ ክዝምር። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ ብእግዚኣብሔር። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ተሓጒሰ ክዝምር። ክዝምር ባሂሎነይ፣ ባሂሎነይ፣ ባሂሉኒ ተሓጒሰ እግዚኣብሔር። ባህ ባህ ባሂሉ ሻፓፖላ። ደስ ደስ ይበለኩም ብጎይታ። ሃሌሉያ። ክዝምር ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ እግዚኣብሔር። ባህ ዘብል ቦታ ዕጫ በጺሑኒ፣ ጽቡቕ ርስቲ እዩ መጺኡኒ። ፍቕሪ ኣምላኽ ንዓይ ኣዝዩ ኣመስግኖ እዝምር ንስሙ። ኣብ ባህ ዘብል ቦታ ዕጫ በጺሑኒ፣ ጽቡቕ ርስቲ እዩ መጺኡኒ። ፍቕሪ ኣምላኽ ንዓይ ኣዝዩ ደሚቑ፣ ኣመስግኖ እዝምር። ብሓባር፣ ብሓባር፣ ብሓባር። ሰይ፣ ሰይ። ሃሌሉያ። ሰይ፣ እዝምር። ባሂሎኒ፣ ባሂሎኒ፣ ባሂሎኒ ተሓጒሰ ብእግዚኣብሔር። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ እዝምር። ባሂሎኒ፣ ባሂሎኒ፣ ባሂሉኒ። ብጣቕዒት እስኪ ባሂሉ እዩ፣ ባህ ዝበሎ። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ እዝምር። ባሂሎኒ፣ ሰይ፣ ሰይ። ባህ ዝበሎ። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ እዝምር። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ ብእግዚኣብሔር። ሃሌሉያ። ተዘይኮነለይ ኩሉ ከም ዝደልዮ፣ ተዘይመልኣለይ እውን ከም ዝምነዮ፣ ኣይጉህይን ሕጉስ እየ ብኣምላኸይ። ኣብ መዝገብ ህይወት ስለተጻሕፈ ስመይ፣ ተዘይኮነለይ ኩሉ ከም ዝደልዮ፣ ተዘይመልኣለይ እውን ከም ዝምነዮ፣ ኣይጉህይን ሕጉስ እየ ብኣምላኸይ። ኣብ መዝገብ ህይወት ስለተጻሕፈ ብሓባር። ባሂሎኒ፣ ባሂሉኒ፣ ባሂሉኒ ተሓጒሰ እዝምር። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ እግዚኣብሔር። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ እዝምር። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ እግዚኣብሔር። ተዘይኮነለይ ኩሉ፣ ተዘይኮነለይ ከም ዝምነዮ፣ ኣይጉህይን ሕጉስ እየ ብኣምላኸይ። ኣብ መዝገብ ህይወት ስለተጻሕፈ ስመይ፣ ተዘይኮነለይ ኩሉ ከም ዝደልዮ፣ ተዘይመልኣለይ እውን ከም ዝምነዮ፣ ኣይጉህይን ሕጉስ እየ ብኣምላኸይ። ኣብ መዝገብ ህይወት ብሓባር ብጣቕዒት። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ እዝምር። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ ብእግዚኣብሔር። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ እዝምር። ባሂሎኒ፣ ባሂሎኒ፣ ባሂሉኒ ተሓጒሰ። ባሂሉኒ፣ ባሂሉኒ፣ ባሂሉኒ ተሓጒሰ እዝምር። ባሂሉኒ። ኣታ፣ ኣታ፣ ደስ ይበልካ። ባሂሉኒ፣ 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 ባሂሉኒ ተሓጒሰ እዝምር። ባሂሉኒ፣ ኣሜን። ሃሌሉያ። ከፊሉለዩ ኣዝዩ ክቡር ዋጋ፣ ብደም እቲ ገንሸል ነፍሰይ ዓዲጋ። ኣነ መን ቤተይ ከይ ዘላ ቤተይ፣ ከምዚ ኢለ ክኸብር ኣብ ቅድሚ ኣምላኸይ። ተኸፊሉለዩ ኣዝዩ ክቡር ዋጋ፣ ብደም እቲ ገንሸል ነፍሰይ ዓዲጋ። ኣነ መን እያ እንታይ ከያብ ዘላ ቤተይ፣ ከምዚ ኢለ ክኸብር ኣብ ቅድሚ ኣምላኸይ። ተኸፊሉለዩ ኣዝዩ ክቡር ዋጋ፣ ብደም እቲ ገንሸል ነፍሰይ ተዓዲጋ። ኣነ መን እንታይ ከያብ ዘላ ቤተይ፣ ከምዚ ኢለ ክኸብር ኣብ ቅድሚ ኣምላኸይ። ብሓባር ብጣቕዒት። ባሂሎኒ፣ ባሂሎኒ፣ ተዓጒሰ ክዝምር። ባሂሎኒ፣ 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 ተዓጒሰ እግዚኣብሔር። ባሂሎኒ፣ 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 ተዓጒሰ ክዝምር። ባሂሎኒ፣ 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 ተዓጒሰ ብእግዚኣብሔር። ባሂሎኒ። ሄይ! ህያው እዩ ኣብዚ ጉባኤ ንሱ። ሃሌሉያ። ባሂሎኒ፣ ባሂሎኒ። ባህ ዝበሎ። ባሂሎኒ፣ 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 ተዓጒሰ ክዝምር። ባሂሎኒ፣ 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 ተዓጒሰ ብእግዚኣብሔር። ሓጎስኩም እግዚኣብሔር እዩ። ሰላምኩም እግዚኣብሔር እዩ። ምሕረትን ሳህልን ብድሕረይ ይስዕባኒ፣ መርዓ ዓይኒ ድማ ይሕልዋኒ። ብሰላም ክነብር ንዘላለም ፊቱ፣ ባሂሉኒ መዝሙር እንዳዘመርኩ። ምሕረትን ሳህልን ብድሕረይ ይስዕባኒ፣ ከም መርዓ ዓይኒ ድማ ይሕልዋኒ። ብሰላም ክነብር ንዘላለም ፊቱ፣ ባሂሉኒ መዝሙር እንዳ ምሕረቱ ዝብል እስኪ። ምሕረትን ሳህልን ብድሕረይ ይስዕባኒ፣ ከም መርዓ ዓይኒ ድማ ይሕልዋኒ። ብሰላም ክነብር ንዘላለም ፊቱ፣ ባሂሉኒ። እስኪ ብሓባር ባህ ዝበሎ ጥራይ ሕጂ። ባሂሎኒ፣ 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 ተዓጒሰ ክዝምር። ባሂሎኒ፣ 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 ተዓጒሰ እግዚኣብሔር። ባሂሎኒ፣ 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 ተዓጒሰ ክዝምር። ባሂሎኒ፣ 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 ተዓጒሰ እግዚኣብሔር። መን ይመስለካ፣ መን፣ መን፣ መን ይመስለካ፣ መን፣ መን፣ መን ይመስለካ፣ መን፣ መን ይመስለካ፣ መን፣ መን፣ መን ይመስለካ፣ መን፣ መን፣ መን ይመስለካ፣ መን። ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ብሓባር ኩላትና። መን፣ መን ይመስለካ፣ መን፣ መን ይመስለካ፣ መን፣ መን፣ መን ይመስለካ፣ መን፣ መን፣ መን ይመስለካ፣ መን፣ መን፣ መን ይመስለካ፣ መን፣ መን፣ መን ይመስለካ፣ መን። ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻየ ድዩ? ንስኻ ምሳኻይ ኣበልካኒ። ዝቃወመኒ ምሳኻ፣ ምሳኻ፣ ምሳኻይ ኣበልካኒ። ኧረ መን እዩ? መን፣ መን ይመስለካ? መን፣ መን ይመስለካ? መን፣ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? ምሳኻየ ኣበልካኒ። ኧረ መን እዩ ዝቃወመኒ? ምሳኻየ ኣበልካኒ። ኧረ መን እዩ ምሳኻ፣ ምሳኻየ። ንዓኻ እኮ ምሳኻ ኢልካ፣ ንኻልእ ኣይኮነን። ንዓኻ ግን ምሳኻ ኢልካ። ሃሌሉያ። ንዓኻ፣ ንዓኻ፣ ንዓኺ። ምሳኻ፣ ምሳኻየ ኣበልካኒ። ኧረ መን እዩ ዝቃወመኒ? መን፣ መን ይመስለካ? መን፣ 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 መን ሸካሩ ዳባሳ ቶራ። መን ይመስለካ? መን፣ መን፣ መን ይመስለካ? መን፣ መን፣ ኣታ ዝመስሎ እኮ እዩ ዘየለ። መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን ይመስለካ? መን፣ ምሳኻይ ካብ በልካኒ፣ ኧረ መን እዩ ዝቃወመኒ? ሄይ፣ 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 ሄይ! ምሳኻይ ካብ በልካኒ፣ ኧረ መን እዩ ዝቃወመኒ? ምሳይ እስኪ መን ዝብል? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ ምሳኻ ኣበልካኒ ኧረ መን እዩ? እስከ ዓው ኢሉ ምሳይ መን ዝብል? መን መን ይመስለካ መን? መን መን ይመስለካ መን? መን መን ይመስለካ መን? መን ይመስለካ መን? መን መን ይመስለካ መን? ፈውሲ ይሓልፍ ኣሎ ኣብዚ ጉባኤ። ምድሓን ይኸውን ኣሎ ኣብዚ ጉባኤ። ምንጋፍ ይኸውን ኣሎ ኣብዚ ጉባኤ። እግዚኣብሔር ይሰርሕ እዩ። እግዚኣብሔር ይደሰስ እዩ። እግዚኣብሔር የናገፍ እዩ። ምሳኻይ ኣበላኒ። ምሳኻ ምሳኻይ ኣበልካኒ። ኧረ መን እዩ? ምሳኻይ ኣበልካኒ። ይፈትወካ ይፈትወካ ንስኻ ንስኻ ፈቃር ኣምላኽ ኢኻ። በይንኻ በይንኻ ምሕረተኛ ኢኻ። ንስኻ ንስኻ ፈቃር ኣምላኽ ኢኻ። በይንኻ በይንኻ ይፈትወካ ይፈትወካ ንስኻ ንስኻ ፈቃር ኣምላኽ ኢኻ። በይንኻ በይንኻ ንስኻ ንስኻ እንታይ ክብል እንታይ ክብል ብዛዕባኻ እንታይ ክብል እንታይ ክብል ተመስገን እንታይ ክብል እንታይ ክብል ብዛዕባኻ እንታይ ክብል እንታይ ክብል ተመስገን እንታይ ክብል እንታይ ክብል ብዛዕባኻ እንታይ ክብል ኣነ እንታይ ክብል ተመስገን እንታይ ክብል እንታይ ክብል ብዛዕባኻ እንታይ ክብል ኣነ እንታይ ክብል ተመስገን እንታይ ክብል እንታይ ክብል ብዛዕባኻ እንታይ ክብል እንታይ ክብል ተመስገን። ሃሌሉያ ሃሌሉያ ሃሌሉያ። ሽም እግዚኣብሔር ይባረኽ። ሽም እግዚኣብሔር ይባረኽ። ኢየሱስ ጎይታ እዩ። ኣረ ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ህይወትካ ኢየሱስ ጎይታ እዩ። ኣብ ነገርካ ኢየሱስ ጎይታ እዩ። እንታይ ክብል ኦሆ እንታይ ክብል ኣሕባኻ ኦሆ እንታይ ክብል ተመስገን እንታይ ክብል ኦሆ እንታይ ክብል ብዛዕባኻ እንታይ ክብል ኦሆ እንታይ ክብል ተመስገን ንስኻ ንስኻ በቃ። ፈቃር ኣምላኽ ኢኻ። በይኑ፣ በይኑ ምሕረተኛ ኢኻ። ንስኻ፣ ኦሆይ፣ ንስኻ ፈቃር ኣምላኽ ኢኻ። በይኑ፣ በይኑ ምሕረተኛ፣ ምሕረተኛ ኢኻ። ምሕረተኛ ኢኻ። ፈቃር ኣምላኽ ኢኻ። ፈቃር ኣምላኽ፣ ምሕረተኛ ኢኻ። ምሕረተኛ። መን፣ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን ይመስለካ? መን፣ መን ይመስለካ? ምሳኻ እየ ዝበለና ንሱ ምሳና እዩ። ዘለኹ እየ ዘለኹ ዝበለ ንሱ ምሳና እዩ። ኣይሓድገካን እየ ዝበለ ንሱ ምሳና እዩ። ሃሌሉያ። መን ይመስለካ? እስካ ኣይትውረድ ቁሩብ። መን ይመስለካ? መን ይመስለካ? ኣወድስዎ፣ ክፍውሰኩም እዩ። መን ይመስለካ? መን፣ መን፣ መን ይመስለካ? መን፣ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? ኣኽብርዎ፣ ኣኽብርዎ። መን፣ ፈዋሲ ኣብዚ ደሎ፣ ዘናኒ ኣብዚ ደሎ። መን ይመስለካ? በልዎ። መን፣ መን ይመስለካ? መን፣ We love you, Lord. መን፣ መን ይመስለካ? መን፣ መን፣ መን ይመስለካ? ሃሌሉያ። መን፣ መን ይመስለካ? መን፣ ኤልሻዳይ። መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን ይመስለካ? ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? በልዎ እንዳተሰማዓኩም። ኧረ መን እዩ ዝቃወመኒ? ስእነት ኣይቃወመካን እዩ። በልዎ። ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ዝቃወመኩም እንዳረኣኹም። መን እዩ ዝቃወመኒ? ኧረ መን እዩ ዝቃወመኒ? ኣነ ምሳኻ ካብ በለካ ኣመስግንዎ እስከ። ኣመስግንዎ። ኣብቲ መስቀል ዛዚምካዮ ዝተረፈ ዝተረፈ የለን። ኣሜን። ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ እባርኸካ ኣለኹ፣ ኣነ እባርኸካ፣ ኣመስግነካ ኣለኹ፣ ኣመስግነካ፣ እውድሰካ፣ እውድሰካ ኣለኹ፣ እውድሰካ፣ እሰግደልካ፣ እሰግደልካ ኣለኹ፣ እሰግደልካ። ስርሓይ ከሎ ሰሪሕካዮ ኣብቲ መስቀል ዛዚምካዮ፣ ዝተረፈ የለን እሞ መስግነካ። ስርሐይ ኩሉ ሰሪሕካዮ ኣብቲ መስቀል ዝተረፈ የለን እሞ መስግነካ። ኣመስግነካ ኣለኹ። ኣመስግንዎ እስከ። ኣመስግነካ። የስ፣ ከም ተፈወስኩም እንዳተረዳእኩም። እባርኸካ። ሃሌሉያ። እባርኸካ። ኣመስግነካ ኣለኹ። ኣሜን። ኣመስግነካ፣ ኣመስግነካ ኣለኹ። ኣመስግነካ። እባርኸካ ኣለኹ። እባርኸካ። ቤትኩም ይባረኽ እዩ ደሎ። ህይወትኩም ይባረኽ እዩ ደሎ። ሓዳርኩም ይባረኽ እዩ ደሎ። እስከ ኣመስግነካ ኣለኹ በልዎ። ኣብዚ ደሎ ፈውሲ ኣይስኣንኩም። ኣይጣችሁ ወንድሜ። በቃ ሚስ ኣይግበርኩም። መንፈስ ቅዱስ ኣብዚ ደሎ። ኣብ ስራሕ እዩ ደሎ። Holy Spirit is at work። በልዎ፣ በልዎ፣ ደዓግተካ የለን። ከምቲ ንየሽዋ ተባህለ፣ ከምቲ ንጀሽዋ ተባህለ፣ ኣብ ዘመን ሁሉ ህይወትካ ኩሉ ድቃወመካ ሰብ የለን ድብለካ ደሎ። ድቃወመካ ሰብ የለን። ከምኡ እዩ ድብል ነይረ ለንቅነ። የሱስ ደኣ ክላ ውሽጥኻ ከልዩስ ከመይ ገይሩ ክቃወመካ ክእል? ሰማይ ምድርን ዝሰርሐ ኣብ ውሽጥኻ ከሎሲ፣ እቲ ንክርስቶስ የሱስ ወዲ ኣምላኽ ካብ ምዉታን ዘተንስአ መንፈስ ኣብ ውሽጥኻ ከሎስ መን ክቃወመካ ክእል? ኣሕዋት፣ ኣመስግንዎ እስከ። እዚ ኩሉ ዝገበረ መን እዩ? የሱስ። ኣብ መስቀል ቀራንዮ፣ ኣይ ሰማይ ኣይ ምድሪ ኣይኮነን ድዩ ኣሕዋተይ? እርቃኑ ድሞተልካ እሱ እዩ። ኣመስግንዎ። It is finished. It is finished ይብለኩም ኣሎ። ተወዲኡ። ትጭነቕ ደለኻ ተወዲኡልካ እዩ። ብትምህርቲ ትጭነቕ ደለኻ ተወዲኡልካ እዩ። ብሓዳር ትጭነቕ ደለኻ ተወዲኡልካ እዩ። ብስእነት ትጭነቕ ደለኻ ተወዲኡልካ እዩ። It's finished. It's finished. We are not talking about fiction. It is finished. It is finished. ተወዲኡ። ነቲ ውዱእ ምንባር ጥራይ እዩ። ነቲ ተወድኣልና ምንባር ዋክ ምግባር እዩ። ተወዲኡልካ ይብለካ ኣሎ። ዘጨንቕ ህይወት ክመጽእ ድዩ? እወ። ንስኻ ግን ስዒርካ ኢኻ። ካብ ሰዓርቲ በሊጽካ ኢኻ ድብለካ ደሎ። ሃሌሉያ። ካብ ሰዓርቲ ትበልጽ ኢኻ። ካብ ሰዓርቲ ይበልጽ እየ በልዋ። ኣጆኻ። በቃ ጭንቀት ይወጽእ ደሎ፣ ጭንቀት ይወጽእ ደሎ፣ ኣንዛይቲ ይወጽእ ደሎ፣ ዲፕሬሽን ይወጽእ ደሎ። ሊቭ በልዎ፣ ሊቭ። ሰዓሪ ድገበርን ኣብዚ ኣሎ በልዎ። ኣመስግንዎ። 1 ሚኒት ሃቦ። ኣመስግንዎ፣ ኣመስግንዎ፣ ኣመስግንዎ። I need this thing to change. ኣመስግንዎ፣ ኣመስግንዎ። ምብዕዛዝ የለን፣ ምድካም የለን። ሃሌሉያ። ከምዚ ኮይነ የለን። እግዚኣብሔር ሒዝዎ እዩ ደሎ ናትና ነገር። ኣይኮነን ድዩ? ሎሚ ንቓሕ ጥራይ፣ በዚ መንፈስ ዝጸባረኽ ጥራይ፣ ብዛዕባ ሎሚ ጥራይ ሕሰብ ይብለካ ኣሎ። ብዛዕባ ጽባሕ ትሓስብ ደለኻ ሎሚ ፈዚዝካ እንተኾንካ ክርስቶስ ኣለካ። ደነቓቕሕ፣ ድፍውስ። ቀልጢፍካ ንዓይ ንምብጃው ኣብ ዘመን ኣጆኹም፣ እዚ መንፈስ ኣይተዝሕልዎ። Let's be healed. The healer is here. ከምቲ ኣብ ሰማርያ፣ ኣብ ገሊላ፣ ኣብ ይሁዳ እናዞረ ድዝምር ድፍውስ ነበረ። እቲ መንፈስ ኣብዚ ኣሎ። Thank you, Lord. Thank you, Lord. Yes, yes፣ ህዝብኻ ተንክፍ፣ መጓሰኻ ተንክፍ፣ ተንክፍ፣ ተንክፍ። We love you, Lord. Say, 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 say. Yes, yes. ልብ፣ open your mouth, open your heart፣ ኣሕዋተይ። እዚ ድዝንን መንፈስ እዩ ኣብዚ ደሎ። ድዝንን መንፈስ። ሃሌሉያ። ሃሌሉያ። ብኾፈኾፍ ድኽየድ ክርስትና የለን። ብድድ ኢልና ኮሪዕናሉ ንኸደሉ። ተወዲእልካ እዩ። It is finished. ኣሜን። ታይ ክብል ኣጆኻ ይብለካ ኣሎ። ታይ ክብል ብዛዕባኻ፣ ታይ ክብል Thank you, Lord. ታይ ክብል ኣሜን፣ ኣሜን። ታይ ክብል፣ ታይ ክብል ብዛዕባ ፊው ሚኒትስ ሃቦ፣ መንፈስ ቅዱስ ይፍውስ እዩ ደሎ። ታይ ክብል ኣብ መንጎና ድፈዝዝ የለን፣ ድዕንዝዝ የለን። ሎሚ ድዕንዝዝ መንፈስ ከይዱ እዩ። ደብዓዝዝ መንፈስ ከይዱ እዩ። ተቐበሎ ጥራይ ነዚ መንፈስ። ታይ ክብል። ሎሚ በርትዕና ኢና ንኸይድ፣ ኣጆኻ በርትዕ። ታይ ክብል ካብ የሱስ ድብርትዕ የለን። ታይ ክብል ተመስገን። ሃሌሉያ። ይፈትወካ እየ፣ ይፈትወካ እየ፣ ንስኻ፣ ንስኻ ሓያል ኣምላኽ ኢኻ፣ ንስኻ ፈቃር ኣምላኽ ኢኻ። በይንኻ በይንኻ ምሕረተኛ ኢኻ። ሃሌሉያ። እስኪ ክብሪ ደለዎ እስከ ጣቕዑ። ክብሪ እልልታ ደለዎ። ደይንሓፍረሉ ኣምላኽ ኣብ ቀራንዮ፣ ሃሌሉያ፣ ተሰቕለልና እርቃኑ። እስከ ሎሚ እስከ ድግም ኣብልዎ። ሕፍረትኩም ገዲፍኩም፣ ሃሌሉያ፣ ስክፍታኹም ገዲፍኩም፣ ነቲ ጥቓኻ ደሎ ገዲፍካ፣ ሰይጣን ይስማ፣ ሲስተም ይስማ፣ ዓለም ይስማ። ክብሪ ድወስድ እሱ ጥራይ እዩ። We love you, Lord. የመስግነካ ትበልዎ። ጎይታ ነፍቅረካ ኢና፣ ብጣዕሚ ነፍቅረካ ኢና። We love you back. We love you, love you, love you በልዎ እስኪ። ኣይትሕፈሩ። We love you በልዎ። በቃ፣ I love you በልዎ። ካበይናይ ከም ደውፀና ንፈልጥ ኢና። ካብ ባዶነት፣ ካብ ሕምቀት፣ ካብ ሞት ደውፃና። I love you በልዎ። ኣይትሕፈሩ እጆ። ሰይጣን እንዲ ክሕፍር ድፍትን፣ I love you, Lord በልዎ። ጎይታ የፍቅረካ፣ ኣዝየ የፍቅረካ እየ። ዕርቃነይ ደወሰድካ፣ ሕማመይ ደወሰድካ፣ ድኽነተይ ደወሰድካ፣ ኣዝየ የፍቅረካ እየ ብሎ። ኣዝየ የፍቅረካ እየ። ኣዝየ የፍቅረካ። ኣነን ቤተይን ግና ንእግዚኣብሔር ኢና ነገልግል በልዎ። ኣዚና ነፍቅረካ ኢና በልዎ። ብድሓለፍና ንሕለፍ፣ ኣዚና ነፍቅረካ ኢና። ነፍቅረካ ኢና፣ ሎሚ ነፍቅረካ፣ ጽባሕ ነፍቅረካ። ክሳዕ ንኸይድ ክነፍቅረካ ኢና። ክሳዕ ሓንቲ ንኸውን ንኸይድ ናብ ሰማይ ክነፍቅረካ ኢና። ንየሱስ ደይሓፍር በልዎ። 1 minute ኣመስግኑኒ፣ ኣፍቅሩኒ ድብል ኣሎ። I love you በልዎ። I love you፣ ኣይተሕፍርዎ። ንሕና ንሰብ ከማን I love you ክንብል ንውዕል ኣለና፣ ኣይኮነን? ነዚ ድሞተልካ I love you በልዎ። ካብ ዕርቃነ ደውፃኻኒ፣ ሃሌሉያ፣ ካብ ድኽነት ደውፃኻኒ፣ ካብታ ንእሽተይ ኩጀት ደውፃኻኒ፣ ካብታ ንእሽተይ ገዛ፣ ካብታ ንእሽተይ ዓዲ፣ ኣይኮነን ዲ ኣሕዋተይ? ኣውፃኣኒ በልዎ፣ ደውፃኻኒ የመስግነካ ኣለኹ በልዎ። ካበይ ከም ድወፃኹ ኣይርስዕን እየ በልዎ። ኣይርስዕን እየ። ኣብዚ ቁዝምዝም ከብለኒ ድውዕል ሸይጣን የለን። ኣነ ካበይ ከም ድወፃኹ ውዕለ ይፈልጥ እየ በልዎ። ካበይ ከም ደውፃኻኒ ንኡ እንዳረኣኹ ከመስግነካ እየ። ዘለኣለመይ ከመስግነካ እየ በልዎ። ሎሚ ተስፋ ናቁርፅዎ። ንተስፋ ምቑራፅ፣ ተስፋ ምቑራፅ ኣውፅዎ። ኣውርፅዎ። ንተስፋ ምቑራፅ ተስፋ ኣቑርፀካ ኣለኹ በልዎ። ሎሚ ዕደ በልዎ። ሎሚ እምነታ ይወርድ፣ ተስፋ ይወርድ፣ ፍቕረ ይወርድ። ንክርስቶስን ንክርስቶስን ብጎይታ ተሓገሱ። ደጊመ ተሓጎሱ እብለኩም ኣለኹ። ብጎይታ ጥራይ ተሓጎስ። ጎይታ ስለ ደድሓነና፣ ህይወት ስለ ደሃበና፣ ሞትና ስለ ድወሰደ ጥራይ። ኣሜን ዶ ኣሕዋተይ? ምስ ነገር ኣይንራኸብና። ሎሚ ተጸናንዑ እዩ ድብለና ደሎ። ተጸናናዕ። ሎሚ ዋላ ሓንቲ ድዕዘምዝም የለ፣ ኩሪሪ የለ። ሳድነስ ናይ ሰይጣን እዩ። ኢምፓርት ድገብረና ሰይጣን የለን። ሎሚ ናይ እግዚኣብሔር መንፈስ ኢምፓርት ድግበር ኣብዚ። ሰላም፣ ሓጎስ፣ ምጽንናዕ። ኣሜን ዶ ኣሕዋተይ? በቃ እዚ ኢና ንእውጅ። ክርስትያን እዚ ክእውጅ ደሎ። ሰይጣን ብኾፎኾፍ ከኺደና ይደሊ፣ ንሕና ብኾፎኾፍ ነኺዶ። እስኻ ዓቢ ኢኻ በልዎ። ጉንብዕብዕ እንዳበልና ንኸይድና፣ ጥልዕ ኢልና ኢና ንኸይድ፣ ኮሪዕና። ኮሪዕና ኢና ንኸይድ። ክርስቶስን ክርስቶስን። ክም ድበርትዕ የበርትዕ፣ ሎሚ ኮሪዕና ኢና ንኸይድ በልዎ። ሎሚ ኮሪዕና ኢና ንኸይድ። በቃ ኣሕዋተይ፣ ልብኹም ድወረደ ሎሚ ብድድ ይበል። Lift yourself up. Lift your heart up. የሱስ ምሳኻ ይደሎ። ገለ ድኾንካ ከይኮነካ፣ ዋላ ሓንቲ ይኮንካን። የሱስ ኣብ ዙፋኑ ኣሎ፣ ዋላ ሓንቲ ይኮንካን። የሱስ ኣብ ዙፋኑ ኣሎ። ስራሕ ድዩ፣ ክስታይ ድዩ፣ ኩሉ፣ ኩሉ ኣብ ዙፋኑ ኣሎ። ክሳዕ ሕጂ ደብጽሓካ ከሳግረካ እዩ። ናብቲ ማዕዶ ተሳገሩ ድበለ የሱስ ከሳግረካ። ኣሜን ዶ ኣሕዋተይ? እስኪ ጣቕዒት ንኹሉ። ሃሌሉያ። We love you, Lord. ሃሌሉያ። እግዚኣብሔር እስካ ኣመስግንዎ። ሃሌሉያ። ጎይታ ስለ ጸሎት ነመስግነካ ኣለኻ። ስለ ናይ ኣምልኾ ግዜኻ ነመስግነካ ኣለና። ኣመስግንዎ እስኪ ኣሕዋተይ። ስኢልካ ስራሕ ኣይኮነን። ሃሌሉያ። ፍትው ኣምላኽ ባርካ። ደሱ ሓወይ ምስ ኳየርካ ኣምላኽ ባርኩም በልዋ። ኣይኮነን ዲ ኣሕዋተይ? ኣብ ሰማያት ክድይብ ተደይክኢልካ ክርስትና ከቢድ እዩ። ሎሚ ኣይወርድን እየ በልዎ። ሰይጣን ኣይወርድን እየ በልዎ። ካብዚ በረኽቲ ኣይወርድን እየ፣ ካብ ጽዮን ኣይወርድን እየ። እግዚኣብሔር ምስኡ እየ ድውዕል፣ ምስኡ እየ ድሓድር። ኣሜን ዶ ኣሕዋተይ? በቃ ምፍዛዝ የለን፣ ምብዕዛዝ የለን። ፈጠን ፈጠን ማለት ነው። ኣሜን ዶ? የማነ ጸጋም ምባል ኣይኮነን። ንየሱስ ሒዝካ ናብ ቅድሚት ምኻድ እዩ። ኣመስግንዎ፣ 1 minute። ጎይታ ክሳብ ክሰደኒ ከኣለን። ኣመስግንዎ፣ ኣመስግንዎ። ኣጆኹም እዩ ድብለኩም ደሎ። ኣጆኹም። ሃሌሉያ። ከም ድደኸምኩም ገይርኩም ኣይትረኣዩ። የስ። ሳድ ኮይንኩም ኣይትረኣዩ። በቃ ብድኸደ ይኺድ። ብድነ ሞት ንኺድ። እሱ ኣሎ እዩ ድብለካ ደሎ። በቃ። እምነትካ ድፍትን ግዜ ድእወ ግን ኣለኻ። ኣለኹ፣ ኣለኹ ይብለካ ኣሎ። ኣለኹ። ወዲ ኣምላኽ ኣለኹ። እዚ ሽኮር ወዲ ኣምላኽ ኣለኹ ይብለካ ኣሎ። ኣለኹ፣ ኣለኹ፣ ኣለኻ ኣለኹ። ክሰግር ኮለኻ ኣለኹ። ክድይብ ኮለኻ ኣለኹ። ክትሕት ኮለኻ ኣለኹ ምሳኻ እዩ ድብለካ ኣሎ። ኣመስግንዎ፣ ኣመስግንዎ። ምፍዛዝ የለን በልዎ። ምፍዛዝ የለን፣ ምብዕዛዝ የለን። ሰይጣን፣ not today, not today። ብድድ ኢለ ክኸይድ እየ። በቲ ሓይሊ ዝበኒ ብክርስቶስ ንኹሉ ክኽእሎ እየ። ምፍዛዝ የለን ብልዎ። በቃ፣ ሃሌሉያ። ኣመስግንዎ፣ 1 minute። የስ፣ እዚ መንፈስ እዚ ክገድፈኒ ይከደል። I love you, Holy Spirit በልዎ። Thank you, I love you. ንዓይ ንንእሽተይ ሰብ ኣብዚ ወሪድካ ክተገልግለኒ፣ ሚኒስተር ክትገብረኒ መን ኣሎ ከም ትገብር? ኣመስግነካ ኣለኹ በልዎ። እግዚኣብሔር ኣቦ የመስግነካ ኣለኹ። ኣመስግንዎ፣ ኣመስግንዎ። የስ፣ ናይ እስራኤል ጎብለል የመስግነካ ኣለኹ። ኣታ ስልጡን የመስግነካ ኣለኹ። ኣታ ኳዕናን ኣምላኽ ሰማይ ምድሪ እንድገበርካ የመስግነካ ኣለኹ። ጎይታ የሱስ የመስግነካ ኣለኹ በልዎ። We love you, we love you, we love you. Holy Spirit, we love you. ሃሌሉያ። ኣቶም ብሩኻት ቅዱሳን መላእኽቲ ኸዓ ተባረኹ። ሃሌሉያ። እዚ ቦታ እዚ ብመንፈስ ቅዱስን ብመላእኽቲ መሊኡ እዩ። ስኢልካ ኣይድየብን እዩ ኣሕዋተይ። ሃሌሉያ። ዋው፣ ዋው፣ ዋው። እስኪ 1 ሚኒት ሃብዎ። This is a good, good spirit. ሃሌሉያ። Something is happening. Thank you በልዎ። ሰርጀሪ፣ ባይፓስ ሰርጀሪ። Somebody ባይፓስ ሰርጀሪ ትገብር ኣሎ። እዚ መንፈስ እዚ ክመጽእ ከሎ ክፈትሉ። Be humble. ኣፍኩም ክፈቱ፣ ልብኹም ክፈቱ። በቃ ሰርጀሪ ግበር እንበልዎ። በቃ ከም ዘለኻ ኣይትመለስ። በቃ ተቐዲስካ ተባሪካ። በቃ ሓይሊ መሊእካ ትከይድ ኣለካ። ከምኡ ድብለና ኣሎ ጎይታ። በቃ ሃሌሉያ፣ ሃሌሉያ። መንፈሰይ ኣትንዓቆ ይድብለና ዘሎ። መንፈሰይ ክመጽእ ከሎ ተቐበልዎ። ሃምብል ኮይንኩም ሓክመኒ በልዎ። በደይ በኣይ ዋላ ሓንቲ ትገብሩ ኢኹም ድብለና ዘሎ። በቃ ፈውሰኒ በልዎ። በቃ ከም ቆልዓ ኹን፣ ፈውሰኒ። በቃ ኩሉ ሽግራተይ ሃበኒ ድብለካ ኣሎ። Give it to him, give it to him, give it to him, give it to him. እበካ ኣለኹ። ኩሉ ድሽከም ኣሎ፣ ደይከብዶ። ንዓኻ ክኸብደካ፣ ንዓይ ክኸብደኒ እዩ። ንኡ ግን ደይከብዶ ኣሎ። ዋው፣ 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 ዋው። Respect me, give me reverence ድብለና ኣሎ። ክመጽእ ከሎ ኣኽብሩኒ። መመልሰ ክመጸኩም፣ መመልሰ ክባርኸኩም ይድብለና ኣሎ። ኩሉ ግዜ ነኽብሮ። እግሪ ምስ ሰዓምና ኩሉ ግዜ ባርኾት ኣሎ። የሱስ ምስ ከበረ ኩሉ ግዜ መንፈስ ቅዱስ ኣሎ። ሃሌሉያ። ዋው፣ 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 ዋው። ልባረኽ ደሊና ኣሎ። ሃሌሉያ። Desperate. Holy Spirit is desperate to bless us. ንባዕላ ኢሉስ በቃ ደስፐሬት። ኣይደልን ካልእ እንታይ ክዓብሰለይ፣ ኣይደልን ካልእ እንታይ ክዓብሰለይ፣ ኣይደልን ካልእ እንታይ ክዓብሰለይ፣ የሱሰይ ግን ኩሉ ትገብረለይ። ዋው፣ ወንደርፉል፣ ወንደርፉል ሆሊ ስፒሪት፣ ወንደርፉል። እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ፣ ንስኻ ግን ኣቦይ ናተይ ኩሉ ትኾነለይ። የምልኸካየ ካብ ልበይ፣ ፈትወካየ፣ ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ፣ ንስኻ ግን ኣቦይ ናተይ ኩሉ። ዋው፣ what a wonderful spirit. What wonderful. I think ብኡ ጌርና ደም የሱስ ሎሚ ክንወስድና። እስከ ኣመስግንዎ እስከ። ቀጽሉ፣ ቀጽሉ ቁሩብ። እዚ መንፈስ is different today. ሃሌሉያ። Let's keep going. ሃሌሉያ። ሎሚ ቅዱስ ቁርባን ደለና ቦታ እዩ። እስከ ኣብኡ ከለኹም እቶም ትኽእሉ ተስኡ፣ እቶም ዘይትኽእሉ ቀጽሉ። እዚ መንፈስ ኣይተጥፍዎ። የቀራንዮ መንፈስ። This is Easter week, Easter month. ሃሌሉያ። ኣመስግነካ ኣለኹ በልዎ። This is the resurrection power of Christ ኣብ ዘሎ። ኣመስግንዎ እስከ። ናይ መስቀል ሓይሊ። ሃሌሉያ። ኣብኡ ኮልና ክንገብሮ ኢና። ማና፣ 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 ማና። I feel different power today. I feel different power. Dunamis, the resurrection power of Christ. ክርስቶስ ወዲ ኣምላኽ ካብ ሙታን ዘተንስኦ ሓይሊ ኣብዚ ኣሎ ሎሚ። ማና ማሻ ላላ ማላ ላማስ። ሃሌሉያ። ጎይታ ነመስግነካ ኣለና። ጎይታ ናብ ቀራንዮ ናብቲ ተሰቐልካሉ ንኸይድ ኣለና። ብሓሳብና ናብቲ ተሰቐልካሉ ቦታ ንኸይድ ኣለና። ሎሚ እግዚኣብሔር ከምቲ ግበርዎ ድበልካና፣ ከምቲ ዘክርዎ ድበልካና ብሓሳብ ንኸይድ ኣለና። ንኸይድ ኣለና ጎይታ። ጎይታ እዚ ኩሉ መዓልቲ ንገብሮ፣ ሎሚ ግን ኣብ ወርሒ ሓንሳብ ከዓ ምስ ሕብረት ንገብሮ እዩ። እግዚኣብሔር ንዘላለም ኣምላኽ ተባረኽ በልዎ እስከ። ሃሌሉያ። ንሓደ ወዱ፣ ንሓደ ወዱ ክህብ ድኽእል ሰብ ኣሎ ኣብዚ? ሃሌሉያ። ንሓደ ወዱ እስኪ ሎሚ ክስየፍ ድድ ዝሰዲ ሰብ ኣሎ ዶ? ሓደ ወዱ፣ ንሓደ ወዱ ይሂቡና እስከ ኣመስግንዎ። ሃሌሉያ። እዚ እግዚኣብሔር እዚ ክንደይ ኣፍቂሩና ኣሕዋተይ። ሃሌሉያ። የስ። ሃሌሉያ። ሃሌሉያ። የትንሣኤ ኃይል፣ የትንሣኤ ኃይል ይለቀቅ ሎሚ። የትንሣኤ ኃይል፣ ሃሌሉያ። ሃሌሉያ። የትንሣኤ ኃይል ይለቀቅ ሎሚ። ናይ ትንሳኤ ሓይሊ ለቐቕ። ማማ ማማ ሸነነማሽ። ሰይ፣ ሃሌሉያ። ዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ገልጸልካ። መዘና ዘይብሉ ፍቕርኻ ዝያዳ ኩሉ ፍልጠት ሓለፋ። መዓልታ እዛ ፍቕሪ ዘንደዶ ሆነሉ ድዩ ክትጽምሞ? ቋንቋ ዕላለይ ዝቐይሮ የሱስ፣ የሱስ ክብል ብፍቕሩ። ፍቕረይ ብመዝሙር የሱስ፣ የሱስ ፍቕረይ ገልጸልካ። ተንክፈኒ በልዎ። እዚ ብሩኽ ኣምላኽ። ሃሌሉያ፣ የሱስ። ተንክፈኒ በልዎ። የእግዚአብሔር ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጅ ነው። የኢየሱስ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጅ ነው። ሃሌሉያ! የእግዚአብሔር ዛሬም ትኩስ ነው፣ ዛሬም የኢየሱስ ደም፣ የኢየሱስ ደም ዛሬም ትኩስ ነው፣ ዛሬም ትኩስ ነው። የእግዚአብሔር ስም የኢየሱስ ደም ዛሬም ትኩስ ነው፣ ዛሬም ትኩስ ነው። አያረጅም። የአባቴ ደም፣ የአባቴ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጅ ነው። የእግዚአብሔር ልጅ ተባረክ። የስ፣ ባርኽዎ እስከ። ነዚ ህይወቱ ደሃበና። ማና ማና ማሻላላባ። ንሕና ሰብ ዕዳ ኢና ኣሕዋተይ። ከቢድ ፕራይስ ተኸፊቱ፣ ከቢድ ዋጋ። ሃሌሉያ። እቲ ዋጋ ኸዓ ንኡ ምንባር እዩ። እዩ ሓወይ ናብዚ ክመጽእ እሞ፣ ሃሌሉያ። ብሓንሳብ ክንወስድ ኢና። ሃሌሉያ። የስ፣ ጎይታ ተባረኽ። ጎይታ ልዕል ነብለካ ኣለና። ጎይታ ስለ ድሞትካልና፣ ህይወትካ ሂብካ፣ ህይወት ስለ ድሃብካና ተመስገን። እኖ ኣብ ቅድሜና ደሎ ጽዋ እግዚኣብሔር ደምካ ንብል ኣለና። ሃሌሉያ። ኣብ ቅድሜና ደሎ ሕብስቲ ኸዓ ስጋኻ ኢና እግዚኣብሔር ንቕበሎ ኣለና። ጎይታ እዚ ብድበላዕናዮ ብድሰተናዮ ቁጽሪ ንኣኻ ስለ ንመስል ነመስግነካ ኣለና። እግዚኣብሔር ሃሌሉያ ይመስገን። በቃ እዩ ከዙርዮ ብሓንሳብ ክንወስዶ ኢና። ሃሌሉያ። እስከ ኣብ ውሽጥና እቶ ሎሚ ፍሉይ መንፈስ እዩ ደሎ። ናይ ትንሳኤ መንፈስ። ሃሌሉያ። ሃብለሉኛ ደዓገተና ነገር። ሃሌሉያ። መኸላእታ ድኾነ፣ መኸላእታ ድኾነ ነገር ሎም ብድበጣጠስ ነገር ኣሎ ኣብ ህይወትና፣ ኣብ ነገራትና። ሃሌሉያ። ተገሪመ እየ ብዝሒ ምሕረትካ ኣምላኽ እየ፣ ተገሪመ እየ፣ ተገሪመ እየ፣ ኣነስ ተገሪመ እየ። ብምሕረትካ ኣምላኽ ተገሪመ እየ፣ ተደኒቐ ኣነ ተደኒቐ በቲ ፍቕርኻ ኣምላኽ ተገሪመ ተደኒቐ እንዴ ኣነ ተደኒቐ በቲ ምሕረትካ ኣምላኽ ተገሪመ ተገሪመ ኣነ ተገሪመ እንዴ በቲ ለውሃትካ ኣምላኽ ተገሪመ ተገሪመ ኣነ ተገሪመ እንዴ ብዝሒ ምሕረትካ ኣምላኽ ተገሪመ ኢየሱስ። ሃሌሉያ። ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ ከተንስኦ እየ። ስጋይ ብልዒ ሓቂ እሞ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦይ ብህይወት ከም ዘለኹ፣ ከምኡ ኸዓ እቲ ዝበልዓኒ ስለይ ብህይወት ክነብር እዩ። ኣሜን ዶ ኣሕዋተይ? እግዚኣብሔር ይባረኽ። ብሓንሳብ ንወስዶ ኢና እስኪ። ኣመናጺርኩም ሓዝዎ እሞ እስከ ረእይዎ። ሃሌሉያ። እዚ ስጋ እዚ ናይ ብሓቂ ስጋ ናይ ክርስቶስ ኢልኩም እመኑ። እዚ ደም እዚ ኸዓ ናይ ክርስቶስ ደም እዩ። ሃሌሉያ። ደንጽሃና፣ ደቐድሰና፣ ድፍውሰና። ሃሌሉያ። ድፈትሓና። ሃሌሉያ። ስኢሉ ይኮነን መይትና ጎይታ። ናይ ብሓቂ ሰርሕ እዩ። ሃሌሉያ። ካብዚ ዝተላዕለ ሎሚ ኣነ ክፍወስ እየ በልዎ። ህይወተይ ክፍወስ እዩ። ሓዳረይ ክፍወስ እዩ። መንፈሳዊ ህይወተይ ክፍወስ እዩ። ስጋዊ ህይወተይ ክፍወስ እዩ። ነፍሳዊ ህይወተይ ክፍወስ እዩ። ሎሚ ጥዕየ ድወፅእ ኢልኩም እመኑ። ሃሌሉያ። Yes, thank you Lord። ዘይገበርካልና የለን። ንስኻ ብሩኽ ኣምላኽ ኢኻ። ነዞም ሃደምቲ፣ ነዞም ጠለምቲ፣ ነዞም ጸላእትኻ ድሞትካ። ተባረኽ ጎይታ። ከማኻ ድበለ የለን። ሃሌሉያ። ማሻዳባሳባስ። ኣሜን፣ ኣሜን። ጎይታ ምሳና ኣሎ። ሃሌሉያ። The Holy Spirit is here። በታ እተታሕዘላ ምሸት ክበልዑ ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም። እዚ ስጋ እዩ፣ እዚ ስጋ እዩ፣ ውሰዱ ብልዑ በሎም። ምስኡ ኸዓ ንበልዕ ኢና ብሓንሳብ። ጽዋ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ። ካብዚ ኩልኹም ስተዩ በሎም። ብሓንሳብ ክንሰቲ ኢና። ሃሌሉያ፣ ሃሌሉያ፣ ሃሌሉያ። ጎይታ፣ ስጋኻ ስለ ዝበላዕና፣ ደምካ ስለ ዝሰተና፣ ንስኻ ኣባና፣ ንሕና ኸዓ ኣባኻ ኣለና። ናይ ዘለኣለም ህይወት ረኺብና ኢና። ሎሚ ተፈዊስና ኢና። ሎሚ ምቕዳስ ኮይኑ እዩ። ሃሌሉያ። ኣስተብህሉ፣ ሎሚ ምቕዳስ ኮይኑ እዩ። ሎሚ ምንጻህ ኮይኑ እዩ። ሃሌሉያ። ሎሚ ኣርዑት ተሰባቢሩ እዩ። ምሕዳስ ኮይኑ እዩ ኣብዚ ቤት እዚ። ምሕዋይ ኮይኑ እዩ። ሰይጣን ደልገበልና ሎሚ ተቖሪጹ። ይውደቕ በልዎ፣ ይውደቕ፣ ይውደቕ። ናይ ክርስቶስ ናይ ትንሳኤ ሓይሊ ሎሚ ይጸዋዕኩም፣ ጸዋዕኩም። ኣብ ህይወትና ድሓዘና ነገር ድዓትዓተና፣ ከይንስጉም፣ ንቕድሚት ከይንኸይድ፣ ብመንፈስ፣ ብስጋ፣ ብፋይናንስ፣ ብኩሉ ከይንኸይድ ድሓዘና። ሃሌሉያ፣ ሃሌሉያ። ሃሌሉያ። ጎይታ ነጺሄ በሎ። በቃ ሳላ ስጋኻን ሳላ ደምካን ነጺሄ በሎ። ሎሚ ነጺሄ፣ ተቐዲሴ፣ ሓድሽ ሰብ ኮይነ እየ። ስኢለ ኣይኮንኩን ድመላለስ፣ ሎሚ ተፈዊሰ እየ ድመላለስ። ተፈዊሰ፣ ነጺሄ፣ ተቐዲሰ። ቤትካ ዝሞጋሰ ይባረኽ ጎይታ። ሎሚ ይንጻህ፣ ምቕዳስ ይኹን። እዚ ቤተ ክርስቲያን ምቕዳስ ይኹን፣ ምንጻህ ይኹን። ጎይታ ንቕድሚት ምኻድ ይኹን፣ ንቕድሚት ምኻድ ይኹን፣ ንቕድሚት ምኻድ ይኹን። ጎይታ ንቕድሚት ምኻድ ስለ ዝኾነና ተመስገን። ነፍሲ ወከፍ ቤት፣ ነፍሲ ወከፍ ሓዳር፣ ነፍሲ ወከፍ ሰብ ኣብ ስለ ተባረኸ ተመስገን። ብጎይታ ብክርስቶስ ስም ሎሚ ኣብዚ ቦታ እዚ ምቕዳስ ስለ ዝኾነ ተመስገን። ደምካ ስለ ደንጻሕና ተመስገን። ሕልናና ስለ ድነጽሐ ተመስገን። ካብ እኩይ ስራሕ፣ ካብ ደይ ቅዱስ ስራሕ ስለ ደውጻሕና ተመስገን። ጎይታ ምሳኻ ሓደ ስለ ዝኾንና ተመስገን። ናትካ ስራሕ ስለ ንሰርሕ ተመስገን። ኣመስግንዎ እስከ። ሃሌሉያ። ሎሚ ምፍዋስ ኮይኑ እዩ፣ ምንጻህ ኮይኑ እዩ። ሎሚ ገለ ነገር ረጊፉልና እዩ። መቐዳስና በቃ ተሓዲስና ኢና ንኸይድ። ኣመስግንዎ። 1 ሚኒት እሞ ካልእ ንውዲ ኢና። ጎይታ ነመስግነካ ኣለና፣ ንባረኸካ ኣለና፣ ልዕል ነብለካ ኣለና ጎይታ። ሎሚ መሰዊእና ምሕዳስ ኮይኑ ኣሎ። ሎሚ ኣእምሮና ተሓዲሱ ኣሎ። ድሓዘና ነገር ሎሚ ኸይዱ እዩ። ካብ ናይ ተንሳኤ ሓይሊ ዝተላዕለ። ኣሜን። ዋው፣ ሃሌሉያ። እግዚኣብሔር ተባረኽ፣ ተባረኽ፣ ተባረኽ ጎይታ፣ ተባረኽ። ነፍሲ ወከፍ ሰብ ስለ ዝተንከፍካ ሎሚ ብሪኡ ስለ ዝተንከፍካና ተመስገን። ጎይታ ካባና ኣይኮነን፣ ካባኻ እዩ። ኩሉ ካባኻ እዩ፣ ብኣኻ ንኣኻ እዩ። እግዚኣብሔር እስኻ ስለ ዝፈተኻ ኢኻ ወድኻ ድለኣካና፣ ብወድኻ ጌርካ ስለ ዝባረኻና ተመስገን። ጎይታ ተባረኽ። ኮፍ ክንብል ኢና። እግዚኣብሔር ይባረኽ። ዋው። ሃሌሉያ። ክብሪ ንኣምላኽ ይኹን። እስከ ክብሪ ደለዎ ንኣምላኽ እስከ ጣቕዑ። ሃሌሉያ። ደስ ክብል ምሽ ከምዚ ዓይነት መንፈስ። ክርስትና ክድይብ ከለኻ ይጥዕም ኣሕዋተይ። ስጋ ክትጭኒ ከለኻ፣ ኣብ ምድሪ ክትከይድ ከለኻ፣ it's hard ምሽ ዶ ኣሕዋተይ? ኣነ ስትራግል ድገብር በቃ ብክስታይ ኮን ከሎ በቃ ጎይታ ኣደይብ ከብለካ ከሎ ከዓ let me be like this ትበሎ። እስከ ከምዚ ግበረ ንኩሉ ሳብ በልዎ። ኣብ በረኽተይ ክነብር ሓግዘኒ በልዎ እስከ። ኣብ በረኽቲ ክነብር እየ ካብ ድሕጂ በልዎ። ኣይወርድን እየ። ደውርደኒ ሓይሊ የለን። ኣብዛ እየ ኮፍ ክብል። በቃ ኣብ ከረን ጽዮን፣ ኣብታ ቅድስቲ ከተማ፣ ኣብ ኢየሩሳሌም፣ ኣብኣ ምስ ኣምላኽ ክንኮን ኮልና ይጥዕመና። ጎይታ ይባረኽ፣ ደስ ኢሉኒ። I didn't think like this, but ጎይታ ናይ ብሓቂ ክባርኸና ስለ he was desperate። ይገርመኩም፣ Holy Spirit is desperate to help us. He was desperate። በቃ ደው ከብል ከማን ኣይከኣልኩም። በቃ ፑሽ ደው ከቢልካ ኮፍ ክትብል ተላ ግን he was pushing because ክሕግዘና ብጣዕሚ ደሊ። ኣሜን ዶ ኣሕዋተይ? ጎይታ ከም ደፍቅረና ንፈልጥና ምሽ? እስከ ጣቕዕሉ። ኣዝዩ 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 ካብዚ ንብሎ ንላዕሊ ደፍቅረና። ሰይጣን ከም ድብለና ወይ ሰብ ድብለና ኣይኮነን ኣሕዋተይ። እግዚኣብሔር ደይጥንጥን ኣምላኽ እዩ ደሎ። እግዚኣብሔር ይባረኽ። ኣነ ብጣዕሚ ተባሪኸ ኣለኹ። ጎይታ ካብኡ እዩ ኮይኑና፣ ደስ ኢሉኒ ኣሎ። እንኳዕ ደሓን መጻኹም። I think ኩልና the same። ሓንቲ ሓፍቲ ጥራይ ይርኢ ኣለኹ። መን ክብል ሓፍተይ? መጺኺ ትፈልጢ ኢኺ? መን ክብል? ይርግኣለም ካብ ካይሮ። Welcome። ኦ፣ ካይሮ በዝሓ ኣለዉ። ደስ ደብል እዩ። ጎይታ ኣበይ ነይሩ ቆልዓ ከሎ? ግብፂ ካይሮ ነይሩ። ጆኹም ኣይትፍርሁ። ኣብ ኣፍሪቃ ነይሩ ፈልጥ እዩ። He was in Africa for some time። ሙሴም ካብ ኣፍሪቃ ነይሩ ፈልጥ እዩ። እዛ ብርኽቲ ከተማ እያ ኢጅፕት፣ ኩሉ ሳብ ክሪኣ ከለኹ ታሪኻዊት ከተማ። ወልካም። እስከ ወልካም በልዎም እንደገና። ሳሚ፣ ናይ ሳሚ ባለቤት ይርግኣለም። ወልካም ወልካም። ደስ ኢልና። ብቐዳማይ ሳሚ ረኺብናዮ 3 ሰሙን ንገብር። እግዚኣብሔር ይባረኽ። ጎይታ ነፍሰ ኮፍ መዓልቲ ነዛ ማሕበር ህዝቡ ይክብ ኣሎ። ኣሜን ዶ? ካብዝም ክንበዝሕ ኢና። እግዚኣብሔር ይባረኽ። So ብጣዕሚ I'm so blessed። ግዜ ከይከደና፣ ረቡዕ ሰዓት 6:30 እቶም ንኽእል። I know ቬጋስ ስኬጁል ክስታይ ኮይናትና፣ ሸሊሓትና ኣላ። But እግዚኣብሔር ይኽእል እዩ። ኣሜን ዶ? እቶም ንኽእል ንምጻእ። እቶም ንኽእል ኣብዚ ብቐዳማይ መጺና ኢና። ጸሊና ኢና። እቶም ድመጻና ንኣና ኻ ጸልዩልና፣ ንኹልና ንጸላለ። ኣሜን ዶ? ንቤተ ክርስቲያን ንጸላለ፣ ኣብ ቤትና ካብ ኩሉ ጎይታ ድብለና ደሎ ኣብ ቤትና፣ ኣብ ቤትና ንጸላለ። ኣሜን ዶ? እዚ ድመጽእ ደሎ ግዜ ከቢድ ግዜ እዩ። ንጸላለ። ሲሪየስሊ ኣነ ይጽልየልኩም እየ፣ ንስኻትኩም ጸልዩለይ። ጳውሎስ ይበሃል ኢሉ ኣይኮነን ጸልዩለይ ድብል ነይሩ። He needs that prayer። ክንደይ ተቃውሞ እዩ ነይርዎ። So ንሕና ንጸላለይ። እግዚኣብሔር ይባረኽ። ምንባብ ከመይ ኣሎ? 3 ሚሊግራም፣ 4 ሚሊግራም፣ 10 ከድኸድኩም ከዓ ተወንጨፈኩም ኣለኹም፣ እፈልጠኩም፣ ይርእየኩም ኣለኹ። ኣይኮነን? ምውንጫፍ ከዓ ኣሎ። 10 ቻፕተር ገለ ግን ሄኖክ ክጥምተኒ ኣሎ። ካብ ሰለስተ ግን ኣይትውፁ። ንሄኖክ ፕሪንሲፕል ሰለስተ ኣርባዕተ እሳ ናይ ሚኒማም ናይ ዴሊ ዶስ እያ። እወ። የስ። ተራዳዲና ኣላ ምሽ? ብዙሕ ሓንሳ ሓንሳ ረሲና ንኸይድ ኢና። ዘፀኣት ህልቁ ዘገለመለ ንህምያም ድበፅሕካ ክትከውን ትኽእል ኢኻ፣ ግን ተመለስ። ልክዕ ድዩ? ኣነ ኣበይ ከም ዝበፅሐኩም ኣይነግረኩም። ከይደ ግን እታ ኣነ ተላሚደላ እያ። ቅድሚ ሕጂ ስለ ተጋገኹላ እዚኣ ዶስ ከይትጎድለኒ ጥራይ። ዋላ ኣፖስትል ኩን ፕሮፌት ኩን ላዕሊ ብፃሕ ታሕቲ ግዜ ክስእን ትኽእል ኢኻ። ሓደ ሰብ 3 ድዩ 4 የንብብ ኢልኒስ ገሪሙና። ሓንቲ ከማን ኣገልጋልስ ዋን እሳ ከማን ኣይውድእን ኢላትኒ። ንአን ኣናላይዝ ክትገብር ማለት እዩ። ድሓን ነታ ጓል እቲኣ ድሓን። እቲ ወዲ ግን እንታይ ኢልኒ? 30 ዓመት ደገልገለ ኣርባዕተ ቻፕተር የንብብ ኢልኒ። That means it's not easy ማለት እዩ። ብሓዳርን ብኩሉ ምስ ተወጠጥካ እሰ እንተ ጌርካ ኣትሊስት ኮኔክሽን ኣለካ። ኣሜን ዶ ኣሕዋተይ? ሶ ተራሲና ናብቲ ክንከይድ ንኽእልና ግን ኣብታ ሰለስተ ኣርባዕተ ግን ሚኒማም። ኣሜን ዶ ኣሕዋተይ? ምክንያቱ ተረሲና ሓንሳብ ሓንሳብ፣ ሓንሳብ ሓንሳብ ከዓ ግብ ኣቢልካ 3 ሰሙን ዳሕራይ ሰይጣንካ። ሶ ተጠንቀቑ። እተን ሰለስተ ኣርባዕተ ዶስ ማክሲማም ዶስ ድግበኣኩም ተለኹም ከዓ ኪዱ ቁሩብ። ማክሲማም ዶስ ከዓ ክሳዕ 10። ግን ብዙሕ ግዜ እታ ሚኒመም ዶስ 3 ሚሊግራም ማለት ሰለስተ ቻፕተር፣ ኣርባዕተ ቻፕተር ኣቕሊልኩም ኣይትረኣይዋ፣ ኮኔክት ትገብረና እያ። ኣብኣ ከለና ብቐዳማይ ምስ ሄኖክ ንዛረብና ጸሎት ከዓ ወስኹላ። ነታ ተንብብዋ ጸልይዋ። ኣሜን ዶ? ነቲ ተንብቦ ሜዲቴት ግበርዎ። እዚኣ ቁሩብ ክንውስኻላ። ኣብ ፍርቂ ንበጽሕ ኣለና። ነቲ ነንብቦ ሜዲቴት ንግበሮ፣ ንጸልዮ፣ ንኣውጆ ከዓ ኮይኑ እዩ። በቲ ሓይሊ ዝበኒ ብክርስቶስ ንኹሉ ክእሎ እየ፣ ተጻሒፉሉ ክእሎ እየ። ኣሜን ዶ ኣሕዋተይ? ቀላል እያ። እንዳወሰና ንሂድ። ጸሎት ኣብ ኣኸልና ንውስካ። ሰዓት ክንደይ ኢና ንመጽእ ሰንበት? ማይ ተኾይኑ? ማይ ተደይ ኮይኑ? ግመ ተኾይኑ? እሳተ ጎመራ ተተላዒሉ? በቃ የሱስ ኣብዚ ኣሎ። እሳተ ጎመራ ኣብ ትሕቲኡ፣ ማይ ኣብ ትሕቲኡ፣ ባሕሪ ኣብ ትሕቲኡ፣ ደዓፈረ ባሕሪ ሪኢኹም ኣለኹም? ዋላ ሓንቲ ኣብ ትሕቲኡ። ሶ እግዚኣብሔር ይባረኽ። ንባረኽ ኣለና። ሰዓት 10 ንምጻእ፣ ረቡዕ ከዓ ሰዓት 6:30 መጺና፣ ጸጋና ንካፈል፣ ንጸላለይ። እግዚኣብሔር ይባረክ። ተሓጒሰ። ካልእ ባህሊ ብን እያ ዌስት ኮስት ትቐርብ ኣላ። ኤማ ትማሊ ጽሑፍ ነይሩ ናይ መወዳእታ። እቶም ትኸዱ ሓብርዎ። ብቐጥታ ናብ ሞባኣን ዕሽርን ክንከይድና ናጽ ሓፍቴና ዝመጽኣ ድሕሪኡ ሓውና ሄኖክ ሎሚ እሱ ቃል ደካፈለና ንኡ ንመንፈስ ቅዱስ ንቦታ ገድፎ። ኣምላኽ ባርኩም። ክብሪ ንኣምላኽ ይኹን። ንጸሊ። እግዚኣብሔር ምሕረተኛ ኣምላኽ እዩ። ቀቅድሜና መሪሑ ደድሕሪኡና ከብኪቡ ናብ ቤቱ ዘምጻና ምኽንያቱ ቃል ኣምላኽ ከምዚ ይብል፣ "ናብ ቤት ኣምላኽ ንኺድ ምስ በሉ ዝተሓጎስኩ" ይብል። ኣብ ቤት ኣምላኽ ፈውሲ ኣሎ። ኣብ ቤት ኣምላኽ ምሕረት ኣሎ። ኣብ ቤት ኣምላኽ ኩሉ ኣሎ። ስም የሱስ ጸዊዑ ድማ እንድሕሪ ተመለሰ የለን። ሃሌሉያ። ሕጂ ድማ እግዚኣብሔር ኣምላኽ ነመስግነካ ኣለና። ሕጂ ድማ ካብቲ ዝሃብካና ህያብ ናብ ቤትካ ሒዝና መጺና ኣለና እሞ ንስኻ ክትባርኾ። እግዚኣብሔር ኣምላኸ ኣብ መንጎና ዝሰኣኑ ክህልው ነንሕድሕድና ድማ እግዚኣብሔር ኣምላኸ ክንረአን ክንረዳዳእን ብሽም የሱስ ክርስቶስ ስም እግዚኣብሔር ኣምላኸ ንዕኦም ድማ ክትባርኾም ብሽም የሱስ ጽሊ ኣለኹ። እግዚኣብሔር ኣምላኸ ነዚ ዋጻእ ገንዘብ ድማ ነቶም ንኹሉ ዘዋፍርዎ ድማ ኣሕዋትና ጥበብን ምስትውዓልን ክትቦም ብሽም የሱስ ክርስቶስ ስም ሓደ ኣምላኽ ኣሜን። ኣምላኽ ካበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ነፍሰይ ዝኸዕቡ፣ ኢዱ ረዲኣትኒ ነፍሰይ ምስ ከበረት፣ ሪአዮም ጸላተይ ክኽደኑ ሕፍረት፣ ሪአዮም ጸላተይ ክኽደኑ ሕፍረት። ኣምላኽ ካበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ነፍሰይ ዝኸዕቡ፣ ኢዱ ረዲኣትኒ ነፍሰይ ምስ ከበረት፣ ሪአዮም ጸላተይ ክኽደኑ ሕፍረት፣ ሪአዮም ጸላተይ ክኽደኑ ሕፍረት። ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብኣምላኸይ ክብ ይብል ኣሎ። ንሓያል ምድሓኑ ተሓጒሰ፣ ነቲ ዓብ ስሙ ክውድስ። ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብኣምላኸይ ክብ ይብል ኣሎ። ብሓያል ምድሓኑ ተሓጒሰ፣ ነቲ ዓብ ስሙ ክውድስ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን ኢየሱስ፣ ሃሌሉያ፣ እግዚኣብሔር ንባረኸካ፣ እግዚኣብሔር። እስኪ ንኣምላኽ ባርኹ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። ሃሌሉያ፣ እግዚኣብሔር እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። ኣቦ፣ thank you። ነፍሰይ ንሰናይካ መዓስ ረሲዓቶ፣ እቲ ዓቢ ምድሓንካ ዓይነይ ዝረኣየቶ። መግለጺ ስኢነ እምበር መግለጺ ፍቕርኻ፣ ኣብ ዘበን ህይወተይ በዚሑ ውዕለትካ። ምቑጻር ስኢነዮ ኩሉ እቲ ሰናይካ። ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብኣምላኸይ ክብ ይብል ኣሎ። Thank you። እግዚኣብሔር ይባረክ። ኣቦ፣ ብሽም የሱስ ነመስግነካ ኣለና። እግዚኣብሔር ሆይ፣ ትረድኣና፣ ትሕልወና፣ ትጓስየና፣ ብኹሉ ነገር ድማ ትኸበና ስለ ዘለኻ ክብሪ ንህበካ ኣለና። እግዚኣብሔር ሆይ፣ ሕጂ እውን ብጸሎት፣ ብመዝሙር፣ ብቅዱስ ቁርባን እግዚኣብሔር ብኹሉ ተዛሪብካና ኢኻ እሞ፣ ብዝበለጸ ድማ ኣቦ ምሳኻ ክንጠብቕ፣ በቲ ዝሰማዕናዮ ድማ ክንነብር ንስኻ ክትረድኣና ይጸሊ ኣለኹ። ኣብ ልዕሊ ኩሉ ንስኻ ጎይታ ኢኻ፣ መላኺ ኢኻ እሞ ክብሪ ንህበካ ኣለና። ሕጂ እውን ብቃልካ ጌርካ ትዛረበና እጽሊ። ብሽም የሱስ ኣሜን። እግዚኣብሔር ይባረክ። ኢየሱስ ጎይታ እዩ። ኣምላኽና እሙን እዩ። ኣብዚኣ ክድይብ ብጣዕሚ ኢኻ ልብኻ ትረግረሮ ዝብል። ሃወይ ዮናስ እንታይ ኢልዋስ ኣስቴር ቆልዓስ ልባ ተክተክ ትብል ኣላስ ዋይ ልባ ትሓርም ኣላ ኢላታስ ምእንታ ኸውን ዳ ጸጥ ተኢላ ዳ ጸጥ እያ እዮ። ልባ ዳ ሓርም ኣለዎ እዩ። ሕጂ ሲ ልብና ቶግ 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 ይብል ኣሎ። እግዚኣብሔር ይባረክ። ኣምላኽና እሙን እዩ። እግዚኣብሔር ጻድቕ እዩ። ኣይኖ ማይ መጺኡ ብዙ ምሰናኸላት ገይሩ ኣሎ፣ ግን እግዚኣብሔር ይባረክ። እቲ ወቕቱ ሲሉ እዩ በቃ ግምጥልጥልጥል ኢሉና ኣሎ። እግዚኣብሔር ሓያል እዩ፣ ብርቱዕ እዩ። ኣምላኽ ይባረክ። እግዚኣብሔር ይባረክ። ኣነ እውን ብቓል ኣምላኽ ሸር ክገብረኩም እየ በቲ ዘላትኒ ግዜ። ኣምላኽ ይባረክ። ንእሽተይ ቃል ኣምላክ ከንብብ እየ። ኣብ ወንጌል ዮሃንስ እስኪ ኩላኻትኩም ነታ መጽሓፍ ቅዱስ ክትግንጽሉለይ ይደሊ። እዚ ትምህርቲ እኳ ዝሓለፈ ሰለስተ ሰሙን ኣርባዕተ ሰሙን ሓወይ ደሳለ ሰቢኽዋ ነይሩ። ኣብኡ ይኮንኩን ክሰብኽ ኣብ ምዕራፍ ወንጌል ዮሃንስ ምዕራፍ 10፣ ምዕራፍ 10 ኣብ፣ ኦኬ፣ ካብ ጥቕሲ 1 ከንብባ እየ። እቲ ናብ ደንበ ኣባጊዕ ብኣፍ ደገ ዝኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ እብለኩም ኣለኹ። እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ። ንኡ እቲ ሓላዊ ደገ ይኸፍተሉ፣ እተን ኣባጊዕ እውን ቃሉ ይሰምዓ። ነተን ኣባጊዕ ኸዓ በብስመን ጸዊዑ የውፍረን። ነተን ኣባጊዕ ምስ ኣውፈረን ድማ ቀቅድሜን ይኸይድ። እተን ኣባጊዕ እውን ድምፁ የለልያ እየን እሞ ይስዕብኦ። ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይጋልባ እምበር ኣይስዕቦን እየን። ኢየሱስ እዚ ምስላ እዚ መሰለሎም። ንሳቶም ግና ነቲ ዘረብኡ እንታይ ገበርዎን? እንታይ ገበርዎን? እንታይ ገበርዎን? እንታይ ገበርዎን? ኣየስተውዓልዎን። እግዚኣብሔር ይባረክ። ቅድሚ ሰለስተ ሰሙን ሓወይ ብዛዕባ ህያዋይ ጓሳ እዩ ሰቢኹ። ኣነ እኳ ኣርእስቲ ቅይር ኣቢለ ኣለኹ ሕጂ ኸዓ ኣብኣ እየ ደልየ። ምኽንያቱ ካብቲ ዝተምሃርናዮ ግዜ ነቲ ቃል ኣምላኽ የንብቦ፣ ይፍትሾ፣ ብዙ ይምርምረሉ ነይረ እሞ፣ ገለ ንዓይ ዝረኸብኩላ ነገር ኣላ እሞ፣ ናተይ ኣርእስቲ ድማ፣ ሎም መዓልቲ ኣብቲ ጥቕሲ 10 ከላ፣ ድምፂ ኣምላኽ ምልላይ እትብል እያ። እንታይ ዝብል ኣብኡ ኣብኣ እንተ ደኣ ሪኢኹምዎ ሲ፣ ድምፂ ካልእ ስለ ዘይፈልጣ፣ እንታይ ኢሉ? ኣነ ነተን ኣባጊዕ ምስ ኣወፈረን ድማ እንታይ ይገብር? ቀቅድሜን ይኸይድ። እተን ኣባጊዕ እንታይ ገብራ? ድምፁ እንታይ ገብራ? ድምፁ እንታይ ገብራ? ድምፁ እንታይ ይሰምዓ? የለልያ እዩ። ይሰምዓ ኣይኮነን፣ የለልያ እዩ ዝብሎ። ምልላይ እንታይ ማለት እዩ? ባይዘወይ ከተለልዮ እንተኮይንካስ ዝተሓዋወሰ ነገር ስለ ዘሎ እዩ የለልያ ዝብሎ። ምስማዕ፣ ባይዘወይ ኣብ ምስማን ኣብ ዝኾነ ሰብ ቆልዓ ይኹን ዓበይቲ ይኹኑ ምስማዕ ዘይምእዛዝ እንተህልዩ ዓመፅ እዩ። ዝሰማዕኻዮ ዘይትእዘዞ እንተ ደኣ ኮይንካ ህልኸኛ ኢኻ ትኸውን። ሓቀይ ድየ? ንኣብነት ቆልዓሲ ግደፍ ኢልካ፣ ቆልዓ ጥራይ ኮነ ዋላ ዓብዪ፣ እዚ ግደፎ ግደፎ እንተኢልካዮ፣ እቲ ግደፎ ወይ ከዓ እዚ ንዓ እንተኢልካዮስ ነታ ቃል እንታይ ገይርዋ እዩ? እንታይ ገይርዋ እዩ? ሰሚዕዋ እዩ። ምስማዕ ሰሚዕዋ እዩ። ሰሚዕዋ እዩ። ነገር ግን ስለ እንተይ ዘይገይርዎ እንታይ ትገብር? ክላ ዝህልኸኛ ኣይሰምዕን እዩ ትብሎ። ኣይሰምዕን እዩ ዘብሎ ነገር እንታይ እዩ? ነቲ ዝሰምዖ ክገብሮ ስለ ዘይደለየ ጥራይ ኣይሰምዕን እዩ ትብሎ እምበር፣ ነቲ ቃል ግን እንታይ ገይርዎ እዩ? ሰሚዕዎ እዩ። ምኽንያቱ ዋላ ብደቅና ምሽ ግደፍ ግደፍ ትብሎ፣ ክላ እዚ እኮ ነቓጽ እዩ፣ ኣይሰምዕን እዩ ገለ ትብል። ኣይሰምዕን ኣይኮነን ዝኾነ። ነቲ ዝሰምዖ እንታይ ክገብሮ ስለ ዘይደለየ፣ ክገብሮ ስለ ዘይደለየ እንታይ ገብሮ? እንታይ ትብሎ? ደይሰምዕ ትብሎ። ህልኸኛ እዩ ትብሎ። ባይዘወይ ንቃል ኣምላኽ ሰሚዕናዮ ዘይንገብሮ እንተ ደኣ ኮይና፣ ኣምላኽ ህልኸኛ እዩ ዝብለና፣ ዓመፅትኻ እዩ ዝብለና። ዝሰማዕናዮ ክንገብሮ እንተ ዘይክኢልና ደይንሰምዕ ኢና። ምኽንያቱ ከምኡ ስለ ዝብሎ ኣብ መጽሓፍ ቅዱስ ኣብ ሳሙኤል እንታይ ኢልዎ? ንሳኦል እንታይ ኢልዎ? "ኪድ ንዓማሌቃውያን ኩሉ ኣጥፍኣዮም" ምስ በሎ፣ ሳኦል ነቲ ብሳሙኤል ዝተኣዘዞ ቃል እንታይ ገይሩ እዩ? ሰሚዕዎ እዩ ምሽ? ሰሚዑ ምስ ከደ፣ ስዒሩ ምስ መጸ፣ እንታይ ገይሩ? ነቶም ብሉጻት ብሉጻት ነገራት ድማ እንታይ ገበሮም እዩ ዝብል? እንታይ ገበሮም? ነሓፎም፣ ክቐትሎም ኣይደለየን። ሳሙኤል ግና እንታይ ኢልዎ? ንኹሎም እንታይ ግበሮም? ኣጥፍኣዮም፣ ኣይትግደፍ ኢልዎ እዩ። ሳውል እንታይ ገይሩ እዩ? ሰሚዑ። ነገር ግና ስዒሩ ምስ መጸ ንሳሙኤል ምስ ረኸቦ እንታይ ኢልዎ? ሳሙኤል ኢልዎ፣ ኩሉ እቲ ዝበልካንስ ገይረ ኢልዎ። ሳሙኤል ከኣ እቲ ድምፂ ብዕራይን ድምፂ እንታይ ሽሙ ድሰምዕ ዘለዎስ እንታይ እዩ ኢልዎ። ኣብቲ ቃል እንተ ደኣ ሪኢኹሞ፣ ኣነ ኣይኮንኩን ኢሉ ኣልጊቡ ነቲኦም ካልኦት ንመስዋዕቲ ኣምላኽ ዝኸውን እተን ዘዝጸበቓ ስለ ዘምጸ፣ ኣምላኽ ድማ እንታይ ገበሮ እዩ ዝብል? ነዓቖ ይብል። ኣብታ ቃል እንታይ ኢሉስ? ምስማዕ ኢልዎ። ካብ ምንታይ ይበልጽ? ካብ መስዋዕቲ ይበልጽ ኢልዎ። ንቤት ኣምላኽ ዝኸውን መስዋዕቲ ክገብሮ ኢልካ ኣይተዓሻሸዎን ኢኻ ንኣምላኽ። ኣብ ቤት ኣምላኽ ስለ እንመጽእ ንኣምላኽ ኣይንዕሾ ኢና። ክንእዘዝ ተኽኢልና ዝሰማዕናዮ ንተዓዘዞ ክብለኩም ስለ ዝደለኹ እየ። ዘይንእዘዝ ተኾይና ኣዝዩ ሓደገኛ እዩ። ስለዚ እንታይ ይብል ኣለኹ? ናይ ሎም መዓልቲ ኣርእስተይ እንታይ እያ? ድምፂ ምልላይ። ንድምፂ እግዚኣብሔር እንታይ ግበር? ኣለልዮ። እዚ ግዜ እዚ፣ እዚ ዘበን እዚ ኣዝዩ ከቢድ ሰዓትን ሰብ ከቢድ ግዜ እዩ። ንድምፅኻ ሲ ድምፂ እንታይ ይገብር እዩ? ናይ ሰብ ድምፂ ሲ ከም ናቱ ድምፂ ጌርካ እንታይ ክትገብር ትኽእል ኢኻ? ትዛረብ ትኽእል ኢኻ። ምሽ? እቲ ሶሻል ሚድያ ወይ እቲ ኣዝዩ ዝተራቐቐ ስለ ዝኾነ ብድምፂ ካልእ ጌርካ እንታይ ትገብር ትኽእል ኢኻ? ነቲ ኣምሲልካ ነቲ ድምፂ ክተቕርቦ ትኽእል ኢኻ ማለት እዩ። ስለዚ፣ ኣብዛ ዓዲ እኳ ናይ ሾው ቦታ እንዲና ዘለና፣ ኣዝዩ ማጂክ ዓዲ እንዲና። ኣነ ትገርመኒ ቃል ኣለ። ኣብ መንደልበይ ማይክል ጃክሰን ሾው ዝበሃል ኣለ። ዝረኣየ ሰብ ኣሎ ድዩ? ማይክል ጃክሰን ሾው ኣሎ። ኣብቲ ማይክል ጃክሰን ሾው እንታይ ዝብል እንተ ዳሪኹሞ ኣብቲ ሬክላም ማይክል ጃክሰን ሾው ሊቭ ዝብሎ ብቐጥታ እዩ ዝብሎ። ማይክል ጃክሰን ግን ከይዱ እዩ ምሽ? ካብ ዝሞተ ክንደይ ገይሩ ኣሎ። ግን ኣብቲ ሾው እንታይ ዝብል ተመስልኩም? ኣነ ይገርሙኒ ኣብቶም ካስተመራት ብህይወት ኣሎ ድዩ ገለ ይብሉኻ። ምክንያቱ ኮፒ ናቱ ድምፂ መልክኡ ገለገለ ሳስዒት ኩሉ ኮፍ ኣቢሎም እዮም ዘርእይዎ እቲ ሾው። ድሓር እቲ ሰብ ኮንፊዝ ይፈጥሩሉ። ዋ፣ ኣሎ ድዩ ብህይወት ገለ ይብሉኻ። ሓቀይ ደ? ብፍላይ ኣብቲ ዝረኣኹም ሰባት ኣለኹም የለኹም። እዋ፣ ግን ማይክል ጃክሰን ሾው ሊቭ ዝብሎ ብቐጥታ ሲ ማይክል ጃክሰን ሾው የርኢ ማለት እዩ። ግን ንሱ እንታይ ገይሩ እዩ? ከይዱ እዩ። ብጣዕሚ ዝተራቐቐ እዩ ማለት እየ። ኣምሲልካ ልክዕ ድምፁ፣ ሳስዒቱ፣ መልክኡ፣ ቅርፁ፣ ኣከዳድኑ ኩሉ ብህይወት ከም ዘሎ ገይሮም እንታይ ይገብሮ? ነቲ ሾው ይገብርሉ፣ ክሳብ ሕጂ ኸ ይሰርሐሉ ማለት እዩ። ስለዚ እንታይ ማለት እዩ ክብል ደልየ? ድምፂ ምልላይ እንተዘይክኢልና ብጣዕሚ ኣዝዩ ሓደገኛ ሰዓት እዩ ዘሎ ማለት እዩ። ኣዝዩ ከምዚ ኣነ ክሪኦ ከለኹ ድራማ ኢና ዘለና፣ ኣብ ድራማ ህይወት። ከምኡ ብዛዕባ እዚ እንዳሰላሰልኩ፣ ኣብ ምንታይ ሪኢኹምዎ ትኾኑ ኢኹም። ድምፂ ምልላይ ኣዝዩ ጽቡቕ ነገር ኮይኑ ስለ ዝርድኣኒ እዩ። ጉባኤ ኣኪቡ ሪኢኹምዎ ትኾኑ ኢኹም። ከምቲ ኢየሱስ ክርስቶስ ንኣልዓዛር ካብ ሙታት ዘተስኦ ቃል ኣምጺኻ፣ የሱስ ዝብል ኣዋጅ እንዳኣወጅካ፣ ሃሌሉያ ዘለዎ ከሎ፣ ኩሉ ቃል ኣምላኽ ዝመስል ከሎ፣ ዝሞተ ሰብ ሬሳ ገይሮም፣ ኣብ ሬሳ ደቂሶም፣ ንኡ ከተስእ ዝኽእል ኣካል ድራማ ተገይሩ፣ ኣብቲ ጉባኤ ብዛዕባ እቲ ዝሞተ ሰብ ዝበኽዩ ጌርካ፣ ኢኖ ድራማ። እቲ ጉባኤ እቲ ወይ ከዓ እቲ ዝሰብክ ከዓ የሱስ እንዳበለ፣ ኣምላኽ ሓያል እዩ፣ ኣምላኽ ከምቲ ንኣልዓዛር ዘተስአ ነዝሞት ከተስእ ይኽእል እዩ ኢሉ፣ ቃል ኣምላኽ፣ ኩሉ ቃል ኣምላኽ ዘለዎ ከሎ፣ ነገር ግና እቲ ዘይሞተ ኣብ ሬሳ ደቂሶም ኣብ መድረኽ ኣምጺኦም፣ ሽኡ ኣምላኽ ከምቲ ርእይዎ ዝሞት ክትስእ ይኽእል እዩ ገለ ኢልካ። ዝገርመኩም ኣብታ ምስ ረኣኽዎ ሲ፣ ከምቲ የሱስ መጺኡ ሲ ነቲ ኣልዓዛር ዝተሸፈነላ እምኒ ሲ ኣልግስዎ ኢልዎ ምሽ? ምስ ኣልገስዎ ኣልዓዛር ተስእ ኸኣ ኢልዎ። እሱ ኸኣ ከምቲ ኮፒ ምሽ ኣለኩም ዝተቐድሐ ነገር ኮይኑ ነቲ ሬሳ በቃ ከምቲ ኣምላኽ የሱስ ዝገበሮ ተስእ ክብሎ እቲ ምስኪናይ ኣብቲ ሳንዱቕ ትንፋሱ ሓጺራቶስ ንዑ ክፈትዎ ከይበሎም እሱ ባዕሉ ድድድ ኢሉ ማለት እዩ። ግን ንብዙሓት ግና ካብ ሙት ተሲኡ ተባሂሉ እንታይ ክግበረሉ ይኽእል እዩ? ንብዙሓት ግና ከስድዕ ይኽእል እዩ። ንብዙሓት ግና ካብ ሙታት ተሲኡ ተባሂሉ ንስሙ ግንን ከብል ይኽእል እዩ። ኣብቲ ቃላቱ እንተዳሪኹሞ ሃሌሉያ ኣሎ፣ ኢየሱስ ኣሎ፣ ኩሉ ቃል ኣምላኽ ኣሎ። ነገር ግና ኣነ ንስኻትኩም ንቃል ኣምላኽ ክነለልዮ እንተዘይክኢልና ኣዝዩ ሓደገኛን ሓደገኛን እዩ። የሱስ ዝጽውዕ ዘበለ ኩሉ ንየሱስ ይውክል ማለት ኣይኮነን። ንድምፂ ንምፍላጥ እንታይ እዩ ኢለ ክሪኦ ስለ ዝደለኹ እየ። ድምፂ ምፍላጥ፣ ንድምፂ ምልላይ የሱስ ዝብል ድምፂ ንሱ ድምፂ ጥራይ ኣይኮነን። ድምፂ ምልላይ ባህርያቱ እዩ። ትምህርቲ ክርስቶስ እዩ። ንቃል ኣምላኽ ከመይ ጌርና ኢና ንርድኦ? ንቃል ኣምላኽ ክንፈልጦ እንተዘይክኢልና፣ ትምህርቲ ክርስቶስ ክንርድኦ እንተዘይክኢልና፣ ትምህርቲ ሓዋርያት ክንፈልጦ እንተዘይክኢልና፣ ንቃል ኣምላኽ ከምቲ ዝግባአና ክንፈልጦ እንተዘይክኢልና፣ ድምፂ ካልእ ከጋግየና እዩ። ምኽንያቱ ዝተጋግየ ትምህርቲ እንተ ደኣ ኮይኑ ብምንታይ ኢኻ ትፈልጦ? በቲ ንስኻ ኣቐዲምካ ዝፈለጥካዮ ኢኻ ትፈልጦ። እንተ ዘይኮይኑ ግና ስሕተት ትምህርትታት እንተ ደኣ መጺኡ ንብዙሓት ድማ እንታይ ይገብር እዩ? የጥፍእ እዩ። ስለዚ ንስሕተት ትምህርቲ እንተ ደኣ ክንዕዘቦ ወይ ክንፈልጦ እንተ ደኣ ኮይና መጀመርታ ንድምፂ ኣምላኽ ክንፈልጥ ኣለና። ድምፂ ኣምላኽ ምፍላጥ ማለት ድማ ንትምህርቱ ምርዳእ የድልየና እዩ። ንቃል ኣምላኽ ምርዳእ የድልየና እዩ። ንትምህርቲ ክርስቶስ ክንፈልጥ ይግባአና እዩ። ንትምህርቲ ሓዋርያት ክንፈልጥ ይግባአና እዩ። እንተ ዘይኮይኑ ግና ተመሳሳሊ ትምህርቲ የሱስ ዝመስል ግና የሱስ ዘይኮነ ነገራት ኣሎ። ስለዚ ኣባጊዐይ እንታይ ኢልዎ? ድምፀይ እንታይ ይገብራ? የለልያ እየን። ድምፂ የለልያ እየን። ኣብ ታሪክ ምናልባት እጂ፣ ዘበነ ምህረት ስለ ዝኾና ኢና ትም ኢሉ እምበር ኣብቲያ መፅሓፍ ቅዱስ ክነንብብ ከለና ኣብ ዘዳግም እንታይ ኢልዎም? ኣብታ ጥቕሲ እንታይ ኢልዎ? እታ ጥቕሲ ረሲዐ። ሓውኻ እንተኾነ ካብዚ ኣምላኽ ንኻልእ ኣምላኽ ነምልኽ ኢሉ እንተነገረካ ኢልዎ፣ ኣቦኻ ይኹን ሓውኻ ኣዘመድካ ይኹን እንታይ ግበሮ ኢልዎ? ብዳርባ እምኒ ግበር፣ እንታይ ግበሮ? ቅተሎ። ምኽንያቱ ካብ ኣምላኽ ከውፅኣካ እንተ ደኣ ፈቲኑ ሓሲቡ እንታይ ግበሮ ኢልዎ? ብዳርባ እምኒ እንታይ ግበሮ? ንመን እንተኾነ? ዋላ እንታይ እንተኾነ? ሓውኻ እንተኾነ፣ ኣቦኻ እውን እንተኾነ፣ ንኣምላኽ ገዲፎም ንኻልእ ኣምላኽ ነምልኽ ኢሎም እንተ ደኣ ሓባቢሎምኻ፣ እዚ ነገር እንተ ደኣ ፈሊጥካዮ እንታይ ግበሮ ኢልዎ? እንታይ ግበሮ ኢልዎ? ብዳርባ እምኒ ቅተልዎ። ንመን? ንሓዉ። ዝተጋግየ ነገራት እንተ ደኣ ኮይኑ፣ ካብ ኣምላኽ ከውፅኣካ እንተ ደኣ ፈቲኑ እንታይ ግበሮ ኢልዎ? ኣይተናስሔሉ። እዚ ግን ማዕረ ክንደይ ኢና ንዝተጋገየ ትምህርቲ። ስለዚ እንታይ ኢልዎ? ድምፀይ የለልያ እየን እሞ ይስዕባ ኢሎ። ድምፂ ካልእ እንታይ ምስ ገበራ? ክሰምዓ ምስ ጀመራ እንታይ ገብራ? ይጋልባ፣ ምስኡ ሕብረት የብሎምን። You know, sometimes ሓደ ሓደ ትምህርቲ ምስ ረኣኻዮ ወይ ከዓ ከምቲ ዝበልኩኹም ዝተጋገየ ነገር ከሎስ ብዙ ሰብ ይስዕቦ ምሽ? ሰኣን ምልላይ ዘምፅኦ ሳዕቤናት ብዙሕ እዩ። ካልእ ይትረፍ ኣብዚ ቤት እውን እኮ እንተኾነ ኣነ እውን ኣሕዋተይ ዝተጋገየ ሓሳባት እንተ ደኣ ኣምፂና እንታይ ክትገብሩ ኣለኩም? ኖ ከተብሉ ኣለኩም። እዚኣ እንታይ ኣሎ? ብኸመይ ኢልኩም ቻለንጅ ክትገብሩ ኣለኩም። ቻለንጅ ንክትገብሩ ግና መጀመርታ ንቃል ኣምላኽ እንታይ ክትገብሩ ኣለኩም? ክትፈልጡ ኣለኩም። ሓንቲ ምስላ ኸርእየኩም እየ። እስኪ እግዚኣብሔር ይባረክ። እስኪ ደሱ ሓወይ እዚኣ ኮፍ መበል እያ፣ ኣብዚኣ ቅድመይ ግበረለይ። እሳ እታ ኮፍ ኢላ ሓንቲ ደሓን ዋላ እቲያ። ኦኬ፣ እሺ። ሓንቲ ነገር ከርእየኩም እየ። ኣማን ሓወይ ምጻእ ኣብ ቅድመይ። እወ። እስኪ ኣቕርበለይ ኣብዚኣ። እታ ማይክሮፎን ክትቦ ኢኻ። ኣብዚኣ ኮፍ በል። ኣዎ፣ ኣብዚኣ ኮፍ በለለይ። እግዚኣብሔር ይባረክ። ንድሕሪት ግልጽ እንተ ኢልካ ማይ ክግጭበካ እየ። ግልጽ ምባል የለን። እሺ? እግዚኣብሔር ይባረክ። ሕጂ ኣነ ኣብዚኦም ሕብረት ቁፅሪ ዝሃብክዎም ሰባት ኣለዉ። ሽሞም ኣይነግሩኻን እዮም። ድምፆም ስምካ ክፅውዑኻ እዮም። ንስኻ ግና እንታይ ተደሊ? ንድምፆም ከተለልዮም ኣለካ። You ready? You ready? ግልጽ ከይትብል። እቶም ቁፅሪ ዝሃብኩኹም ሰባት ግና ንስምኩም ከይትነግሩ። ድምፁ ጥራይ እንታይ ግበሩ? ኣማን ኢልኩም ጥራይ እንታይ ግበሩ? ፀውዑ። ኦኬ። ቁፅሪ 1 ዝሃብክዎ ሰብ ኣሎ። ቁፅሪ 1 ተሲኡ ስምካ ክፅውዓካ እዩ። ዓው ኢልካ ፀዋዓዮ። ኦኬ። ያ። ኣማን ኢልኪ ፀውዐዮ ወይ ኣማን ኢልካ ፀዋዓዮ። ብዘይገድስ። ዘቢባ። ዘቢባ። ኦኬ። ቁፅሪ 2 ድሃብክዎ ሰብ ኣሎ። ዓው ኢልካ ኣማን በሎ። ራእይ። ኦኬ፣ ራእይ ኢሉ። ራእይ ይኮነን። ኦኬ፣ እግዚኣብሔር ይባረክ። ቁፅሪ 3 ዝሃብክዎ ሰብ ኣሎ። ህያብ። ኦኬ፣ ያ፣ ተጋግየ ነው ሂበዮ፣ ፈሊጠ እንደ። ቁፅሪ 4 ድሃብክዎ ሰብ ኣሎ። ነፃ። ኦኬ፣ ቴንክ ዩ። እግዚኣብሔር ይባርካ። ዝደለኽዎ ሓሳባት ኣለልይዎም ስለ ዝኾነ፣ ኩላትና ኣይ ዊሽ ካልእ ግዜ፣ ግዜ ረኺብና ኣብ ፓርኪን ንድምፅና ነፍሲ ወከፍ ብድሕሪት ኮይኑ ፀዊዕናስ ማዕረ ክንደይ ነለልይ ደቅና እውን ኣብዚ እንተንሰርዖ ናይ ማንም ቆልዓ ሰብ ኣይምፈለጠን። ብጀካ ናይ ንደቁ ደቁ ማለት ወይ ከዓ ንዝቐረበ። ሕጂ ኣብዚ ሓሳባት ደምፃእኽዎ እንታይ እዩ? ኦኬ፣ ኣለልዩ ኣሎ፣ ክልተ ኣለልዩ ኣሎ፣ ሰለስተ። ከደናግሮ ብዙ ሰብ ካልእ ሰብ ይሓሲበ ነይረ፣ ግን እስ ኦኬ። ግን እንታይ ክብል ደልየ? ንድምፂ ምልላይ፣ ኦኬ፣ ኣለልይዎም ኣሎ። ንድምፂ ኣብዛ ገዛ ዋላ 10 ዓመት ግበሩ፣ ዋላ 11 ዓመት ግበሩ፣ ዋላ 20 ዓመት ግበሩ፣ ንድምፂ ካልእ ሰብ ክትፈልጡ ኣይትክእልን ኢኹም። ንድምፂ ንክትፈልጦ ክሎዝ ክትኸውን ኣለካ። ምስ እንታይ ክትገብር ኣለካ? ብቐረባ ክትፈልጦ ኣለካ። ሕጂ ኩሎም መደናገርክዎ ነይረ፣ ብጀካ ናይ ሰበይቱ ካልእ ኣይምፈለጠን ነይሩ። ንሰበይቱ ግና፣ ንናፃ ግና እንታይ ምገበራ? እንታይ ምገበራ? ድምፂ ናፃ ግና ምስ ሰምዐ ቀልጢፉ እንታይ ገብራ? እዚኣ ሲ ናፃ ይብል። ምኽንያቱ ኣካሉ ስለ ዝኾነት፣ ምኽንያቱ ናብርኡ ስለ ዝኾነ፣ ምኽንያቱ ህይወቱ ስለ ዝኾነት፣ ኣቐዲሙ እንታይ ገብራ እዩ? ናፃ ይብላ እዩ። ድምፂ ካልእ ግና ኢለኩም ኣለኹ። ብመንፅር ክርስትና 20 ዓመት ግበሩ፣ 15 ዓመት ግበሩ፣ ንቃል ኣምላኽ እንተዘይፈሊጥኩሞ፣ ህይወትኩም ጌርኩም እንተዘይሒዝኩሞ፣ ህይወተይ ገይረ እንተዘይሒዝናዮ፣ ንድምፂ ኣምላኽ ኣይነለልይና። ድምፂ ኣምላኽ ከለልይ ዝኽእል ሰብ ንኣምላኽ፣ ንቃል ኣምላኽ እንታይ ዝገበረ እዩ? እንታይ ዝገበረ እዩ? ህይወቱ ዝገበሮ እዩ። ህይወተይ፣ ህይወትኩም ቃል ኣምላኽ እንተዘይኮይኑ፣ ነዚ ግዜ ንድምፂ ኣምላኽ ክነለልይ ኣይንኽእል ኢና። ንድምፂ ካብ ኩሎም ፈልዩ ንሰበይቱ ዝፈልጣ ወይ ከዓ ነቲ ኣካሉ ዝፈልጥ ንምንታይ እዩ? ንምንታይ እዩ? ህይወቱ ስለ ዝኾነት ጥራይ እያ። ኣካሉ ስለ ዝኾነት ጥራይ እያ። 10 ዓመት ኣብዚ ገይረ፣ ሕጂ መደናገርክዎ ናይ ካልእ ሰብ እንድዐም በለ ነይሩ። ግን ክንደይ ገይሩ ኣሎ ምስ? 10 ዓመት ገይሩ ኣሎ። 15 ዓመት ገይሩ ኣሎ። ወይ 8 ዓመት ገይሩ ኣሎ። ጥቡቕ ዝኾነ ነገራት እንተዘየለ ድምፂ እንታይ ይገብር ነኻ? ኣይተለልይንኻ። ነዚ ዘመን እዚ ክንሓልፎ እንተ ደኣ ኮይንና፣ ካብ ስሕተት ትምህርቲ ክንወፅእ እንተ ደኣ ኮይንና ሲ ጥቡቕ ዝኾነ ርክብ ምስ ኣምላክ ክህልወና ኣለዎ። ናብራይ ናብራኹም፣ ህይወተይ ህይወትኩም ምስ ቃል ኣምላኽ እንተዘይጌርናዮ ንድምፂ ኣምላኽ ኣይነለልይና። ድምፂ ዝበሃል ነገራት ሓሳባት እዩ። ፖሊስ መኪና በዚ እንተሓሊፉ ሲ እንታይ ትፈልጥዎ? ፖሊስ ትብሉ። ሹ እንታይ ይቕረፀኩም? ብዛዕባ እቲ ፖሊስ ነገራት፣ ኩሉ ነገራት እንታይ ይገብረልኩም? ኣብ ኣእምሮኹም ይመጽእ። ምኽንያቱ ድምፂ ተለልይዎ እሞ ብዛዕባ እቲ ሰብ ቀልጢፍኩም እንታይ ትገብርዎ? ተለልይዎ። ስለዚ ቃል ኣምላኽ እንታይ ኢልዎ? ነተን ኣባጊዕ ምስ ኣውፈረን ድማ ቀቅድሜን እንታይ ይገብር? ቀቅድሜን ይኸይድ። እሱ ቀቅድሜን ክኸይድ ከሎ እተን ኣባጊዕ ድማ እንታይ ይገብራ? ድምፁ እንታይ ይገብራ እየን? ንድምፁ ቀቅድሜን ይኸይድ፣ እተን ኣባጊ ድምፁ የለልያ። ክኸዳ ከለዉ ድምፂ ህይወተይ ህይወትኩም ኣብ ጉዕዞ ንኸይደለና ዘለና ግዜ ጋሻ ዝኾነ ትምህርቲ፣ ጋሻ ዝኾነ ሓሳባት፣ ጋሻ ዝኾነ ነገራት፣ ካብ ኣምላኽ ዘወፀ ነገራት ኣሎ። ስለዚ ኻይ ንድምፀይ የለልያ ዝብሎ ዝተሓናፈፀ ነገር ስለ ዘሎ እዩ። ብዙ ነገራት ኣምሲሎም ዘምፅዎ ነገራት ስለ ዘሎ እዩ። ድምፀይ የለልያ ኢሎ፣ ድምፀይ ይሰምዓ ኣይኮነን ኢሎ የለልያ። ምኽንያቱ ኣብ ታሪኽ መጽሓፍ ቅዱስ እንተ ደኣ ሪኹሞ ያዕቆብ ምስ ኢሳቅ ምስ ዓረገ ንያዕቆብ ንኤሳው ክምርቆ ምስ ሓሰበ እንታይ ገይሩ ሾ? እንታይ ገይሩ? ከምቲ ነፍሰይ ትፈትዎ መግቢ እንታይ ግበረለይ? ኣዳልወለይ እሞ ቅድሚ ምሟተይ እንታይ ክገብረካ? ክምርቐካ። እዚ ነገር እዚ ርብቃ ምስ ሰምዐት እንታይ ኢላቶ? ንያዕቆብ ከይዳ እንታይ ኢላቶ? ያዕቆብ ሎም መዓልቲ ኣቦኻ ንኤሳው እንታይ ክገብር እዩ? እንታይ ክገብር እዩ? ክምርቆ እዩ እሞ ነፍሱ ትደልዮ ነገራት ንኤሳው መግቢ ምፅኣለይ ኢልዎ ኣሎ እሞ ቀልጢፍካ እንታይ ግበር? እቲ ምርቓ ናባኻ ምንታን ክኸውን ነቦኻ እንታይ ግበሮ? ኣብ ቅድሚኡ ቅረብ እያ። ያዕቆብ እንታይ ኢልዋ? ዋ ኣደይ፣ ኣነ ከም ኤሳው ኣይኮንኩን። ንሱ እንታይ እዩ? ኤሳው ጨጓር እዩ። ያዕቆብ ግና ጨጓር ኣይኮነን። ስለዚ ኣቦይ ዳሃሲሱ እንተ ደኣ ፈሊጥኒ፣ ሓሶት ኮይኑ እንተ ደኣ ተረኺቡ ኣብ ልዕለይ መርገም ክኸውን እዩ እሞ እዚ ኣይገብሮን ኢላ። ርብቃ ግና እቲ መርገም ናባይ ይኹን ምስ በለት እንታይ ጌራቶ? ኣብ ታሪኽ እንታይ ጌራቶ? ከምቲ ኣቦኦም ይስሐቅ ዝደልዮ መግቢ ምስ ኣዳለወት ቆርበት በጊዕ ጌራ እንታይ ጌራቶ? ከዲና ኣብ ቅድሚ ኣቦኦም ይስሐቅ ኣምጻቶ ይብለና። ያዕቆብ ድማ ኣብ ቅድሚ ይስሐቅ ምስ ቀረበ እንታይ ኢልዎ? ኣቦይ እቲ ትደልዮ መግቢ ኣምፅኤልካ ኣለኹ ምስ በሎ፣ ይስሐቅ ድማ እንታይ ገበረ? ሰንበደ። እንታዋን ብቐልጢፍካ እንታይ ገበርካ? መጻኻ። እምበርከ ንስኻ እቲ በኹሪ ወደይ ኤሳው ዲኻ? ድሓር እንታይ ኢልዎ? ድምፅኻስ ድምፂ ያዕቆብ ይመስል። ነገር ግና እስኪ ኣብ ቅድመይ ምጻእ እሞ ከለለየካ። ብርግጽ እቲ ድምፅኻን እቲ ኣካላትካ ኤሳው እንተ ደኣ ኮይኑስ ናይ ብሓቂ ክምርቐካ ኢልዎ። ምድንጋራት ረእይዎ። ረእይዎ ምድንጋራት። ብድሕሪኡ ያዕቆብ ኣብ ቅድሚ ኣቦኡ ምስ ቀረበ፣ ኣቦኡ ምስ ዳሃሰሶ፣ ብርግጽ እቲ ቁርበትካስ፣ እቲ ኣካላትካስ ኤሳው እዩ፣ ድምፅኻ ግና ያዕቆብ እዩ። ስለዚ እቲ ምርቓ ናብኡ ከደ ይብለና። ረእዩ እቲ ምድንጋራት ዝተራቐቐ ጌራ ኣዝዩ ከቢድ ነገራት ኮይኑ፣ ነገር ግና ነቲ ኣብ መንጎም ዘሎ ታሪኽ ናቱ ዝኸኣለ ኣርእስቲ ኮይኑ ኣሎ ማለት እዩ። እንታይ ክብል ደልየ? ኣዝዩ ዝተራቐቐ ሰዓት እዩ ማለት እዩ። ንድምፂ ኣምላኽ ምልላይ ዝብሎ ብሓንቲ እንተ ሓሳባት ኣብ ቀዳማይ ቆሮንጦስ 3:10-11 እንታይ ይብል? ብዘይቲ ስሩዕ መሰረት ንሱኻ ክርስቶስ ካልእ መሰረት ሓደ እኳ እንታይ ከይገብር ክስርት ዝኽእል የልቦን ኢልዎ። ብጀካ መን? ብጀካ እቲ ሱር መሰረት ዝኾነ ክርስቶስ ካልእ ድስርት ሰብ፣ ካልእ ካብ ኣምላኽ ከውፅኣኩም ዝኽእል ነገራት ምስ ሰማዓኹም ካብኡ እንታይ ግበሩ? ጋልቡ፣ ንፈፁ፣ ህደሙ። ስለዚ እዩ ድምፂ ካልእ ምስ ሰማዓ እንታይ ይገብራ? እንታይ ይገብራ? ይጋልባ፣ ይጋልባ። በቃ ናብኡ እንታይ ይገብረን? ሕብረት የብለን እዩ። ኣብዚ ግዜ እዚ ንድምፂ ኣምላኽ ምልላይ ዝብሎ ሓሳባት እንተዳሪና ንትምህርቲ ክርስቶስ ምርዳእ እዩ። ንትምህርቲ ክርስቶስ ምርዳእ፣ ንትምህርቲ ሓዋርያትን ነቢያትን ዝተምሃርናዮ ቃል ኣምላኽ ንኡ ምርዳእ እዩ። እሱ እቲ ድምፂ ኣምላኽ፣ ድምፂ ንሱ እዩ። ነቲ ድምፂ ከተለልዮ እንተ ደኣ ኮይንኩም ንቃል ኣምላኽ ዘለኩም ግዜ እዩ። ንቃል ኣምላኽ ዘለኒ ግዜ እዩ። ንኣምላኽ ብኸመይ እየ ዝፈልጦ? ቃል ኣምላኽ ብኸመይ እየ ዝርድኦ? ሽኡ ጋሻ ነገር ምስ ኮነ ስለምንታይ ስሕተት ትምህርቲ ዝበዝሕ ዘሎ? ምፍንጫላት ዝበዝሕ ዘሎ? ሓደ ንኣብነት ተፈንጭሉ ምስ ከደ፣ ብጎንፂ ብሓይሊ ምስ ከደ ሂዙ ሰብ እዩ ዝኸይድ ምሽ ንኣብነት ኣብ ኩሉ ስለ ዝኾነ እዩ። ብድሕሪኡ ቃል ኣምላኽ ኣነ ንስኻትኩም ብርግጽ ንርድኦ እንተ ደኣ ኮይንና፣ እዚ ግና እንታይ ትገብርን ኢኻ? ኣብዚ ግና ኣይክሓብርን እየ ትብል። ምኽንያቱ እንታይ ስለ ዝኾነ? ከምቲ ቃል ኣምላኽ እንተዘይኮይኑ ረኺብካዮ፣ ከምቲ ኣምላኽ ዝደልዮ ነገር እንተዘይኮይኑ እንታይ ግበር? ኣይትህበር፣ ንፈጽ። ምስቲ ደው ክትብለሉ ትኽእል። ኣባጊዐይ ግና ንድምፀይ እንታይ ገብራ? የለልያ ኢለን። ድምፂ ካልእ ምስ ዝኾና ግና እንታይ ገብራ? የጋልባ። ምሶም እንታይ ይገብሩን እዮም? ኣይሓብሩን እዮም። ስለዚ ኣብዚ ዘምጻእኽዎ ኣማን ድምፂ ማዕረ ክንደይ ከለልይ ይኽእል? ኣይኖ ቦታኹም ፋሕ ኣቢለ መደናገርክዎ። ግን ካብ ኩልኻትኩም ዝበለጸ ኣጸቢቑ ክፈልጥ ዝኽእል ድምፂ ንድምፂ ኣካሉ ጥራይ እዩ። ሓቀይ ደ? ንእሽተይ ነገር ድምፃ እንተተቐይሩስ ናፂ ድምፂ ከኳ ተቐይሩ ይብላ። ምኽንያቱ እንታይ ይገብራ እዩ? ኣጸቢቑ ይፈልጣ እዩ። ምኽንያቱ ኣካሉ እያ፣ ህይወቱ እያ። ንቃል ኣምላኽ ህይወትና፣ ናብራና፣ ኣካልና እንተዘይጌርናዮ ንድምፂ ብዙሕ ከታልለና ይኽእል እዩ። ስለዚ እዩ ብዙሕ ብስመይ ምሽ ኢልዎ። ብምንታይ? ብምንታይ? ብስመይ ብዙሓት እንታይ ይገብሩ እዮም? ብዙሓት እንታይ ይገብሩ እዮም? ክመፁ እዮም። ብመን? ብስመይ። ንብዙሓት ድማ እንታይ ክገብሩ እዮም? ከስሕቱ እዮም ኢልዎ። ግን እንታይ እዮም ዝገብሩ? ብስም የሱስ እዮም ዝመፁ። ብስም የሱስ ይመፁ እሞ ካብቲ ዝተመደበልና መደብ፣ ካብቲ ቃል ኣምላኽ የዘንብሉኻ። ንብዙሓት ድማ እንታይ ይገብሩ ኢልዎ? የስሕቱ። ንብዙሓት ድማ የጥፉ። ስለዚ ኣብ ድራማ ዓለም ኢና ንነብር። ነቲ ድራማ ዝኾነ ድምፂ ኣምሲልካ፣ ቃል ኣምላኽ ኣምሲልካ ዝኸይድ ነገራት ኣነ ንስኻትኩም ኣባጊዐ ኢልዎ። ድምፀይ እንታይ ይገብራ? የለልያ። የለልያ። ይሰማዓኻ ይብሎ። ኦኬ። ድምፀይ ይሰማዕ፣ የለልያ። ድምፂ ካልእ ምስ ኮነ፣ ካብ ኣምላኽ ደውፅኦም ነገራት እንተ ደኣ ኮይኑ፣ ካልእ ይትረፍ፣ ካልኣይካ ዓርክኻ መሓዛኻ ዘይከውን ነገር ምስ ኮነ፣ ጽልእ ነገር ምስ ዘለኣልካ እንታይ ግበሮ? እዚ ድምፂ ኣምላኽ፣ እንታይ ኣይኮነን? ድምፂ ኣምላኽ ኣይኮነን። ድምፂ ኣምላኽ ዝብሎ ንብጻይካ ወይ ከዓ ንሓውኻ፣ ከምቲ ኣነ ነቦ ንዓኻትኩም ዘፍቀርኩ፣ ንስኻትኩም ንዓይ ኣፍቅሩ ዝበለ ቃል ኣምላኽ ስለ ዝኾነ፣ ድምፂ ኣምላኽ ንሱ ስለ ዝኾነ፣ ካልእ ድምፂ ጋሻ ነገር ምስ መጸ እንታይ ትብል? እዚኣ ድምፂ ግና ድምፂ ኣምላኽ ኣይኮነን። ኣብዚ ግና ኣነ እንታይ ይገብርኒ? ኣይሓብርኒ። ምኽንያቱ ድምፂ ኣምላኽ ዝብሎ እሱ ከምቲ ንዓይ ዘፍቅረኒ ኣነ ንሓወይ ከፍቅሮ፣ ንሱ እዩ እቲ ድምፂ ኣምላኽ። ብሕልሚ ደቂስኩም ብሽምኩም ክጽውዓኩም ኣይትጸበዩ። ድምፂ ኣምላኽ ዝብል ሓሳባት ኣምላኽ ማለት እዩ። ቃል ኣምላኽ ማለት እዩ። ምኽሪ ኣምላኽ ማለት እዩ። እቲ ሰረት ቃል ኣምላኽ ብዝግባእ ክንፈልጦ እንተዘይክኢልና ኣዝዩ ኣደናጋሪ ህይወት እዩ ዘሎ። ምስማዕ ክንለማመድ ኣለና። ምስማዕ ጥራይ ደይኮና ከነለልዮ ክንክእል ኣለና። ብዛዕባ እዚ እንዳሓሰብኩ ንእሽተይ እታ ቆልዓ ኣላትና ሓንቲ ምፅፅ ዝበለት ቆልዓ። ሕጂ ኣነ ኣይነገርኳን ኣርእስቲ ሓቂ ተሓይሽ። ደው ኢለ ዳዲ ድምፂ ተለልያ ዳዲ ኢላ። ሕጂ ካልእ ሰብ ኣጋጣሚ ደው ኢላስ ካልእ ሰብ ድምፂ ምዃና ምስ ፈለጠት ኢላታ። ሕጂ ትነግረና፣ ኣንታ እታ ቆልዓ እኮ ንክስቶ ደው ኢለሉ ሲ ድምፅኻ ስለ ዘይኮነ ሲ ኢላስ ገዲፋቶ። ናተይ ተኮይና ካ ጉያ ኢላ ዳዲ ትብል ማለት እዩ። ኣሕዋተይ፣ ብምንዋሕ ግዜ ብምንባር ምሳኣ እያ ድምፀይ ትፈልጦ። ማንም ደው ኢሉ ድምፁ እንታይ ገብራኒ? እንታይ ገብራኒ? እንተዘይለሚድዋ፣ ብሓፈሻዊ ዝነግረኩም ዘለኹ፣ እንተዘይለሚድካዮ ነገራት ክትፈልጦ ኣይክእልንኻ። እንተዘይቀሪብካዮ ክተለልዮ ኣይክእልንኻ። እንተዘይነቢርካሉ ክትፈልጦ ኣይትክእልንኻ። ቃል ኣምላክ ክንነብሮ እንተዘይክእልና ክንፈልጦ ኣይክእልና። ናብ ብዙ ድማ ጥፋዓት ክወስደና እዩ። ድመጸ ውሕጅ እንታይ ክገብረና እዩ? ክወስደና እዩ። ስለዚ እዩ ኣባጊዐይ ድምፀይ የለልያ፣ ድምፂ ካልእ ምስ ኮና ይጋልባ። ጋልቡ። ካብ ኣምላኽ ደይኮነ ነገራት ጋልብ። ንፈጽ። ከምቲ ብሉይ ዝኽበሎ ቅተሎ እኳ ኣይብልኒ እዩ፣ ኣይንቀትል ኢልና። ነገር ግና፣ ኣነ ግና እዚ ነገር እዚ ክሓብር ፍቓድ ኣምላኽ ኣይኮነን፣ ድምፂ ኣምላኽ ኣይኮነን። ስለዚ ካብዚ ሕብረት እንታይ ክገብር እየ? ካብቲ ምኽርኻ እንታይ ክገብር እየ? ንስረቕ እንተኢልኒ ዳዊት ኣይትብለኒ ኢኻ፣ ኣጆኻ፣ ኣብነት እየ ክነግረካ። እዚ ግና እንታይ ይብሎ ኣነ? እንታይ ይብሎ? ነቲ ድምፂ ከለልዮ ኣለኒ። እዚ ግና ድምፂ ኣምላኽ ኣይኮነን፣ ምኽሪ ኣምላኽ ኣይኮነን ኢለ ካብኡ እንታይ ይገብር? ይሃድም፣ ይሃድም፣ ይሃድም። ስለዚ እዩ ድምፀይ የለልያ እዩ ዝብልዎ። ኣሕዋተይ፣ ድምፂ ምልላይ ትምህርቲ ኣምላኽ፣ ትምህርቲ ክርስቶስ ብዝግባእ ምርዳእ እዩ። ንቃል ኣምላኽ ብዝግባእ ምርዳእ እዩ። ንቃል ኣምላኽ ዘይርዳእ ወለዶ፣ ንቃል ኣምላኽ ዘይንርዳእ እንተ ደኣ ኮይንና፣ ብዙሕ፣ ብዙሕ ኢና ንርኢ፣ ተዋስኦ ኢና ንርኢ። እቲ ፍርዱ ናይ ኣምላኽ እዩ። እቲ ናይ ሓሶት እዩ፣ እቲ ናይ ሓሶት እዩ ክብል ኣይደልን እየ። እቲ ፍርዲ ግና ናይ ኣምላኽ እዩ። ኣምላኽ እንታይ ክገብሮ እዩ? ንዓይ ንዓኻትኩም ግና እቶም ኣባጊዐይ ዝብሎ ከጠንቅቐና ዝደለየ ነገራት እንተ ደኣ ሃልዩ፣ ብዙሕ ነገራት ብኡ ዝመስል ነገራት እንታይ ክገብር ስለ ዝኽእል፣ ከተዓሻሸወና ስለ ዝኽእል፣ ኣነ ንስኻትኩም ክንጥንቀቕ ይግብኣና እዩ። ዝጥንቀቕ ወለዶ። ኣብ ራእይ ዮሃንስ 2:2 እንታይ ኢልዎ? ኣብ ራእይ ዮሃንስ 2:2 እንታይ ይብል? ግብርኻን ጻዕርኻን ትዕግስትኻን ነቶም እኩያት ሰባት ክትጾሮም ከም ዘይከኣልካ፣ ነቶም ሓዋርያት ኢና ዝብሉ ግና ዘይኮኑ ተዓዚብካዮም። እንታይ ጌርካዮም? ተዓዚብካዮም። ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ ኢሎ። ምኽንያቱ ድምፂ ምልላይ ማለት ምዕዛብ ማለት እዩ። ትኹረት ምሃብ ማለት እዩ። ሰባት ክምህሩኻ ከለዉ፣ ኣነን ንስኻትኩም ንኽተሎ ነገራት ኣጠቢቕና ትኹረት ክንህቦ ክንክእል ኣለና። ንሱ ኮፍ ኢሉ ድምፂ ክሰምዕ ከሎ፣ ነታ መጀመርታ ንመፀት ድምፂ እንታይ ይገብራ ኣለዎ? ብትኹረት ክሰምዓ ኣለዎ። ሽዑ እዩ እንታይ ይገብራ? ነቲያ ድምፂ ቀልጢፉ የለልያ። ስለዚ እንታይ ኢልዎ? ንስኻ ግና ኢልዎ ነቲኦም እኩያት ሰባት እሞ ኢልዎም፣ ነቶም ሓዋርያት ኢና ዝብሉ እሞ ዘይኮኑ ግና ኣለዉ ማለት እዮም። እንታይ ዝኾኑ? ሓዋርያትና ዝብሉ፣ ነቢያትና ዝብሉ ብዙሓት ኣለዉ። ነገር ግና ኢልዎ፣ ንስኻ እሶም ሓሰውቲ ኮይኖም ከም ዝረኸብካዮም እሞ እፈልጥ ኣለኹ ኢልዎ። ቀልጢፍካ እንታይ ጌርካዮም ኢኻ? ኣለሊኻዮም ኢኻ። ኣሕዋተይ፣ ምልላይ ድምፂ ኣምላክ ክህልወና ኣምላክ ይደልየና እዩ። ንኣምላክ ከነለሊ ከምቲ ዝበልክኹም ንቃል ኣምላክ ፍለጥዎ። ንዘይፈለጥካዮ እንታይ ትገብሮን ኢኻ? ኣይተለልዮን ኢኻ። ከምቲ ዝበሎ ብቐዳማይ በጊን እንስሳን በጊን ጤልን ገለ ንብል ነይሩ እሞ፣ ሓደ ክውስኸልካ ብዛዕባ እዚ ከጸንዕ ከለኹ፣ በጊዕ ኣዝያ ፍንፍንቲ እያ። ማለት ፍንፍንቲ እያ ክብል፣ ትፍንፍን እያ። ከም ዝኾነ ኣይትበልዕን እያ። መሪጻ እያ ትበልዕ። ሓቀይ ደ? መሪጻ እያ ትበልዕ። ጤል ግን ድኾነ እያ ትበልዕ። ዋላ ስጋ ጤል ጥዑም እዩ። ክቡር እዩ፣ ጥዑም እዩ። እንታይ ንብል ኣብ ዓድና? ዝኾነ ተዛራባይ፣ ዝኾነ ዘይኮነ ዝዛረብ ተኾይኑ፣ እስኻ ዘይትዛረቦን ጤል ዘይትበልዖን ሓደ ኢኻ ትብሎ። ምኽንያቱስ ጤል ኩሉ እያ ትበልዕ፣ እሱ ሓደኻ ዝኾነ ዝዛረብ ተኾይኑስ፣ እስኻ ትዛረቦን ጤል ዘይትበልዖን ኩለን ሓደ እየን። ምኽንያቱ ኩሉ ዝዛረብ ተዳ ኮይኑ፣ ዘውፅኦን ዘየምፅኦን፣ ኦይ፣ እስኻን ጤልን ሓደ እዮም። እንታይ ማለት እዩ? ጤል ኩሉ እያ ትበልዕ። በጊዕ ግና እንታይ ትገብርን እያ? ንኹሉ ኣይትበልዕን እያ። መመሪፃ እያ ትበልዕ። ኣሕዋተይ፣ መመሪፅና ንብላዕ። ዝተጋገየ ነገራት ስለ ዘሎ እዩ። ኣምላኽ ዝብለና ዘሎ ዝተጋገየ ስለ ዘሎ ክንጥንቀቕ ኣምላኽ ይደልየና እዩ። ንድምፂ ኣምላኽ ከነለልይ ኣምላኽ ይደልየና እዩ። ስለዚ ንድምፂ ኣምላኽ ከለልይ ዝኽእል ሰብ እንታይ ክኾን ኣለዎ? መጀመርታ ንኣምላኽ ክፈልጦ ክኽእል ኣለዎ። ንቃል ኣምላኽ ብዝግባእ ክንፈልጦ ክንክእል ኣለና። ንትምህርቲ ክርስቶስ ክንፈልጦ እንተዘይክእልና፣ ንትምህርቲ ሃዋርያት ክንፈልጦ እንተዘይክእልና፣ ብሓቂ፣ ብሓቂ ዝብለኩም ከጥፍኣና እዩ። ምኽንያቱ ከምቲ ዝበልኩኹም ድራማ እዩ። ዝሞተ ሰብ ኣምሲልካ፣ ኣምላኽ ካባኻ ዝተጠቀመ ኣምሲልካ፣ ንልቢ ብዙሓት ድማ እንታይ ትገብር ኢኻ? እንታይ ኣብ ሰለይ ቴሌፎንካ ነጊረካ እንተታሊለካ? ትሪኦ እንዲኹምሽ? ቁፅሪ ቴሌፎንካ ነጊረካስ፣ በዓሉ እቲ ቲሞቢል ሂቡኒ እቲ ቁፅሪ ቴሌፎን። ሽምካ ነጊረካስ፣ ኣነ ኣብዛ ዓዲ ኣለዉ ማጂክ ምሽ? ንኣእምሮኻ ዘንብቡ ማጂክ ኣሎ። ኣእምሮኻ ሲ እንታይ እንታይ ትሓስብ ኣለኻ ዝነግሩኻ። ሰዋት ሲ ኮነን። ኣእምሮኻ ዘሎ ብምንባቡ ሲ ንኣምላኽ ማለት ኣይኮነን። ነገር ግና ምስ መጸ ነቲ ነገር እቲ ብምንታይ ትምርምሮ? ብቃል ኣምላኽ። እቲ ክኸዶ ዝግብኦ ከኺደኒ ድዩ? ክሳብ መወዳእታ ከም ቃል ኣምላኽ ኢልካ መርምሮ። ስለዚ ኣብ ግብረ ሃዋርያት እንታይ ኢልዎ? ሰብ ቤርያ እንታይ እዮም ዝገብሩ? ንቃል ኣምላኽ እንታይ እዮም ዝገብሩ? የመራምርዎ። ሽኡ እዮም ዝኸዱ። ዝምርምር ወለዶ ክኸውን ኣምላኽ ይደልየና እዩ። የሱስ ክርስቶስ ብዮሃንስ መጥመቅ ክጥመቅ ከሎ እንታይ ኢልዎ? ካብ ሰማያት እቲ ፍቱው ወደየ ምስ በለሲ ካልኦት እንታይ ኢሎም? ነቲ ድምፂ ስለ ዘለየሉ ነጎድጓድ ኢሎም። ኣንቲ ነጎድጓድ ኣይኮነን፣ ስልዮም ዝተዛረበ እዩ። እኖ እቲ ፍቱው ወደየ ምስ በለሲ ገሊኣቶም ድማ እንታይ ኢሎም? እዚ ኹና እንታይ ኢሎም? እዚ ድምፂ ንዓኹም እምበር ንዓይ ኣይኮነን ኢሎም። ንድምፂ ኣምላኽ ከነለልይ ክንክእል ኣለና ኣሕዋተይ። ስለዚ ድምፀይ የለልያ፣ ድምፅኻ ለኻ ኣይጋ። ከምቲ ኣንቶይ ዝበልክኹም ድሰማዕኹሞ ዘይትገብርዎ እንተ ደኣ ኮይንኩም፣ ድሰማዕኹሞ ዘይንገብሮ እንተ ደኣ ኮይናሲ እንታይ ኢና ንገብር? ሕልኸኛታት ኢና ንኸውን። ሕልኸኛ ኢኻ ትብሎ። ኣብ መጽሓፍ ቅዱስ ኣብ ማቴዎስ 8:5-9 እንታይ ይብል? ብዛዕባ እቲ ወዲ ሃለቃ ሚእቲ ወዱ ምስ ሓመመ እንታይ ገይርዎ? ወዱ ምስ ሓመመ እንታይ ገይርዎ? ኣብ ማቴዎስ 8:5-9 ዘሎ ናብ የሱስ ምስ መጸ እንታይ ኢልዎ? ወደይ እባ እንታይ ገይሩ እዩ? ሓሚሙ ኢልዎ። ሓቂ ደ? ወደይ እባ ሓሚሙ ምስ በለ የሱስ ከ እንታይ ኢልዎ? ኦኬ፣ ኣብኡ ከይዱ ክፍወሰሉ። እቲ ሓለቃ ሚእቲ ኸ እንታይ ኢልዎ? ኣነ ኸ ኢልዎ ኣብ ትሕተይ እንታይ ኣለዉ? መላኺ። ኣነ ኣብ ትሕቲ እንታይ እየ ዝገብር? ኣብ ልዕለይ ኣለዉ። ኣብ ትሕተይ ድማ እንታይ ኣሎ ኢልዎ? ዝገዝእ ብትሕተይ እውን ጭፍራ ዘለኒ ሰብ እየ። እንታይ ዝገብሩ እዮም? እሱ ብልዕሊኡ ኣለዎም፣ እሱ ኸ ብትሕቲኡ ኣለዎም። ስለዚ እንታይ ኢልዎ? ነዚ ኺድ ብሎ እንታይ ይገብር? ይኸይድ። ንድምፂ ይሰምዑ እዮም። ኣነ እውን ኢልዎ፣ ኣነ እውን ብልዕለይ ስለ ዘሎ ድምፂ ይሰምዕ እየ። ድምፁ ስለ ድሰምዕ ይገብሮ እየ። ብትሕተይ እውን ባሮት ኣለዉ። ንዓ እንተ ኢለዮ ዝመጽእ፣ ሰሚዑ ዝመጽእ፣ ኪድ ተበልክዎ ዝኸይድ ኣሎ። ስለዚ ኢልዎ፣ ንስኻ ድምፅኻ ጥራይ ቃል ኣውፅኣለይ እሞ ወደይ ክፍወስ ኢልዎ። ኣሕዋተይ፣ ነገረይ ነገራትኩም ምስማዕ ምንታን ክጅምር መጀመርታ ንስማዕ። ኣነ ንስኻትኩም ንስማዕ። እዚ ሰብ እዚ ተዳሪኹሞሲ እንታይ ዝገብር እዩ? ብምስማዕ ዝተለማመደ እዩ። ይሰምዕ እዩ፣ ይገብሮ ኸዓ። ብትሕቲኡ ኸ እንታይ ዘልመዶም? ይዛረቦም፣ ይሰምዑ፣ እንታይ ይገብሩ? ሽግረይ ሽግራትኩም ክሰምዕ እንተ ዳ ኮይኑ ንስማዕ። ሕማመይ ዘሎ ክሰምዕ እንተ ዳ ኮይኑ፣ ሕማም ይሰምዕ ምሽ? ነገራት ይሰምዕ እዩ። ክሰምዕ እንተ ዳ ኮይኑ እንታይ ግበሮ? እንታይ ግበሮ? ኣነ ንስኻትኩም ንስማዕ ቅድም። ንቃል ኣምላኽ ንስማዓዮ። ዝሰማዕናዮ ክንገብሮ እንተ ዳ ኬልና ነገራትና ድማ እንታይ ኢልዎ? ኖ፣ ንስኻ ምኻድ ኣየድልየካን እዩ። ሓንቲ ቃል ጥራይ ተዛረብ እሞ ወደይ እንታይ ይገብር ኢልዎ? ክፍወስ እዩ። ነገራተይ ክፍወስ፣ ነገራተይ ክሰምዕ ኣነ ንስማዕ። ስለዚ ኣባገይ ድምፀይ እንታይ ይገብራ ኢልዎ? ይሰምዓ ኢልዎ። እንተ ደኣ ኣብ ምስማዕ ተለማሚድና፣ ሕጂ እዚ ኮፍ ኢልናዮ ንሰምዖ ምስማዕ ጥራይ ኣይኮነን። ነቲ ዝሰማናዮ ክንገብሮ እንተ ደኣ ክኢልና ኢና ምስማዕ ዝበሃል። ነቲ ዝሰማዕኻዮ ክትገብሮ እንተዘይክኢልካ ዘይምስማዕ እዩ። እቲ ዝሰማዕኻዮ፣ እቲ ዘንበብካዮ፣ ተረዳእኻዮ፣ ስለዚ ዘይትፍጽሞ እንተ ደኣ ኮይንካ ህልኸኛ ኢኻ ትኸውን። ከምቲ ሳሙኤል፣ ኣምላኽ ድማ ንሳኦል እንታይ ኢልዎ? "ነዓቕኩኻ" ኢልዎ። ንድምፀይ ክሰምዕ ስለ ዘይደለኻ፣ ነቲ ኣጥፋእዮ ኢለ ኣጥፋእኻዮ ክተጥፍኦ ስለ ዘይደለኻ፣ ንድምፀይ ስለ ዝነዓቕካ ኣነ ድማ ነዓቕኩኻ ኢልዎ። ኣሕዋተይ፣ ንድምፂ ኣምላኽ ምስማዕ ክንለማመድ ኣምላኽ ይደልየና እዩ። ንድምፂ ኣምላኽ ክነለልይ ኣምላኽ ይደልየና እዩ። ማዕረ ክንደይ ኢና ኣብ ቃል ኣምላኽ ተሰሪትና ዘለና? ማዕረ ክንደይ ኢና ንትምህርቲ ክርስቶስ ንፈልጥ ዘለና? ማዕረ ክንደይ ኢና ንቃል ኣምላኽ በዝግብኣና ንፈልጥ ዘለና? ስለዚ ኣባጊዐይ ድምፀይ ይሰምዓ ኢልዎ። ስለዚ ብዙ ጥፍኣትን ውድቀትን ዘሎ፣ ብዙ ጌጋ ትምህርቲ ዝመጽእ ዘሎ፣ ከምቲ ዝበልክኹም እቲ ዘለሊ፣ ንድምፂ ኣምላኽ ዘለሊ ኣቐዲሙ ንኣምላኽ ዝፈለጠ ሰብ ጥራይ እዩ። ጋሻ ነገር ብዙሕ ክመጽእ እዩ። ኣዝዩ ኸዓ ከምቲ ዝበልኩም ዝተራቐቐ ግዜ እዩ። ኣዝዩ ሓደገኛ ግዜ እዩ። ምኽንያቱ ኢልዎ እዩ ቃል ኣምላኽ፣ ብስመይ ኢልዎ እዩ። ብስም ክርስቶስ ዝመጽእ ነገራት ንሱ እንታይ ኣይኮነን፣ ንሱ እንታይ ኣይኮነን፣ ከጋግየና ይኽእል እዩ ኢልዎ ምሽ? ገሊኣቶም ሃዋርያትና ዝብሉ ግን ደይኮኑ ሓሶት ምዃኖም ምስ ፈለጥካዮም እዚ ተዓዚበልካ ኣለኹ ኢልዎ። ሕሩግ ኣይንበል፣ ሕሩግ ኢልና ኣይንእተዎ። ነገራት ግና ንመርምሮ። ነገራት ግና ክንሰምዕ ከለና እዚ ሲ ብሓቂ ሰረት ክርስቶስ ድዩ በልዎ? ብሓቂ ትምህርቲ ክርስቶስ ድዩ በልዎ? ብሓቂ ስለዚ ኢልዎ እዩ። ብዘይቲ ሱር መሰረት ኢልዎ። ንሱ ኸዓ ካልእ ክርስቶስ፣ ካልእ መሰረት ሓደ እኳ ክስረት ዝኽእል የልቦን ኢልዎ። እቲ ንሓብሮ ሕብረት ንኣምላኽ ከጠምት ዝኽእል ድዩ ንኻልእ ዘጠምት? ንኣምላኽ ዘየጠምት እንተ ደኣ ኮይኑ ግና ንፈጹ፣ ሕደሙ። ክንሃድም እንተዘይክኢልና ኣዝዩ ሓደገኛ እዩ። ስለዚ ኣብ ሉቃስ እንታይ ኢልዎ? 6:46፣ እቲ ናባይ ዝመጽእ ንቃለይ ካ ዝሰምዕ ዝገብሮ ዘበለ ኢሉ፣ እቲ ሰብ ከመይ ይመስል ኢልዎ? ከምቲ ገዝኡ ኣብ ከውሒ ዝሰረቶ እዩ ዝመስል። ኣይናይ እቲ ድሰምዕ፣ ድሰምዕ ጥራይ ኢልዎ። እቲ ድሰምዕ ዝገብር ንሱ እንታይ እዩ? ህይወቱ ኣበይ እዩ? ኣብ ከውሒ ከም ድሰረቶ እዩ ዝመስል። ህይወተይ ከውሒ ዘየነቓነቕ፣ ዝመጸ ማዕበላት ከየነቓነቐና እንተ ደኣ ደሊና ንስማዕ፣ ነለሊ። ከተለልዩ ድማ ብሓቂ እየ ዝብለኩም፣ ቃል ኣምላኽ ፍለጡ። ቃል ኣምላኽ ንፍለጥ። ትምህርቲ ክርስቶስ ንፍለጦ። ኮፍ ኢልና ንምሃር። ናይ ዝምሃር ልቢ ይሓልወና። ኣምላኸይ ክመሃር ይደሊ ይበልዎ። ብሓቂ ዝተራቐቐ ሰዓት እዩ። ብዙ ተኣምራት ክገብር ይኽእል እዩ፣ ነገር ግና ከጥፍኣካ ይኽእል እዩ። ተኣምራት ምስ ረኣኻ ብኡ ኣይትደነቐሉ። ነገራት ካብ ጋሻ ነገራት ምስ መጸ ብኡ ኣይትደነቐሉ። ቃል ኣምላኽ ብዛዕባ እዚ እንታይ ይብል በልዎ። ሽዑ ኣምላኽ ድማ ከርእየና እዩ። ስለዚ ድምፂ ዘይፈልጣ ስለ ዝኾነ ኣይፈልጣን እየን። ብጀካ ድምፂ ካልእ ካልእ፣ ብጀካ ድምፂ ኣምላኽ ካልእ ይፈልጣን እየን። ስለዚ ይነፍጻ ኢልዎ። የሱስ እዚ ምስላ ምስ በሎም፣ ንሳቶም ግና ነቲ ዘረባ ኣይስተውዓልዎን እዩ። ናይ ሎሚ ኣርእስቲ እንታይ እያ? ድምፂ ኣምላኽ ምልላይ። ድምፂ ኣምላኽ ነለሊ። ከምቲ ዝበልክኹም ብምንዋሕ ዓመታት ድምፂ ኣምላኽ ኣይተለልዮን ኢኻ። ብምንባር ኣምላኽ ኢኻ ትነብሮ፣ ቃል ኣምላኽ ትፈልጦ። 10 ዓመት ስለ ዝገበርካ፣ 20 ዓመት ስለ ዝገበርካ ንድምፂ ኣምላኽ ኣይትፈልጦን ኢኻ። You know፣ ሰባት ኣብ ዝተጋገየ ነገራት ምስ ረኣኻዮም ሲ ከመይ ገይሮም ትብል ምሽ? ከመይ ገይሮም? ስለዚ እንታይ ኢለኩም? ብምንዋሕ ዓመታትና ነፍሲ ወከፍ ሰብ ድምፁ ይፈልጥን እዩ። ክንነብር እንተ ደኣ ኮይና ግን ኣነ ጥቡቕ ነገር ምስ ደሳለ እንተ ደኣ ሃልዩኒ ድምፂ ደሳለ እንታይ ይገብሮን እየ? ኣይስሕቶን እየ። ምኽንያቱ እንታይ? ግዜ ሕሊፈ እየ፣ እፈልጦ እየ ድምፁ። ነገራቱ ስለ ዝፈልጥ ካብ ርሑቕ ምስ ጸውዓንስ ደሳለ ይብል። 10 ዓመት ገይረ ግን ጥቡቕ እንተዘየለይ ግና I'm sorry ይፈልጦን እየ፣ ንድምፂ ይፈልጦን እየ። ስለዚ እንታይ ክብል ደልየ? ዓመታት ክርስትና ኣይንቁፀር። ዓመታት ክርስትና ካብ ምቁፃር ንኣምላኽ ጠቢቕና ንሓዞ፣ ንቃል ኣምላኽ ጠቢቕና ንሓዞ። ሽዑ ድምፂ ከነለሊ ቀሊል እዩ። ጋሻ ነገር ክመፅእ ከሎ ቀሊል እዩ። ቀብ ተብሎ፣ ኦ፣ እዚኣሲ እንታይ ኣይኮነትን፣ እንታይ ኣይኮነትን፣ ቃል ኣምላኽ ኣይኮነትን። እዚኣ ግና እንታይ ኢልዎም? ኣባጊዐይ የለልዮም እሞ እንታይ ይገብራ? ይነፍፃ፣ ይሓድማ፣ ይጋልባ። ሕብረት የብለንን። ስለዚ ሕብረትና ካብ ዝተጋገየ ምንታን ክንወፅእ ኣምላኽ ንድምፁ ከነለሊ ኣምላኽ ይደልየና እዩ። ማዕረ ክንደይ ኢና ንቃል ኣምላኽ ንፈልጦ? ማዕረ ክንደይ ኢና ንቃል ኣምላኽ ንፍትሾ? ማዕረ ክንደይ ኢና ከም ተራ ነገር ኣይትመላለስዋ? ብሓቂ ህይወትና ንሓዞ። ከምቲ ዝበልክኹም ኣማን እንታይ ይገብር? ጉያ ኢሉ ናበይ ዝኸይድ? ናብ ቤቱ እዩ ዝኸይድ። ብጀካ ንሳ ካልእ እንታይ ይገብርኒ? ኣይፈልጥኒ። ኣሕዋተይ፣ ጥቡቕ ዝኾነ ፍቕሪ ኣምላኽ ይሃልወና። ጥቡቕ ዝኾነ ቃል ኣምላኽ ይሃልወና። ኣዝዩ፣ ኣዝዩ ተኣፋፊ ግዜ፣ ኣዝዩ ዝረቐቐ ግዜ እዩ። ሪ ምስ ኣበልካዮስ፣ ኣነ ሓደ ሓደ ግዜ ሪ ምስ ኣበልካ ተለልዮ እሞ እንታይ ትገብሮ? እንታይ ትገብሮ? ቀልጢፍካ እንታይ ትገብሮ? ክትኣልዮ ክትክእል ኣለካ። ኣሕዋተይ፣ እንታይ ትግበርዎ? ከምቲ ሲምሶም ዝገበሮ፣ ደሊላ ምስ ተስሓተቶ፣ ምስ ሓባበለቶ እንታይ ኢልዎ? ኣብታ ቃል ዝተዛረባ ልበይ ዝተንከየትኒ ቃል ኣላ። እንታይ ኢላቶ? እንታይ ኢልዋ ንሱ? ንባህራተይ፣ ባህርየይ እንታይ ጌርክዮ? እንታይ ጌርክዮ? ሓሪስክዮ ኢልዋ። እንታይ ጌርክዮ? ሓሪስክዮ። ንባህሪ፣ ንመንነቱ እንታይ ጌራቶ? ብምንዋሕ ግዜ እንታይ ጌራቶ? ብምንዋሕ ግዜ ሓሪስክዮ ኢልዋ። እዚ ምስጢር ነደይ ነቦይ እኳ ዘይነገርኩ ንዓኺ ነጊረኪ ኢልዋ። ብድሕሪኡ ምስ መረረ ነብሱ እንታይ ኢልዋ? ብምንዋሕ ግዜ ግና ንባህረይ እንታይ ጌርክዮ? ሓሪስክዮ እሞ ኢዱ ሂቡ። ኣሕዋተይ፣ ንዘይኮነ ነገራት ኣይትእተውዎ፣ ንፈፁ። ቀልጢፍኩም እንታይ ግበርዎ? እንታይ ግበርዎ? ብሎክ ግበርዎ። ኣይትለማመድዎ። እንተዘይኮይኑ ግና ባህሪና ክሓሶ እዩ። ሽኡ ቲፎዞ ናቱ ኢና ክንከውን። ሰዓብቲ ክርስቶስ ዘይኮና ንኸውን። ስለዚ ካብ ቆሮንጦስ ክዛረብ ከሎ ገሊኣቶም ኢልዎ ናይ ጳውሎስ ኢኖም፣ ገሊኦም ናይ ኩሎም ምፍንጫ ምስ መፀስ ጳውሎስ እንታይ ኢልዎ? የሱስ ዶ ናይ ጳውሎስ ኢና ይብሉ ገሊኦም፣ ናይ ጳውሎስና ይብልዎ ገሊኦም። የስ፣ ጳውሎስ ግና እንታይ ኢልዎ? ትምህርቲ ክርስቶስ እሱ ኣይኮነን ኢልዎ። ኣሕዋተይ፣ ቀልጢፍኩም ንፈፁ። እንታይ ይብላ ኣለኹ? ጣዕሚ ኣይሓዝኩም። ነገራት እንተ ደኣ ለሊኹሞ፣ ካብ ኣምላኽ ዘይኮነ እንተ ደኣ ኮይኑ ኣለሊኹሞ፣ እንታይ ግበሩ? ህድማ። ዝሃድም ወለዶ፣ ዝነፍፅ። ስለዚ ኸዓ ኢልዎ እዩ ኣፀቢቑ ዝዛረቦ። ኣነ ድማ ኢልዎ፣ ነተን ኣባጊ ምስ ኣውፈረን እንታይ ይገብረ? ንሱ ቀቅድሜን ይኸይድ። እንታይ ይገብር? እቲ ቀቅድሜኡ ዝኸይድ፣ ቀቅድሜና ዝኸይድ የሱስ ኣለና። ቀቅድሜይ ዝኸይድ የሱስ ኣለና። ስለዚ ቀቅድሜና ዝኸይድ የሱስ፣ ኣነ ኣሰር ክርስቶስ ኢና ንኽተል፣ ምሽ? ኣሰር ክርስቶስ ክንክተል ከለና ጋሻ ዝኾኑ ነገራት ይመፁ። ምንታን ከይትከይድ፣ ምንታን ናብቲ ዝብፃሕ ከይንበፅሕ፣ ምንታን ናብቲ ክንወርሶ ዝግባኣና ምንታን ከይንወርስ ጋሻ ዝኾነ ነገራት ምስ መፀ፣ ነዚ ግና እዝኒ የብለይን በሎ። መሃለይ መሃለይ ኢላቶ፣ ድምፂ ፈታዊ ኢላቶ፣ ካብ ኣኽራን እንዳዘለለ ይመፅእ ኣሎ ኢሎ። ኣንቲ ፍትውተይ፣ ኣንቲ ፅብቕተይ ኢላቶ። ንፍትወይ ዶ ሪኢኹሞ ኢላቶ። ፍትወይ ካብ 10,000 እንታይ ይገብር እዩ? ይበልፅ እዩ። መዓዛ ሽቱ ኢላቶ። ድምፂ ፈታዊ እንታይ ይገብር ኢላቶ? ኣሕዋተይ፣ ድምፂ ፈታዊኹም ክተለልዩ ኣለኩም። ከምቲ ዝበልክኹም ድምፂ ንማንም ከለልያ ዝኽእል ንዓን ንዓን ጥራይ እዩ። ኣነ ንስኻትኩም ልዕሊ ማንም ድምፂ የሱስ ንስማዕ፣ ነለልዮ እስኪ። የሱስ ነለልዮ። ሰባት የሱስ ክዛረቡ ከለውስ ብሓቂ ድምፂ የሱስ ድዩ በልዎ። ብሓቂ ናብ ዘለኣለም ህይወት ከስግረኒ ይበልዎ። ብሓቂ ናብ ፍረ ከስግረኒ ድዩ ይበልዎ። ንድምፂ ምልላይ ኣምላኽ ይደልየና እዩ። ከምቲ ዝበሎ ብቐዳማይ በጊዕ ምስኪን እያ፣ ምስኪን እያ። ነገር ግና ኣብዚኣ ግና እንታይ ዝብላ? ቋቋሕ ጣዕሚ በላሐ ምልላይ ትኽእል እያ። ኣሕዋተይ፣ ኣይኮነን ንህና እንስሳ ኸማን፣ ዝኾነ እንስሳ ንድምፂ ዋኑ እንታይ ይገብር እዩ? እንታይ ይገብር እዩ? የለሊ እዩ። ብዛዕባ እዚ እንዳረኣኹሲ 6 ዓመት 7 ዓመት ካብ ከልቡ ተፈልዩ ሆምለስ ኮይኑ እቲ ከልብሲ ከማርኤ ነይረሲ ድሕሪ 7 ዓመት እቲ ዋናሲ ክኸይድ ከሎስ ድምፂ ፈሊጥዎሲ ዳጎየ ኸይዱ እቲ ከልቢ። ድሕሪ ክንደይ ዓመት? ድሕሪ ኣነ ትገርመኒ ብዛዕባ እዚ ነገር ክሪኦ ከለኹሲ ኣብ ገዛና ከልቢ ኣሎ። ኣብዚ ሕጂ ይኮንኩን ኢለኩም። ዳረይ ናይ ፋዘረይ መኪና ክትመጽእ ከላሲ ከልብናስ ቅድም እሱ እዩ ዝፈልጦ። ገና ብኣይንትኻ ከይረኣኻያስ ርሑቕ ከላ እታ መኪና ብኣይንትና ከይረኣናዮስ ሽው ኢሉ ክቕበሎ ምስ ከደስ ለካ ፋዘር መጺኡ ኣሎ ንብል እሞ ገና በቦታና ንሕዝ ማለት እዩ። ብጣዕሚ እዮም ድምፁ ዘለሊ ማለት እዩ። ካብ ርሑቕ ከሎ እንታይ ይገብሮ የለልዮ? ነለሊ። እዝንና እንታይ ንግበር? ነለሊ። ዘየለሊ ወለዶ ናብ ጥፍኣት እዩ ዝኸይድ። ካብ ጥፍኣት ምንታይ ክንወፅእ ንኣምላኽ ድምፁ ነለልዮ። ርሑቕ ከሎ ሰባት ገና ከየታለሉኻ ከለዉ፣ ገና ከየጥፉኻ ከለዉ፣ ገና ከየበዝበዙኻ ከለዉ፣ ገና ከየብረሱኻ ከለዉ ድምፆም ኣለሊ። ከማ ደይኮነ ዝብል ምስሊ ዓድና፣ እታ ተፅግበኒ ቅጫስ እንታይ ገብራ? እንታይ ገብራ? ገና ኣብ መቕሎ ከላ እንታይ ገብራ? ይፈልጣ። ገና ፈልጣ። ኣብ መቕሎ ከላ ፈልጣ። እዚያሲ ተፅግበኒ እያ ትብል። ደይ ተፅግበኒ እንተኮይንኪ ሸሓነ ተምፅእለይ። ኣሕዋተይ፣ ከምዚ ዓይነት ሰባት ንኹን፣ እሺ? ንቑሓት ክንከውን። ልክ ገና ከይተታለልካ ከለኻ፣ ገና ከይጠፋኻ ከለኻ ቀብ ኣብሎ። እዚያሲ ኖ፣ ኖ ኢልካ እንታይ ትግበር? እንታይ ድዩ መሲልካ? እንታይ ድዩ መሲልካ? ድሓን ቀስ ኢለ ከምፅኤ፣ ቀስ ኢለ ከምፅኤ። ድሓርከ ተምፅኦ ዲኻ ወይ ከምፅኣካ እሱ? ከምፅኣካ ክእል እዩ። ልክ ደይኸውን እንተ ደኣ ኮይና ትነፍፅ፣ ንድሕሪት ትምለስ። ሓይሊ ኣጢእካ ኻ ትመፅእ። ከምፅኣካ እንተ ክኢልኻ፣ ዘይክእል እንተኮይንኻ ይኸይድ። ሓደ ይሪኦ ነይረ፣ ካብ ላዕሊ ኮይኑሲ ንጓሉ እዩ ዘሪኣ ነይሩ፣ ማዕረ ክንደይ ምዃኑ። ኣብ በሪ ከላሲ ኢደይ ሂዝኒ ኢልዋ። ሂዛቶ፣ ክምህራ ደልዩ ንጓሉ። ኣብዚ ኣብ ላዕሊ ደይብ ኢልዋስ ደይባሲ፣ ንሱ እቲ ኣቦኣ ካብ ተሓትሎስ ኢደይ ሂዚ ኢልዋ። ሰሓበኒ ኢልዋ። ሕጂ እሳ ክስሕቦ ሓይሊ የድልያ እዩ። ኦኬ ኢልዋስ ንሱ ኸዓ ተዓቢሉ ውሪድዋ። ንኸውርደክስ እንታይ እዩ? ንዓይ ግን ንኸተደይብኒ እንታይ እዩ? ከቢድ እዩ። ከውርዱኻ ሰባት ቀሊል እዩ። ካብቲ ዘለኹምዎ ነገራት ከውርዱኹም ቀሊል እዩ። ስለዚ ሰረተይ ሰረትኩም፣ እምነተይ እምነትኩም ክንፍትሾ ኩሉ ግዜ ቃል ኣምላኽ ንርኢ። ንቃል ኣምላኽ ፍቕሪ ከነሕድር ይደሊ። ነዚ እንተ ደኣ ኣለሊኹሞ፣ ነዚ ብዝግባእ እንተ ደኣ ፈሊጥናዮ፣ ንሓሰውቲ ነገራት ኣቐዲምና እንታይ ክንገብሮ ኢና? ክንፈልጦ ኢና። ኢለኩም እየ። ኣነ እውን ተተጋገኹ፣ ኣብዚ እውን ተተጋገና። ኖ፣ እዚኣ ግና እንታይ ክትብሉ ኣለኩም? እ? ቃል ቃል ኣምላኽ ኣይኮነትን። ወይ ድማ ብቃል ኣምላኽ ጌርካ እንታይ ግበረኒ? ኣረድኣኒ። ቆቋሕ ክትኮኑ፣ ንቑሓት ክንከውን ኣምላኽ ይደልየና እዩ። ስለዚ እዩ እዚ ዘበን እዚ ኣዝዩ ተኣፋፊ ግዜ ስለ ዝኾነ፣ ሶሻል ሚድያ ዝበዝሓሉ ስለ ዝኾነ፣ ብዙሕ ቲፎዞ ዘለዎ ነገር ስለ ዝኾነ፣ ኣነ ንስኻትኩም ግና ኣሰር ክርስቶስ ጥራይ ክንከይድ ኣምላኽ ይደልየና። ኣሰር ጽድቂ ኣምላኽ ጥራይ ክንከይድ፣ ኣሰር ሰረትና ክንፈልጥ። ንቃል ኣምላኽ ዝፈልጥ ወለዶ ብማንም እንታይ ክገብር ኣይክእልኒ? ክዕሸው ኣይክእልኒ። ስለዚ በዚያ ክውድደሊ ማዕረ ክንደይና ንድምፂ ንፈልጥ? ንድምፂ ትፈልጥዎ ከም መጠን ዝሃብኩሞ ግዜ እዩ። ካልእ ግዜ ክፍትነኩም እየ፣ ኣነ እውን ክፍተን እየ። ማዕረ ክንደይና ኣብዚ ድምፂ ነለሊ? ዝገርመኩም ከምታ ዝበልክኹም እቲ ግዜ ዝወሰድካዮ ቃ ቀልጢፍካ ተለልዮ። ስለዚ ከቢድ ሰዓት ስለ ዝኾነ ኣምላኽ እውን ዝደልዮ ኣባጊዐይ ግና ድምፀይ ይሰምዓ ኢልዎ። ድምፂ ካልእ ግና ኣይሰምዓን እየን፣ ይጋልባ ኻ ኢልዎ። ክንጋልብ ኣምላኽ ይደልየና እዩ። ክንርሕቕ፣ ክንሓድም፣ ካብ ኣምላኽ ዘይኮነ ነገራት ክንሓድም ይደሊ። በዚ ነገር እዚ ድማ ኣነ ድማ ኢልዎ የውፍረን ኢልዎ። እቲ ሓላዊ ደገ ኸ ኣነ ኢልዎ። ስለቲ ህያዋይ ጓሳ ተማሂርና ኢና። ኣነ ግና እብላ ኣለኹ ንድምፂ ኣምላኽ ነለሊ። ድምፂ ኣምላኽ ምልላይ ማለት ድማ እንታይ ማለት እዩ? ንትምህርቲ ክርስቶስ ምርዳእ እዩ። ንቃል ኣምላኽ ምፍላጥ እዩ። ንትምህርቲ ሓዋርያት ምርዳእ እዩ። ነቲ ቃል ኣምላኽ ብዝግባእ ምፍላጥ እዩ። ነዚ እንተዘይፈሊጥናዮ ድምፂ ኣምላኽ ምልላይ ቀሊል እዩ። ድምፂ ኣምላኽ ምስማዕ ማለት ንቃል ኣምላኽ ምርዳእ ማለት እዩ። ንቃል ኣምላኽ ዝርዳእ ሰብ ድምፂ ካልእ እንታይ ይገብሮን እዩ? ኣየሽቆን እዩ። ምኽንያቱ ጥቡቕ ዝኾነ ርክብ ምስ መን ኣለኒ? ምስ መን ኣለኒ? ምስ ፍትወይ ኣለኒ። ዋ ስላሴ ኢልዎ እንታይ ኢልዋ እታ መዝሙር? ድምፂ መን ዝሰምዕ ዘለኹ? ወረ መን ኢኸ ዝመፀኒ ዘሎ? እንተ ሓጊዝካኒ ጽቡቕ ነይሩ። እስኪ ዘምርዋ እስኪ። ምሽ ከምኡ ኢልዋ፣ ድምፂ መን እየ ዝሰምዕ ዘለኹ? ወረ መን ኢኸ ድመፀኒ ዘሎ? ንፍትወይ እንታይ ገብሮ? ኩሉ ክነግሮ ኣኽራን ዘሊልካ ኮሮቢ ሰንጢካ ደበኽ በለለይ ፍጹም ኣይኮንኩን። I wish መዘማርያን ዓካስ እንዳብሉ እንዳውፅኡኒ እምበር ክዝምረልኩም ምፈተው። ኣይተደገኒ ዕድለይ። ማዕረ ክንደይ ድምፂ ፈታውኹም ትፈልጡ? ማዕረ ክንደይ ድምፂ ፈታውኺ ትፈልጢ? ማዕረ ክንደይ ድምፂ ፈታውና ንፈልጥ? ስለዚ ኻይ መሃሌ መሃሌ እውን ብዙሕ ኢላቶ፣ ድምፂ ፈታዊ ኢላቶ። ስለ ፈታውያ ጽቡቕ ነገር እንታይ ኢላቶ ሽዑ? ኣንቲ ፍትውተይ፣ ፈታውኺስ ከመይ እዩ? እስኪ ብኣኺ ጌርና እንታይ ክንገብሮ? ክንፈልጦ። ፈታወይ ግና ካብ 10,000 ንሱ እንታይ ይገብር እዩ? ይበልጽ። ኣሕዋተይ፣ ካብቲ ዘለናዮ ክርስቶስ ይበልጽ። ካብቲ ንነብሮ ናብራ ክርስቶስ ይበልጽ። ፈታዊና ይበልጽ። ድምፂ ፈታዊኺ ብዝግባእ ንፍለጦ። ድምፂ ፈታዊ ብዝግባእ ንፍለጦ። ንኽንፈልጦ ድማ ንቃል ኣምላኽ ንረኣዮ። ቃል ኣምላኽ ዘይርኢ ወለዶ፣ ንቃል ኣምላኽ ዘይንፈልጥ እንተ ደኣ ኮይና፣ ኣነ እብለኩም ኣለኹ፣ ቃል ኣምላኽ ይብለና እዩ፣ ክንጠፍእ ኢና። ዝኾነ ድምፂ ከጋግየና እዩ። ከምቲ ዝበልክኹም ዝተራቐቐ ድምፂ ስለ ዘሎ፣ ኣምሲልካ ዝግበር ነገር ስለ ዘሎ፣ ኣነ ንስኻትኩም ግና ብሓቂ ድምፂ ፈታዊ እዚ ኣይኮነን፣ እዚ ቃል ኣምላኽ ኣይኮነን ማለት እዩ። ቃል ኣምላኽ ስለ ዘይኮነ ክስዕብ ኣይክእልን እየ ክንብል ኣምላኽ ይደልየና እዩ። ግዜ ውሰዱ። ንቃል ኣምላኽ ግዜ ውሰዱ። ድምፂ ፈታዊኹም ፍለጡ። እዚ ምስ ንገብር ግና እቲ ቀቅድሜና ዝኸደ ንሱ እንታይ ክገብረልና እዩ? ከዕርፈና እዩ። ስለዚ ብኣ ክንጽሊ ኢና። እስኪ ንእሽተይ ንጸሊ። እስኪ ንእሽተይ ንጸሊ። ማዕረ ክንደይ ኢና ንኣምላኽ ንፈልጦ? ማዕረ ክንደይ ኢና ንቃል ኣምላኽ ንርድኦ? ማዕረ ክንደይ ኢና እስኪ በዚያ ዘምሩ እስኪ። ደስ ኢልኩም ዘምሩ እስኪ። ኣው ኢልኩም ዘምሩ ምዝያ መዝሙር። እስኪ ዘምሩ ደስ ኢልኩም። እቲ ሩባን ቁርባን ብዓወት ዘስገረኒ፣ ኣብ ልዕሊ ጸላእተይ ምልኪ ዝሃበኒ፣ ፍጹም ኣይተለወጠን ዘላለም ንሱ። ኣብ ማእከል ኣዕዋም መሮር ንዝረኸብካኒ፣ ሩባታት ማይ ህይወት ኣስቲኻ ዘዕበኻኒ፣ ኣብ ማእከል ኣሻኹን ንዝተኸልካኒ፣ ብትወይ ርድኣኒ፣ ድምፂ መን ዝሰምዕ ዘለኹ? ኮረ መን እዩ ዝነግረኒ ዘሎ? ነቒሐ ኣለኹ ንኽቕበሎ። እወ ንፍትወይ ቀላዝቦ፣ ውሽጠይ ኩሉ ክነግሮ። ንስኻ ተስፋ ኢኻ፣ ኢየሱስ ጎይታ እዩ። ኢየሱስ ጎይታ እዩ። ሓንቲ ቃል ኣምላክ ከንብበ ብኣ ክንውድእ ኢና። ኣብ ዮሃንስ 5:25 እንታይ ኢልዎ? እቶም ምዉታት ድማ፣ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ እያ። ብሓቂ ሎሚ ዝሰማዕናዮ ድምፂ፣ እቶም ዝሞቱ ንድምፂ ኣምላኽ ጥራይ እንዳሰምዑ እዮም ሞይቶም። እቶም ብክርስቶስ ዝሓለፉ ብጀካ ክርስቶስ ካልእ ይፈልጡን እዮም። ንድምፂ ፈታዊኦም ካልእ ይፈልጡን እዮም። ስለዚ እዩ እንታይ ኢልዎ? እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ እያ። ንሳ ኸ ሕጂ እያ። እቶም ዝሰምዑ ድማ ህያዋን ክኾኑ እዮም ኢለ ብሓቂ ብሓቂ እብለኩም ኣለኹ። ምእንታን ህያዋን ክንከውን ኩሉ ግዜ ንድምፂ ኣምላኽ ምስማዕ ጥራይ ይዋጻኒ። ኣነ ግና ንኣምላኸይ ንድምፁ ምስማዕ ጥራይ ዘዋጻኒ ይበሉ። ንዓይ ንዓኻትኩም ዘዋጻና ንድምፂ ኣምላኽ ጥራይ። ስለዚ እቶም ዝሓለፉ የሱስ እንዳበሉ እዮም ሓሊፎም። እቶም ዝሓለፉ ስለ ክርስቶስ ኢሎም እዮም ሓሊፎም። ስለዚ የሱስ ክመጽእ ከሎ እታ ብምስማዕ ብድምፂ ኣምላኽ ዝለመደት እዝኒ ንሱ ክመጽእ ከሎ ክተለልዮ እያ። ኣብ ምንታይ ከነለልዮ? ሎሚ ክንፈልጦ ኣምላኽ ይደልየና እዩ። ኩሉ ግዜ እዝነይ ግና ንድምፂ ኣምላኽ ምስማዕ ጥራይ ይሕሸኒ ይበልዎ። ድምፂ ካልእ ክሰምዕ ኣይደልን እየ በሉ። ድምፅኻ ግና ንልበይ ዕረፍቲ በልዎ። ድምፅኻ ግና ንህይወተይ ሰላም በልዎ። ድምፅኻ ግና ንዓጻጽምተይ ሓይሊ በልዎ። ብሓቂ ነገረተይ ነገራትኩም ምንታን ክጥዐይ ድምፂ ኣምላኽ ጥራይ ንስማዕ። ብጀካ ድምፂ ኣምላኽ እዝነይ ኣይከፍትን እየ በልዎ። ንመን ንሰምዕ ከም ዘለና ኣምላኽ ይደሊ። ስለዚ እታ ምዉታት ድማ ንድምፂ ኣምላኽ ዝሰምዑላ ሰዓት ክትመጽእ እያ ኢሉ። እግዚኣብሔር ሆይ ንጽሊ ኣለና። ኣምላኸይ ሕጂ እውን ንድምፅኻ ክንፈልጥ፣ ንምኽርኻን ንሓሳብካን ክንርዳእ፣ ኣብ ቃልካ ክንስረት፣ ንቃልካ ድማ ብዝግባእ ክንርድኦ እግዚኣብሔር ሆይ ምስትውዓል ክተብዛልና፣ መመሊስና ድማ ኣብ ቃልካ ፍቕሪ ምንታን ክህልወና ክትረዳእና ይጽሊ ኣለኹ። ኣቦ ሕጂ እውን ህይወተይ ህይወት ኣሕዋተይ ኣባኻ ምጥባቕ ይኹነልና፣ ኣብ ቃልካ ምጽናዕ ይኹነልና። ኣቦ ብስም የሱስ ክርስቶስ ሽም እጽሊ ኣለኹ። ሕጂ እውን ብድምፅኻ ጥራይ ምልምማድ፣ ኣብ ቃልካ ዘለና እግዚኣብሔር ሆይ ፍቕሪ መመሊስካ ክተብዝሓና ይጽሊ ኣለኹ። ኣቦ ንቃልካ ክንምርምሮ፣ ንቃልካ ክንፈልጦ፣ እግዚኣብሔር ሆይ ከምቲ ቃልካ ድማ ክንነብር ንስኻ ክትረዳእና ይጽሊ። መዓልትና ናባኻ ነሕልፍ ብሽም የሱስ ኣሜን።